88.1 CKDU። ሄሎ። ሄሎ። ኦኬ፣ ሜሮን። ሜሮን። ኦኬ፣ ትሰማዕ ዘለና? ቁሩብ ድምፅኻ ሓፍ ምባል ከተድልያ። ዓው ክብለልካ? እወ፣ ቁሩብ ተይከልየና እየ፣ መታን ኣብቲ ዌብሳይታት ክስማዕ። ኦራይት። ሕጂ ኦኬ። ሓደ፣ ሓደ፣ ክልተ፣ ሰለስተ። ቁሩብ ሓፍ ምባል ከተድልየካ እያ ስቲል። ሓደ፣ ክልተ፣ ሰለስተ፣ ናተይ ትሰምዓ ኣለኻ ዶ? እወ፣ ሓደ፣ ክልተ፣ ሰለስተ፣ ሓደ። ጽቡቕ። ኦኬ፣ ቁሩብ ተይተጸበየኒ እምበኣር። ኧረ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ። You're listening 88.1 FM CKDU, Halifax, Voice of Eritrea with Naz Yemane. ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። እዚ 88.1 FM ካብ ሃሊፋክስ ካናዳ ዝመሓላለፍ ዘሎ ድምፂ ኤሪትራ ሬድዮ እዩ። ሰንበት ሰንበት ካብ ሰዓት 1 ኢስተርን ታይም ስጋዕ ሰዓት 4 ኩሉ ግዜ ብመንገዲ ስኒትና ከምኡ እውን ብመንገዲ CKDU.CA ከተዳምፁ ትኽእሉ። ሕቶን ርእይቶን ንዘለዎ ኸዓ ኣብ 902-494-2487 ደዊሉ ብቐጥታ ምስ ዕዱማትና ክራኸብ ከም ዝኽእል ንሕብር። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ሬድዮ ሰንበት ሰንበት ከምቲ ልሙድ ካብ ሰዓት 1 ኢስተርን ታይም ክሳዕ ሰዓት 4 ዝተፈላለዩ ኣጋይሽ እንዳምጻእና ህልውን ሕሉፍን ታሪኽ ናይ ሃገርና ክንመሃርን ክንሰምዕን ክንመዓዓድን ደዊልና ኣብ 902-494-2487 ንእቶ። ንፍትሒ እምበር ዘይደለየ ቁርሲ። ናይ ሎሚ ምሸት ጋሻና መንእሰይ ሜሮን የማነ ሰመደር ይበሃል። ሓው ሜሮን ወዲ ክልተ ሓርበኛታት፣ ስዉእ ሓርበኛ ሜጀር የማነ ሰነዳር ድሕሪ ነጻነት ኣብ ባድመ ኲናት ዝተሰውአ፣ ከምኡውን ካብ እንኡ ወይዘሮ ሮማ ተወልደ ካብ ሳሕል ዝተወልደ እዩ። ምንም እኳ ከምቲ ኩላህና ድሕሪ ነጻነት ሃገር ሰላምን ርግኣትን ዝመልኣ ብሕግን ፍትሕን እትግዛእ ክትከውን እያ ዝብል ትምኒት እንተነበረና፣ ድሕሪ ነጻነት ማለት ናይ 30 ዓመት መሪር ቃልሲ ደጊም ተወዲኡ እዩ ዝብል ተስፋን ትጽቢትን እንተነበሮ ሓው ሜሮን እውን ሓዳስ ኤርትራ ናይ ኣቦኡ መስዋእቲ ደኣ ኸፈለት። ሜሮን ድሕሪ ማእከላይ ደረጃ ኣብ ከረን ምውድኡ ምስቶም ናይ 18 ዙር ንሳዋ ንታዕሊም ን2004 ከም ዝወረደ የዘንቱ። ናይ መንእሰይ ሜሮን ታሪኽ ነዊሕን ሰፊሕን ስለ ዝኾነ ካብ ቃሉ ምስክርነት እንተሰማዕናዮ ይሓይሽ ይብል። ይኹን እምበር ከምቶም ኩሎም መንእሰያት መጻኢ ዕድሎም ኣብ ውሽጢ ኤርትራ ዘይኮነስ ኣብ ስደት ክንፍትን ብምባል ብመንገዲ ሱዳን ንሳውዝ ኣፍሪቃ ኣምርሐ። መንእሰይ ሜሮን ኣብ ሳውዝ ኣፍሪቃ ከም ኣሰላፊ ወይተር እናሰርሐ ኣብ ሓደ ዩኒቨርሲቲ ናይ ሳውዝ ኣፍሪቃ ብሲቪል ኢንጂነር ተመረቐ። እዚ ሓደ ካብቲ ዓቢ ኣርኣያ ንመንእሰያት ኣብ ስደት ዝርከቡ ሽግርካ ንምፍታሕ ኮነ ንኣበርክቶ ምግባር ንሃገር መፍትሒኡ ትምህርቲ ምዃኑ ንብዙሓት መንእሰያት ኣብ ናይ ትምህርቲ ዓለም ክሳመሩ ዓቢ ጻዕሪ ዘካየደን ዘካይድ ዘሎን መንእሰይ ምዃኑ ክዝከር ይግባእ። መንእሰይ ሜሮን ኣብ ልዕሊ ትምህርቱ ነቲ ካብ ሃገሩ ክስደት ዝገበሮ ጠንቂ እውን ከይረስዐን እንታይ ደኣ መይሱ ምስ ከምኡ ዝኣመሰሉ ብዛዕባ ምግሃስ መሰል ኣብ ኤርትራ ዲሞክራሲያዊ ለውጢ ንምምጻእ ምስ ኢመድሕር እትፍለጥ ምንቅስቓስ ብምጽንባር ቃልሱ ቀጸለ። ከምኡውን ኮ-ፋውንደር ናይ ሬፊጂ ኦርጋናይዜሽን ብዩኒቲ ተሪሽያሪ እትፍለጥ ንስደተኛታት ትምህር ኣብ ሳውዝ ኣፍሪቃ ክጣበቕ ጀመረ። ምኽንያቱ ቁጽሮም ክብ ዝበሉ መሓዝቱ ኣብ ሲናይን ኣብ ሜዲትራንያን ኦሽንን ከምቲ ናቱ ዕድል ከይረኸቡ ዝተሰውኡ ምንባሮም ብምዝካር ንምግሃስ ሰብኣዊ መሰል ዓጢቑ ዝቃለስን ዝቃለስ ዘሎን ኤርትራዊ መንእሰይ ምዃኑ ክፍለጥ ይግባእ። ታሪኽ ናይ ሜሮን ሰፊሕ እዩ። ከምቲ ኣቐዲመ ዝገለጽክዎ ቃልሱ ገና ኣብ ሃገር ኣሜሪካ ኣብ ሳን ፍራንሲስኮ ኮይኑ ይቕጽል ኣሎ። ካብዚ ንኔው በዓል ሓው ሜሮን እንተሰማዕናዮ ይሓይሽ። ሜሮን ዕድሜና ኣኽቢርካ ምጻኻ የቐንየልና። የቐንየለይ ናዝ፣ ከምኡውን ሬድዮ ሰማዕቲ ስኒትና ከይመስገንኩ ክሓልፍ ኣይደለን። ከምዚ ዝበልካዮ ሳሕል ተወሊደ ዓብየ፣ ናጽነት ኮይኑ ከረን መጺና ድሕሪ 91 ኣብኡ ክሳብ ካልኣይ ደረጃ ትምህርቲ ወዲኤ። ኣብቲ ግዜ ናተይ ኣስመራ ዩኒቨርሲቲ ተዓጽዩ፣ ከምኡ እውን ኣብ ቅድሚያይ ዝነበረ ዙርያ 17 ዝጀመረ ካሪክለም ነይሩ። እንታይ እዩ እሱ? 12 ትምህርቲ ንሳዋ ክትወርድ ኣለካ ተባሂሉ ማለት እዩ። ስለዚ ኩሉ ኤርትራዊ 11 ምስ ወድአ 12 ክቕጽል ግድን ንሳዋ ክወርድ ነይርዎ። ኣነ ድማ ምስ 18 ዙርያ ወሪደ። ካብዚ ከዓ ዝጅምር እቲ ንዓይ ካብ ዓዲ ክወፅእ ከም ዘለኒ ዝገበረኒ ቀንዲ ምኽንያታት ማለት እዩ። ስለምንታይ? ኦኬ። ክመጻካ እየ ናብኡ። ኣብ ሳሕል ተወሊድካ ምስ ናይ 18 ዙር ተመሪዕካ፣ እስከ ህይወት ብዛዕባ ናይ ሳሕል ካብ ተወለደ ስጋዕ መበል 12 ክፍሊ ኣብ ከረን ምስ ናይ ሳዋ ከመይ ኣተሓሕዛ ትተሓዙ ነይርኩም? ናብራ ከመይ ነይሩ? ኣብ ሳሕል ኣነ ናይ ብሓቂ ዝገርመኒ ሕጂ ድሒት ጠሚተ ክሪኦ ከለኹ፣ እቲ ንእሽተይ ወይ ቆልዓ ቀያሕቲ ዕምባባ ወይ ፍረ ናይዚ ሃገር ናይ ጽባሕ እናተባሃልና ኢና ዓቢና። ተቐበልቲ ናይዚ ሃገር እናበለ እቲ ዝነበረ ውድባት ሰዓት ዓቢና ለካፈቱ ኣኽብሮት ነይሩ፣ ብፍላይ ንንኣሽቱ። እቲ ህሞት እቲ ዝምለስ ኮይኑ ይስምዓኒ ሕጂ ክሓስቦ ከለኹ። ግን ኮይኑ ግን ናጽነት መጺኡ፣ ድሕሪ ናጽነት ኣራይ ኣብቲ መጀመርታ ዓመታት ጽቡቕ ፕሮግረስ ኢና፣ ኩሉ ሰብ እጓየ ቀዳደም። ኣነ ድማ በታ ናተይ ትረኣየኒ እታ ሰዓት እያ፣ እታ ትምህርቲ እያ ዕድለይ ኢለ ነታ ትምህርቲ እየ ኮነ ኢለ ዝቃለሰላ ነይረ። ኮይኑ ግን ምዚ ምምጻእ ናይ ኲናት ምስ ወያነ ተገብረ፣ ከምኡ እውን ምቅያራት ካሪክለም ሳዋ ወሪድካ ግድን 12 ክትገብር ኣለካ ዝብል ሓድሽ ካሪክለም ዝመጸ፣ ካብኡ እዩ ዝጅምር። እቲ ንዓይ ክደፋፍኣኒ ዝጀመረ ወይ ክደፋፍኣኒ ዝኸኣለ ነቲ ዓዲ ገዲፈዮ ንክወፅእ ማለት እዩ። ኦኬ። ሜሮን፣ ካብ ነጻ ዝኾነት ሃገር ኤርትራ ትጽቢትካ እንታይ ነይሩ? ትጽቢትካ ኸ ተማሊኡልካ ዶ? ወል፣ እቲ ትጽቢት ልክዕ ከምቲ ቀዳሞት ኣቦታትናን ኣዴታትናን ዝሓለፍዎ፣ እታ ብልጽግቲ ኤርትራ ሰላም ኮይና ክንነብረላ እዩ። ብትምህርቲ ክነፍዕ ዝደለየ ተማሂሩ፣ ንነብሱ ኮይኑ ንዓዱ ዝኾነሉ፣ ሓረስታይ ሓሪሱ ገዝኡ ዝኣትወሉ፣ ፍርያቱ ዘቕርበሉ፣ ነጋዳይ ነጊዱ ቅርባት ዘቕርበሉ ዓይነት ሃገር ወይ ብልጽግቲ ሃገር ኢኻ ትምነ። እሱ ኢኻ ነይሩ ትምንዮትና። እሱ ናተይ ትምኒት ነይሩ። እንተኾነ ግን እቲ ትምኒት ክማላእ ኣይከኣለን። እዚ ክርከብ ኣይተኻእለን። ድሮ እውን ክሳብ ሕጂ እውን መመሊሱ እዩ ዘንቆልቁል ዘሎ። ስለዚ ሃገር ቀጽል። እወ፣ እወ፣ እቲ ሃገር ሲ ይዓኒ እዩ ዘሎ መዓልታዊ፣ ደይሊ። እዚ ኢና ንርኢ ዘለና። እዚ ስለ ዝኾነ እየ ከዓ ኣነ ተስፋ ስለ ዝሰኣንኩሉ እየ ነቲ ዓዲ ክወፅእ ፈቲነ። ካብ ዝተበግሶ ሃገር ጠንጢንካ ንስደት ኣምሪሕካ፣ እስከ ቁሩብ መንገድኻ ካብ ኤርትራ፣ ሱዳን፣ ሳውዝ ኣፍሪቃ ከመይ ነይሩ? ቁሩብ ሓብረና። 18 ዙርያ 2004 ምስ ከባቢ 12,000 ዝኾኑ ካልኦት ኤርትራውያን ካብ ሙሉእ ኤርትራ ዝመፁ ንሳዋ ወሪድና። ቀዳማይ መጀመርታ 6 ወርሒ ታዕሊም ወዲእና፣ ኣብ መንጎ እውን ጻህያይ ኢሎም ዓሊግድር ወሲዶምና ነይሮም። እቲ ታዕሊም ግዜ ናተይ ኢልካ ኢኻ ትሕዞ። ምክንያቱ ኤርትራዊ ሓደ እዩ ዝብጽሖ፣ ልክዕ ሃገራዊ ኣገልግሎት እውን ዝወረዱ ብዙሓት ኣሕዋትናን ኣሓትናን ነይሮም። ስለዚ እዚ ናተይ ግቡእ እዩ ኢልካ ኢኻ ተቕበሎ። ኣብቲ ግዜ ትምህርቲ ምስ ሓለፍካ እዩ እቲ ጠንቂ ዝመጽእ። ሕጂ ኣብቲ ግዜ ታዕሊም መዓት መቕጻዕቲ እዩ፣ ንሱስ ሓራይ ከም ሰበይ ኢልካ ትቕበሎ። እቲ ትምህርቲ ምስ ተጀመረ ግን ኣተሓሕዛ ሰብ ናይ ሰብ ኣይነበረን። ንስኻ ወዲ ሰብ ዲኻ ዋላ እንስሳ ዘይትርድኣሉ ህሞት እዩ ነይሩ። ድቢዛኻ ጌርካ ተሰሪዕካ ትኸይድ፣ ተሰሪዕካ ትምለስ፣ ተመሊስካ ምኽንያት ዘይብሉ ተንገርግር ኣብ መሬት መቕጻዕቲ። እዚ ጥራይ ዘይኮነ፣ ሓንሳብ ሓንሳብ እውን ማህረምቲ ኣለዎ፣ ክሃርሙኻ ከለዉ ብምንታይ ይሃርሙኻ ኣለዉ፣ ኣበይ ይሃርሙኻ ኣለዉ ኣይፈልጡን እዞም ሰባት እዚኦም። ሕጂ ንዓይ እዚ ልክዕ ከም ኤርትራዊ ተስፋ ዝነበሮ መንእሰይ መጠን፣ ክመሃር ድሌት ዝነበሮ መንእሰይ መጠን፣ ተማሂሩ ከፍሪ ድሌት ዝነበሮ መንእሰይ መጠን ከሕትተኒ ጀሚሩ። ከምዚ ኢልካ ዶ ፍረ ኣሎ እዩ? ተማሃራይ ሲ ክሓስብ ባይታ ኢኻ ትፈጥረሉ እምበሪ ጭንቀት ኣይትፈጥረሉን ኢኻ። ኣብቲ ህሞት እቲ ግን ጭንቀት እዩ ዝፍጠር ነይሩ። ክንደይ ሰብ ሓንጎሉ ክቆጻጸሮ ዘይክእል ነይሩ። ክንደይ ሰብ ሓምም ነይሩ። ክንደይ ሰብ ሕክምና ኣቱ ነይሩ። ኣብ ከምዚ ዓይነት ህሞት እንታይ ዓይነት ዜጋ እያ ክተፍሪ እታ ሃገር? እንታይ ዓይነት ምሁር ኣካል እያ ክፍሪ? እዚ እዩ ነይሩ እቲ ሕቶ። ኣብቲ ሰዓት እውን እቲ ካሪክለም እናተበላሸወ እዩ ዝመጽእ ነይሩ። ምናልባት ድሕሪ ናጽነት ተቐሚጥካ ተኾይንካ ኣብ ኤርትራ ምሓዝ ምትራፍ ዝበሃል ነይሩ። ተዘይነፊዕካ ትተርፍ። እቲ ንፉዕ ዝበሃል ከዓ ወዳደር፣ ምኽንያቱ ነታ ዩኒቨርሲቲ ክኣትዋ፣ ምኽንያቱ 1100 ዝኾኑ ሰባት እያ ትወስድ እታ ዩኒቨርሲቲ ንዓመት ኣብቲ ግዜ እቲ ነይራ ቅድሚ ምዕጻዋ። ስለዚ ንስኻ ሲ ከመይ ጌርካ ሓደ ካብኦም ክኸውን ኢልካ ኢኻ ትጽዕር። ሳዋ ምስ ወረድካ ግን ብፍላይ ኣብቲ ግዜ እቲ ምስቲ ምቅያር ናይቲ ካሪክለምን ሰብ ኣብ ትምህርቲ ተስፋ ቆሪጹ። ዋላ እቲ ዩኒቨርሲቲ ምዕጻው እውን ሓደ ዓቢ ካብቲ ተስፋ ዘቑርጽ ዝነበረ ስራሕ ናይ እቲ ስርዓት እዩ፣ እቲ ስርዓት። እዚ ስለ ዝኾነ ኣነ ብፍላይ ምስቲ ናተይ ታሪኽ ከዛምዶ ጀሚረ፣ ሳሕል ተወሊድካ ኣብ መንጎኦም ዓቢኻ፣ ካልእ ካልእ ዝነበረ ተስፋታት ኣተዓባቢኻን፣ ከምኡ እውን ኣቦኻ ሰዊእካ ሕራይ እቲ መስዋእቲ ኣብ ዝኾነ ገዛ በጺሑ፣ ኣዲኡ፣ ኣቦኡ፣ ሓዉ፣ ኣቦኡ፣ ሓወቦኡ ዘየሰውአ፣ ኣሞኡ ዘየሰውአ የብልናን። ግን ትሓትት፣ ኖ፣ ኣብ ምንቲ ምንታይ? እዞም ሰባት እዚኦም ኣብ ምንቲ ምንታይ? ኣነ ኮይነ፣ እታ ሃገር ብኸምዚ ዝያዳ ንኸትሕዘኒ ድዩ እዚ ኩሉ መስዋእትን ካልእ ፈሲሱ ትብል፣ ኖ? ካብዚ ዝመጸ ከኣ ኣነ እታ ትምህርቲ ከምታ ዝረኣኽዋ እናተበላሸወት ትኸይድ ነይራ። እቲ ተስፋ ኸነ መጽዩ። ኣብቲ ሰዓት እቲ፣ ወርሒ 3 2005 ነይሩ። ኣነ ምስ ሓሙሽተ ካልኦት ብጾተይ፣ ብለይትን ቀትርን፣ ነቲ ዶብ ተሓቢእካ ሓሊፍናዮ። ምኽንያቱ ኣብቲ ግዜ እቲ ሹት ቱ ኪል ፖሊሲ ነይሩ ማለት እዩ። እዚ ክብል ከለኹ ከኣ ኣብታ ኣነ ዝኣተኹላ ህሞት ንሱዳን ክልተ ሰሙን ዘይመልእ ከባቢ 300 መንእሰይ ንከሰላ ኣትዩ። መብዛሕትኡ ካብ ሳዋ ተምሃሮ ነበረ። እዚ ኮይኑ ንከሰላ ኣቲና፣ ካብኡ ዝገበርካ ጌርካ ንካርቱም ክትኣቱ ኢኻ ትጽዕር። ኣነ እውን ተቐዳዲመ ንካርቱም፣ ስለምንታይ ኣብኡ እዩ ዘሎ እቲ፣ ካብኡ ኢኻ ትሓስብ ኣበይ ገጸይ ክብል ሕጂ። ምኽንያቱ ዋላ ከሰላ ኮይንካ ሰይፍ ኣይኮነን ወይ ንዓኻ ብዙሕ ፕሮቴክሽን የብሉን። ካርቱም ኣቲኻ እውን ብዙሕ ነጻነት ዘለካ ኮይኑ ይስምዓካን እዩ። ስለዚ ካብኡ እውን ክትወጽእ ትፍትን። ኣነ ግን ልዕሊ ኩሉ እታ ትምህርቲ እያ ነይራ ድሌተይ። ከመይ ገይረ ይመሃር፣ ከመይ ገይረ እታ ኣብ ኤርትራ ክረኽባ ዘይከኣልኩ ኣብ ዝኸድኩ ከይደ ክረኽባ ከም ዘለኒ ክገብር። ሕጂ ትዝክር ተኾይንካ በዓል 2001 ብዙሓት መንእሰያት ንሳውዝ ኣፍሪካ ክመሃሩ ከይዶም ነይሮም። እወ። ንኦም ሓቲተ ሓታቲተ ጽቡቕ ኣይድያ ሂቦምኒ፣ ኣብዚ መጺእካ ክትመሃር ትኽእል ኢኻ፣ ጽቡቕ ትምህርቲ ኣለዎ እዚ ዓዲ ካብ ዝብል ማለት እዩ። ምስኡ እውን ባጀትካን ገለን ትርኢ ኢኻ፣ ኣብኡ ከይደስ ሰሪሐ ዶ ኣፎርድ ምገበርኩዎ፣ ክኸፍሎ ዶ ምኸኣልኩ ካብ ዝብል፣ ንሶም እውን ምኽንያት ነይሩ። እንድሕር ኣብኡ ከይዶም ተማሂሮም ክሳብ ካብ ዝጅምሩ ነይሮም፣ ኣንደርግራድ፣ ግራድ ዝኸዱ ተምሃሮ እውን ነይሮም። ስለዚ ጽቡቕ ዓዲ ዝመስል ኢለ፣ ንሳውዝ ኣፍሪካ መሪጸ ከይደ። ከመይ ጌርካ ከይድካ ንሳውዝ ኣፍሪካ ካብ ካርቱም? ብነፋሪት ድዩ? እወ፣ መጀመርታ ዱባይ ከይደ፣ ካብ ዱባይ እውን ንሞዛምቢክ ብነፋሪት ማለት እዩ። ካብኡ ድማ ብንእሽተይ መኪና ንሳውዝ ኣፍሪካ ኣትየ። ኣብዚ ኦፍኮርስ ሓደ ሓወቦይ ሓጊዝኒ ማለት እዩ ንኽኣቱ። ግን ቪዛ፣ መንገዲ ናይ ቪዛ ሽግር ዘጋጠመካ የለን? እዚ እንታይ ኣሎ መሲልካ፣ ብዙሓት ኤርትራውያን ነይሮም ኣብቲ ሰዓት እቲ፣ መቸም ቢዝነስመን ኢና ንብሎም፣ ቢዝነስ ገይሮም ምስ ቪዛ ዝኮልካ፣ በቲ ቪዛ ኣቢልካ ከዓ ክሳብ ዝከኣለካ ብሰላም ትበፅሕ። ሕጂ ክሳብ ሞዛምቢክ ብሰላም ክበፅሕ ክኢለ፣ ንሳውዝ ኣፍሪካ ግን መእተዊ ስለ ዘይነበረ፣ ብንእሽተይ መኪና ብዶብ ጥሒስና ኣቲና ማለት እዩ። ኣብኡ ሽዑ ናይ ኢንትሪ ቪዛ ሂቦምኒ ማለት እዩ። ኣብኡ ምስ ከድኩ ኣሳይለም ክሓትት ነይረኒ ኣብ ሳውዝ ኣፍሪካ። ኦኬ። ኣሳይለም። ኣብኣ ጠጠው ከብለካ ንእሽተይ ንድሕሪት ክመልሰካ ፈቱ። እዋ። ሜጀር የማነ ሰመዳር ኣብ ናይ ባድመ ውግእ እዩ ተሰዊኡ ኣቦኻ። እዋ። እዚ ከምቲ ዘይተሓስበ ውግእ ዝተጀመረ፣ ህዝቢ ኤርትራ ነጻ ረኺቡስ እፎይ ኢሉ ኣብ ዓዱን ደቁን ደቂ ደቁን ከዕቢ ንሱ እውን ብሰላም ክነብረሉ እንዳተሓስበ ከሎ፣ ኣብ መንጎ ሜጀር የማነ ሰመዳር ኣብ ናይ ኲናት ናይ ባድመ ተሰዊኦም። እንታይ ስምብራት ኣሕዲሩልካ እዚ ንዓኻ? ሓደ እቲ ኤግዛክትሊ ቦታ ዝተሰውኣሉ ጽብራ እዩ ዝብል፣ ካብ ባድመ ርሑቕ ኣይኮነን። ኣብቲ ስምብራት መጺና ግን፣ you know፣ ኣቦይ ንባዕሉ ሲ ካብተን ዝዝክረን መዓልታት ቀጻሊ ዝብለን ዝነበረ እንታይ እዩ፣ ክትመሃር ኣለካ። ተተማሂርካ እዛ ዓዲ ንዓኻ ክትከውን ትኽእል እያ። ንኹልኹም ኤርትራውያን እናበለ እዩ ዝምዕደኒ ነይሩ። In other words, is there any regret ብነብስኻ ኣቦኻ ናብኡ ምስውኡ? Is there any regret? ማለት ትሓትት ኢኻ። You know፣ ንሱ ዕላምኡ ነይርዎ። ኣነ ንኡ ወኪለ ክዛረብ ኣይክእልን እየ። ግን ኣበይ ኣፌክት ገይርኒ፣ ኣበይ ንዓይ ተንኪፍኒ ክመጸካ። ንሱን ዕላምኡ ተሰዊኡ፣ ብልቡ ከዓ ሰሪሕሎም። ምናልባት ምናልባት እቶም ዝፈልጥዎ ክዛረቡ ንኽእሉ ኾኑ፣ ስለምንታይ ይመጸኒ እዩ፣ ኣቦኻ ከምዚ ነይሩ፣ ኣቦኻ ከምዚ ነይሩ ይብሉኻ እዮም። ንሱ ንዕላምኡ ምስኡ ንዓይ ሪግሬት የብሉን። እታ ሪግሬት ኣበይ እያ ትመጽእ? ተሰዊኡ፣ ኣቦይ ጥራይ ዘይኮነ ብዙሓት ተሰዊኦም። ቅድሚ ናጽነት 65,000 ዝኸውን፣ ድሕሪ ናጽነት ልዕሊ 20,000 ዝኸውን ተሰዊኡ። ሎሚ እታ ሃገር ከምዚ ኢላ ክንሪኣ ከለና፣ እታ ሃገር ካብ ምዕባለ ንቁልቁል ትኸይድ ምህላዋ፣ ህዝቢ ጠፍእ ምህላዉ፣ ደቂ ስዋኣት ኣነ ጥራይ ዘይኮኑ እውን ዋላ ካልኦት ንስደት ኣምርሑ ኣለዉ። ስለምንታይ? እቲ ስድሮኦም ተሰውኡሉ ምኽንያት ክትግበር ስለ ዘየሎ። ሰብ ጠፍእ ኣሎ። ኣብ ሊብያ ሳይናይ ዝጠፍአ ሒደት ኣይኮነን። ነዚ ይኮኑን ተሰዊኦም እቶም ስዋት። እቶም ስዋት እቲ ዝድሕሪኦም ዝመጽእ ዘሎ ወለዶ ብጽቡቕ ክነብር፣ ራህዋ ከርኢ፣ ብልጽግና ክገብር፣ እጃሙ ከኣ ከበርክት፣ ከማዕብላ ነታ ሃገር። እዚ የለን። እዚ ባይታ እዚ ይፍጠረሉ የለን። ኣብዚ ሕጂ እቲ ንዓኻ ሪግሬት ዘምጻልካ። ኣቦይ ንዕላምኡ ተሰዊዑ። ኣነ ዝለዓለ ኣኽብሮት ኣለኒ። ናይ ኣቦይ ጥራይ ዘይኮነ ናይቶም ኩሎም ተሰውኡ ሰባት። ንዓይ እቲ ናይ ብሓቂ ክሓትት ዘለኒ ዘግብረኒ ግን እዚ ኩሉ ሓሊፉስ ስለምንታይ ኤርትራዊ ሎሚ ኣብዚ ህሞት እዚ ወሪዱ ኣሎ? እቲ ብሓቂ ንሶም ተሰውእሉ ዕላማ ዘይምትግባሩ፣ እዚ ናይ ብሓቂ ሪግሬት ዘግብረኒ። Okay, now let's go back. ግን፣ ኣብዚኣ ግን እንታይ ኣላ መሲልካ? ኣነ ኣቦ ናይቲ ስድራ ኮይነ፣ ኣብ ንእሽተይ ዕድመ እዩ ማለት እዩ። ሕጂ እቲ ንስኻ እቲ ፕራይስ ትኸፍል ኣለኻ ማለት እዩ። ኣቦኻ ነይሩ ተዝኸውን፣ ሓደ ንስኻ ንባዕልኻ እውን እቲ ናይ ኣቦነት ከምቲ ዝድለ እንድሕር ዘይረኺብካዮ፣ እቲ ብዙሕ ዝጎድለካ ነገር ኣሎ። ኣብ ርእሲኡ ኸዓ እቲ ናይ ኣቦኻ፣ ናይ ኣቦ ጥራይ ዘይኮነ ዝጎድለካ ዘሎ፣ ንስኻ ኣቦ ናይቲ ስድራ ክትከውን፣ ንስኻ እቲ ብሬድ ኤንድ ባተር፣ እቲ ቀላቢ ናይቲ ስድራ ክትከውን ከለኻ ኸዓ ዘለካ ተጽዕኖ ርኣ። ብኸምዚ ክርእዮ ይፍትን። Yeah. Now, let's go back South Africa. ኸይድካ ሓታቲትካ ነቶም ቀደም ኣብኡ ዝነበሩ ናይ ትምህርቲ ዕድል ከም ዘሎ ረኺብካ ኣብኡ ምስ ኣተኻ። Let's continue this. ሕጂ ኣብኡ ኣትየ፣ ልክዕ ናይ ስደተኛ ክሓትት ነይርኒ ወረቐት። ከም ስደተኛ ድማ ተቐቢሎምኒ። ግን ከም ዝትፈልጦ፣ በቲ ኸይድካ ገንዘብ ትኸፍል፣ ከውፅኡልካ መታን ብዙሕ ኢኻ ትገብር። ከም ረፊጂ መጠንሲ ከመይ ጌርካ ኢኻ እታ ክትበጽሓ ትደሊ ዘለኻ ህሞት ክትበጽሓ ኢኻ ትጽዕር። ጽቡቕ ነገሩ፣ እታ ወረቐት ክረኽባ ክኢለ ማለት እዩ። እታ ናይ ስደተኛ እናተረጋገጸን ሳውዝ ኣፍሪካ ኣትየ፣ ተቐዳዲመ ኣብታ ትምህርተይ እየ ተጓይየ። መወዳእታ ናይ 2005 ወርሒ 11 ኣትየ፣ 2006 ኣብ ሓንቲ ኮሌጅ ትምህርቲ ጀሚረ ማለት እዩ። ፒሲ ትሬኒንግ ኤንድ ቢዝነስ ኮሌጅ ትበሃል። ኣብኡ ዌይተር ጀሚረ ክሰርሕ፣ እታ ናይ ረፊጅ ወረቐት ምስ ሃቡንስ ስራሕ ፈቀደካ እዩ። ስለዚ ተቐዳዲመ እውን ዌይተር ኣብ ምስራሕ ጀሚረ። ሓያል እዩ፣ ኢንግሊሽ ተዛሪበ ይፈልጥን እየ ቅድሚኡ፣ ዋላ ብኢንግሊሽ እንተተምሃርካ፣ ኣብ ዓድና ዝፍራ እንተኾይንካ፣ እዚ ብኢንግሊሽ ተዛረብ ገለ እዚ ከነኣእሰካ እዩ ዝፈትን። ኮይኑ ግን ነዚ እውን ፌስ ክገብሮ ነይርኒ። ነዚ ፌስ ገይረ ኣብቲ ዌይተር ስራሕ ኣትየ። ኣብቲ መጀመርታ ሓያል እዩ፣ ሓቂ ክዛረብ ብዙሕ ጌጋታት ምን ፍጽም ነይረ። ምስ ግዜ ግን ካብቶም ዝነፍዑ ዌይተር ኮይነ ኣብቲ ገዛ ማለት እዩ። ከምዚ ኢልካ እናተምሃርኩ እታ ቀዳመይቲ ዓመት ናሽናል ሰርቲፊኬት ኣምፅኤ ማለት እዩ፣ ብኢንትሮዳክሽን ቱ ኢንፎርሜሽን ቴክኖሎጂ፣ ከምኡ እውን ናይ ፕሮግራሚንግ ስኪል ቁሩብ ማለት እዩ። ኣብኡ ከለኹ፣ ፍርቂ ዓመት ከሎ ድሮ ኣብኡ ከለኹ በቲ ቀዳማይ ሰሚስተር ዘምጻእክዎ ነጥብታት ናይቲ ኮሌጅን፣ ከምኡ እውን ሳፖርቲንግ ሌተር ዝጽሒፈ ኣነ ከም ዝኣመሰልኩ ካብ ከምዚ ዓዲ ዝመጻእኩ ሽግር እየ፣ ድሌት ክምሃር ኣለኒ። እዚ ዓይነት እዚ ትምህርቲ ከዓ ኣብ ዓደይ ክረኽቦ ስለ ዘይከኣልኩ ካብዚኣ ዘይትሕግዙኒ ኢለዮም። ተመሲጦም በቲ ስቶሪን በቲ ናይ ቀዳማይ ሰሚስተር ሪዛልት ናይቲ ኮሌጅን፣ ናብ ኢንጂነሪንግ ክምሃር ተቐቢሎምኒ ማለት እዩ። እዚ እውን ፉል ታይም እናተምሃርኩ፣ ከምኡ እውን ፉል ታይም እናሰራሕኩ፣ ኢንጂነሪንግ። ኢንጂነሪን፣ መጀመርታ ናሽናል ዲፕሎማ፣ ድሓር ድማ BA ከብል ክኢለ። ቀሊል ኣይኮነን። ክዛረብ እቲ ሆምወርክ ዝወሃበካ፣ ኣሳይንመንት ዝወሃበካ ኣብ ትሬን፣ ኣብቲ ብባቡር እናኣተኹ ገዛይ ወይ ካብ ባቡር ትምህርቲ እናኸድኩ ክሰርሖ እየ ዝፍትን። ስለምንታይ ግዜ የብልካን። ቀሊል ከኣ ኣይኮነን። ኢንጂነሪንግ ዝኣክል ክትመሃር ብዙሕ ካልኩለስ ኣለዎ። ነዚ እናገበርኩ እታ BA ክውድኣ ክኢለ ማለት እዩ። በዲህካዮ። እወ። ኣብዚ ውሽጢ እዚ ከምዚ ኢልካ እንዳኸድካ ከለኻ ምስ ሓንቲ ግሩፕ ምንቅስቃስ EMDHR፣ ኤምድሕር ትበሃል ፈጢርካ ወይ ተፈጢራ ጽንዕት ምስኣ ተሓዊስካ። እወ። እንታይ እዩ ነይሩ ትሕዝቶኣ? እዚኦም ኤምድሰነ ወይ Movement for Democracy and Human Rights ዝበሃሉ ቀዳሞት ተምሃሮ ንሳውዝ ኣፍሪቃ ተሰዲዮም። ብዙሓት ተምሃሮ ተሰዲዶም ኣብቲ ግዜ እቲ ልዕሊ 100 ዝኾኑ ተምሃሮ። ኣካይዳና ዝከር እውን ከም ታሪኽ ገሊኦም ክሳብ ካብኡ ተጠሪዞም እዮም ቤት ማእሰርቲ ኣትዮም። ገሊኦም እውን ኣብ ኤርፖርት ጥራይ ክዳኖም ወፂኦም ተቃዊሞም ነቲ ምጥራዝ ከምኡ ጥራይ ህይወቶም ዘድሓኑ ሰባት ነይሮም። ገሊኦም ካብዝን ካልእን ተበገሰ እንድሰመ መስሪቶሞ ማለት እዩ። ንምንታይ? ንዲሞክራስን ሰብኣዊ መሰላትን ንኽኽበር ካብ ዝብል ማለት እዩ ነይሮም። ገሊኦም ካብዝን ካልእን ተበገሰ እንድሰመ መስሪቶሞ ማለት እዩ። ንምንታይ? ንዲሞክራስን ሰብኣዊ መሰላትን ንኽኽበር ካብ ዝብል ማለት እዩ። ኣነ ድማ ኣብቲ ሰዓትቲ ናይ ብሓቂ ብዙሓት ኣዕሩኽተይ ይጠፍኡ ነይሮም። ኣብ ሊብያ፣ ኣብ ሜዲትራንያን፣ ኣብ ሳይናይ ብዙሓት ኣዕሩኽተይ፣ መተዓቢተይ፣ መጻወተይ፣ ክስቶ መይቱ፣ ክስቶ መይቱ፣ ክስቶ ከምዚ ጠፊኡ፣ ክስቶ ተታሒዙ ኣሎ፣ ገንዘብ ነዋጣሉ፣ መጸካ እዩ እዚ መልእኽትታት እዚ ኣብቲ ህሞት እቲ ብብዝሒ መጸኒ ነይሩ። ከምኡ እውን ሶሻል ሚድያ ተኸፊትካ ትሪኦ ኢኻ፣ ዝረኣየ ዓይኒ ብራህ ክስቶ ክስቶ ወድና ጠፊኡ በዚ መዓልቲ እዚ ኣብ ከተማ ተሪኦኹሞ በዚ ቴሌፎን ትኸውና ኢሎም ኣብ ሶሻል ሚድያን ካልእን ብብዝሒ ኣሽኮት ከለኻ ናይ ብሓቂ በልዓካ እዩ ነብስኻ። ንዓይ ካብቲ እዩ ኣብቲ ግዜ እቲ ደፋፊእኒ፣ እስኪ እንታይ እጃመይ ክገብር ክኽእል ካብ ኤምዲሰነ ተጸንቢረ፣ ወይ EMHR ኣብቲ ኣድቮካሲ ናይ ዲሞክራሲን ናይ ፍትሕን፣ ከምኡ እውን መሰላት ወዲ ሰብን እቶም ክሰርሕ ጀሚረ። ኣብቲ ናይ ዌስተርን ኬፕ ዝበሃል በዓል ኬፕ ታውን ዘለዎ፣ ንኡ ቦታ ድማ መርሓሎም ነይረ፣ ካብ በዓል 2011 ከምኡ እውን 2012። ኦኬ። ከምኡ እውን ስቲል ኣብ ሳውዝ ኣፍሪካ ፋውንደር ናይ ሬፊጂ ኦርጋናይዜሽን ብዩኒቲ ተርሽያሪ እትፍለጥ ንስደተኛታት ትምህር ኣብ ሳውዝ ኣፍሪካ እትጣበቕ ጀሚርካ ነይርካ። እዚ ከዓ ከምቲ ዝበልካዮ፣ ቁፅሮም ክብ ዝበሉ ብዙሓት መሓዙትካ ስለ ዝተሰብኡ ካብ ተበግሶ ተላዒልካ፣ ኢንፋክት ከም ዝበሃል፣ ናታቶም ኣስማትን ኣብ ሓደ ቲሸርት ጌርካ እውን፣ ኣብ ሕቆኻ ናይ ኩሉ ቅድሚ ልብኻን ብድሕሪኻን፣ ኣስማቶም ገፂልካ ናይ ላምባዱሳ ስውኣት ትዘዋወር ኢኻ ይበሃል። እዛ ሕጂ ዝብለካ ዘለኹ እዛ ናይ ሬፊጂ ዝተመስረተት ኮፋውንደር ናይ ኦርጋናይዜሽን ኦፍ ዩኒቲ ተሪሸሪ እትፍለጥ፣ እሳ ስርሓ ካብዚ ናይታ ምሕድር ትብል ተፈልየ ድዩ ነይሩ ወይ ከመይ እዩ? እዚኣ ሕጂ እንታይ እያ? እዚኣ ኣብ ኬፕ ታውን እያ ተወሊዳ ማለት እዩ። እታ ኦርጋናይዜሽን፣ ኣነ ሓደ ካብቶም ኮፋውንደር እየ ነይረ። ስለምንታይ? ኣነ ንባዕለይ እውን ሬፊጂ ነይረ። ተቐጥኩ ሕጂ ኣብ ሳውዝ ኣፍሪካ ዓብ ዕንቅፋት ነይርዎ። ነቲ ወረቐት ንኽትረኸቦ ዓብ ዕንቅፋት። ሰብ ረጋገጽ ክሳብ ዝሞቱና ኣካላት ነይሮም። ኣብ ሳውዝ ኣፍሪካ እዩ እዚ ንባዕሉ። ገሊኡ እውን ኣብ ዘይተደልየ ብራይብ ኣብ ምሃብ ሰብ ረጋገጽ ኣብኡ ኸይ ብዘይ መዓልተይ ካብ ዝመውት ገንዘብ ሂበ ከውፅእ እብል ነይሩ። ብልሽውና ከዓ ነይርዎ እቲ ዓይነት ስራሕ ክሳብ ሎሚ እውን ኣለዎ እዩ ዝበሃል ብልሽውና እቲ ስራሕ። ኣነ ኣብ ሳውዝ ኣፍሪካ ስለ ዝነበርኩ ነቶም ኣሕዋተይ ኣብ ሊብያን ሳይናይን ጠፍኡ ዝነበሩ ክረኻኽበሎም ቀሊል ኣይነበረን ኣብቲ ሰዓት እቲ። ግን ኣብታ ዘለኽዋ ኸ እንታይ ክገብር ኣለኒ ካብ ዝብል እየ፣ ነዚ ኦርጋናይዜሽን ኮፋውንድ ክገብሮ ክኢለ። ኮፋውንድ ክንገብሮ ከለና ምስቶም ካልኦት፣ ከማይ ዝኣመሰሉ ደቂ ካልኦት ኣፍሪካውያን ሃገራት፣ ሬፊጂ፣ ሓደ ብረፊጆ ክምራሕ፣ ካልኣይ ድማ ካብዚስ እንታይ ውፅኢትና ነይሩ መስለካ? ከመይ ጌርካ ረፊጅ ኣብ ሃይስኩል ከይተደረቱ ኣብ ዩኒቨርሲቲ ክኣትዉ ዝኽእሉ ደረጃ ምፍጣር። ስለምንታይ? ድሕሪ ኣብ ዩኒቨርሲቲ ኣትዮም ተማሂሮም፣ ጽባሕ ንጎ ኣድቮኬት ናይ ናቶም ኮሚኒቲ፣ ጽባሕ ንጎ ንዓዶም ለውጢ ከምጽኡ ዝኽእሉሉ ዝለዓለ ትምህርቲ ወሃቦም ስለ ዘሎ። እቲ ዘሐብነካ ድማ፣ ግራጅዌት ክገብሩ ክፍዮም ስቴጅ ወፂኦም፣ I don't know፣ ልዕሊኡ ባህታ ዝፈጥረልካ ነገር ብዙሕ ኣይርከብን። ኣዝዩ፣ ኣዝዩ ደስ ዝብለካ ህሞት እዩ። ስለዚ ዓብዪ ተቐባልነት፣ ዓብዪ ኣድማዕነት ገይሩ ማለት እዩ። ዓብዪ ኣድማዕነት ገይሩ፣ ብኸመይ ከዓ ንሰርሖ ነርና እቲ ስራሕ? ሓደ ነቶም ናይ ኣሳይለም ኦፊስ ናይ ሳውዝ ኣፍሪካ ብእዋኑ እዚኦም፣ እዚኦም፣ እዚኦም ዝኣመሰሉ ሰባት ካብ ሕጂ ቀልጢፍኩም ኣትብሎም ወረቐቶም፣ ስለምንታይ ዩኒቨርሲቲ ተቐቢሎሞም ኣለዉ፣ ዘይዝወርኣ ግን ክመሃሩ ስለ ዘይክእሉ እናበልና ኣብኡ ሓደ ኣድቮኬት ንገብር። ካልኣይ እውን ካብ ዓበይቲ ኦርጋናይዜሽናት ስፖንሰርሺፕ ኣሎ እሞ ከመይ ጌርካ ሓቢልካ፣ ብመልክዕ ሃገራትን ሓቢልካ ንኩሉ ከም ዝበፅሖ ጌርካ፣ ስኮላርሺፕ ክመሃሩ ከም ዘለዎም፣ ክኸፍሉ ስኮላርሺፕ ክመሃሩ ዘለዎም ትገብር። እናበልካ ብኸምዚ ንኽምሃሩ። ኦኬ፣ ቴሌፎንካ ስቲል ቻርጅ ጌርካ ዲኻ ትዛረበኒ ዘለኻ? ክትመውት ደላ ትመስል። ኖ፣ ጽቡቕ ኣላ ናተይ። ኦኬ፣ ቀጽል እምበኣር። ሕጂ፣ ከምዚ ጌርና እቲ ኦርጋናይዜሽን ኮፋውንድ ጌርናዮ፣ ነዚ ዝረኣዩ፣ ሕጂ ኣብኡ ከለኹ እውን ኣብ ብዙሓት ካልኦት ዩኒቨርሲታት፣ መሃር ነይረ። ኣብ ዩኒቨርሲቲ ኦፍ ፕሪቶርያ ኦነርስ ጀሚረ ነይረ። ኣብ UCT ወይ ዩኒቨርሲቲ ኦፍ ኬፕ ታውን እውን ማስተርስ ጀሚረ ነይረ። ናይ ኣጋጣሚ ኮይኑ ግን ኣጋጣሚ መጺኡ፣ ነዚ ዝገብሮ ዝነበርኩ ስራሕ ዝረኣዩ ዓበይቲ ኦርጋናይዜሽን ናብዚ ንኣሜሪካ መጽኤ፣ ብዛዕባ እቲ ዝገብሮ ዘለኹ ስራሕ ንኽዛረብ፣ ኦኬ። ከምኡ ናተይ ኤክስፔሪንስ ንኽዛረብ ዓዲሞምኒ ማለት እዩ። እዚኣ ርእሳ ዝኸኣለት ክመጸካ እንድየ። ናው፣ ኣብ ሳውዝ ኣፍሪቃ ምስ ከማኻ ዝኣመሰሉ መሳይ ተራኺብካ፣ እዚ ክልተ ዓይነት፣ ሓደ በታ መድሕር፣ ካልኣይቲ ኸኣ እታ ሓንቲ መስሪትካ፣ ዓብዪ ኣድማዕነትን ተቐባልነትን ረኺባ። ኣብ ውሽጢ ሳውዝ ኣፍሪቃ ዘካየድካዮ ኮንፈረንስ ኣሎ ዶ? ሕጂ ንኣብነት MDSMA ኣብ 2011 ተዘይተጋገ ኣኼባ ነይርዎ። እቲ ኣኼባ ኸኣ እንታይ መጽናዕታዊ ኣኼባ እዩ ነይሩ። እዚ ብዙሓት ኤርትራውያን፣ መንእሰያት መጺኦም፣ መንእሰያትን ዓበይትን ተሳቲፎም ማለት እዩ። ኣነ ድማ ኣብቲ ኣኼባ እቲ ብዛዕባ፣ ጠፋእኒ ኣለኻ። ኣለኻ ዶ ሜሮን? ከምሳ ኣለኹ። እወ፣ ጠፋእኒ ኣለኻ መንጎ። ወይ ትርሕቕ ኣለኻ ካብታ ቴሌፎን። There's something wrong. እወ። ወይ ስፒከር ከፊትካያ ከይትህሉ። ወይ ኮምፒውተር ገለ ትሰምዕ ከይትህሉ። እዚ ኩሉ ከተጥፍኦ ኣለካ። ኦኬ፣ ኣራይ። ዝኾነ ከሰምዕ የለኹን፣ ኮምፒውተር ግን ኣላትኒ እየ። ኦኬ፣ ኣጥፋእያ እሳ። ሚዩት ግበራ። ሚዩት እያ ዘላ፣ ኸላስ፣ ጸጥታ ነገር። ሕጂ ስማዕ ኣሎ? ኦኬ፣ ሕጂ ጽቡቕ ስማዕ ኣሎ። እወ፣ ሕጂ ከምዚ ዝበልኩኻ ኣብ 2011 ተዘይተጋጌ፣ ኮንፈረንስ ናይ MDSMA ነይሩ ኣብ ፕሪቶርያ። ብዙሓት ኤርትራውያን፣ መንእሰያት ምሁራትን ዓበይትን፣ ዘማእከለ ኮንፈረንስ ነይሩ። ኣብኡ ብዛዕባ እዚ effect of militarization on Eritrean youth ዝብል ብዛዕባ እቲ ኣነ ዝነበርክዎ ህሞት፣ ሳዋ ኸይድካ ኣብቲ ናይ ሚሊተሪ ቦታ ኣቲኻ እንታይ ኢምፓክት ነይርዎ ኣብቲ መንእሰይ ካብ ናተይ ፐርሰናል ኤክስፒሪየንስ፣ ተዛሪበ ማለት እዩ። ነቲ ኣብቲ ኣኼባ ዝነበረ ኣብቲ ሰዓት፣ ብዙሕ ተቐባልነት እውን ረኺቡ ክሳብ ካልኦት ኦርጋናይዜሽን መጺእካ ንናትና ኮሚኒቲን ኦርጋናይዜሽን ክትዛረበልና ኢሎም ዕድመ ዘቕረቡ ነይሮም። እዚ ይብለካ እቲ ሓደ እዚ ተሳተፎ ኮንፈረንስ እዚ ኤርትራውያንን ዘኤርትራውያንን ዘለዎ እዩ። እወ፣ እቲ ኮንፈረንስ ኤርትራውያንን ዘኤርትራውያንን ነይሮሞ፣ ዕዱማት ናይ ሳውዝ ኣፍሪካ ጋቨርንመንት ነይሮሞ፣ ካልኦት ኦርጋናይዜሽን ነይረንኦ፣ ግን ዕላምኡ ብዛዕባ ኤርትራ ዝዓለመ እዩ ነይሩ። ኦኬ፣ ክቡራን ሰማዕትና፣ ሜሮን የማነ ብዛዕባ ህሉው ዘሕለፎን ሕጂ ዝገብሮ ዘሎን ታሪኽ ከዘንትወልና ምሳና ኮፍ ኢሉ ኣሎ። ሜሮን ሰመዳር የማነ ወዲ ጀነራል የማነ፣ ኣሚን ሜጀር ሰመዳር የማነ ኣብ ባድመ ዝተሰውኡ ጅግና። ንሱ ንገዛእ ርእሱ ጅግና መንእሰይ እዩ። እምበኣር ሕጂ ንእሽተይ ሓበሬታ ክህብ እሞ ቅድሚ ዕረፍቲ ምኻድና፣ ሜሮን ንዝመጽእ ዘሎ ቀዳም 24 ኣብ ሳን ፍራንሲስኮ Eritrea at 25 Years of Independence, Human Rights, Migration and Road to Democracy, Saturday, September 24, 2016, 10 a.m. to 6 p.m., that's 8 hours, University of San Francisco, McLaren Conference Center, 2130 Fulton Street, San Francisco, CA 94117. Events is open to the public. Panel discussion on migration and the state of Eritrea refugee in neighboring countries and how to improve resettlement, integration and empowerment of Eritrean refugee and asylees in the Bay Area, human rights decision and its impact on social, political, and economic in Eritrea, development progress in Eritrea, peace and tolerance, route to democracy ዝብል ተበግሶ ሒዙ ዓቢ ኢቨንትስ ጋላ የካይድ ኣሎ። ኣብዚኣ ቁሩብ ዘይተረዳእተላ፣ እዚ ኢቨንት እዚ ነጻ ድዩ ወይ ዝኽፈል ኣለዎ? ሜሮን? እዚ ኢቨንት እዚ ነጻ እዩ። ዝኾነ ነኽፍሎ ኣካል የለን። እንተተኻኢሉ ግን ንብል ኣለና፣ መዓት ኤክስፐንስስ እዩ ዘሎ። ወጻኢታት ቀሊል ኣይኮነን ዘሎ እዚ ሰዓት እዚ። ስለዚ እቲ ሕብረተሰብ ዋንነት ሒዙ ክሕግዘና እንተኽኢሉ፣ ንእሽተይ ዶኔሽን ክህብ ተኽኢሉ፣ ኣነ ተመሃራይ፣ ምስላ ኣሎ፣ 50 ለሚን ሓደ ሰብ ጦር ን50 ሰባት ጨና ዝበሃል ኣሎ እሞ፣ ስለዚ እታ ጦር ኮይና ዘላ እዛ ናይ ባጀት ኢሹ፣ ሰብ ቁሩብ ፈይፈይ እናበለ እንተዝተሓጋገዝ ነይሩስ ንኹልና ጨና ምኾና ይብል። እዚ ክብል ከለኹ ግን፣ ሓደ፣ እቲ ገንዘብ ነቲ ናይ ሆል፣ ናይ ቁርሲ፣ ናይ ምሳሕ፣ ከምኡ እውን ናይ ሆቴል ኣኮሞዴሽን ናይዞም ዝመፁ ዘለዉ ስፒከርስ ካብ ዩሮፕ፣ ካብ ካናዳ፣ ካብ ኢስት ኮስት፣ ካብ ኣሜሪካ ከይተረፉ እዮም ዝመፁ ዘለዉ። ነቲ ናይ ሆቴል ካቨር ክንገብር፣ ከምኡ እውን ንሓደ ክልተ ናይ ኤር ቲኬት ክንሕግዘኩም ኢና ስለ ዝበልናዮም ካብ መጀመርታ ንኽመፁ ሕራይ ንኽብሉ ክንዲ ዝኣክል ኤክስፐንስስ ኣሎ። ተደማሚሩ ልዕሊ 6,000 እዩ ዝመፅእ ዘሎ። 6,000ስ ግበር ትከኣል እያ ኣብዛ ክልተ ሰሙን። እወ። ክሳብ ሕጂ 775 ቅርሺ በፂሕካ ኣለኻ። እወ፣ 775። እወ፣ ናተይ ብጌጋ 150 ክብል ኣብያህን ንምእታው ከም ነገርኩኻ 50 ኣላ፣ ሕጂ 100 ክውስኸካ እየ። ብኸመይ ጌርና ከም ንኣትዋ መስርዕና 850፣ ስለዚ ቮይስ ኦፍ ኤሪትሪያ 150 ካናድያን ማለት እዩ፣ የወፍየካ ኣለኹ። ሆፕፉሊ ሰማዕትና እንተ ደኣ ትሰምዑ ሃሊኹም፣ this is the time to give encouragement, to boost our younger generation, to lend them a hand to achieve their goal. መንእሰያት ኤሪትራውያን ብብዙሓት ዓበይቲ ተሓምዮም እዮም። ኣብ ዓውዲ ናይ ቃልሲ ኣትዩ ኣለውን ኣብ ናይ ገዛእ ርእሶም ሃብትን ትምህርትን ምክብካብ ተዘይኮይኑ ረሲዖሞ እዮም ዝብል ዘረባታት ይዝረብ ነይሩ። ነገር ግን ካብዚ ተመክሮ ናይ ሜሮን እንተ ደኣ ርኢናዮ፣ ክንደይ እኳ መንእሰያትሲ ባሕርን ጣሕልን ኣቋሪጾም መጺኦም ነቲ ዘውጽኦም ጠንቂ ከይረስዑ ምእንቲ ህዝቦም ይቃለሱ ከም ዘለዉ ምስክርነት ባዕሉ ይህበና ኣሎ። ካብ ኮነ እምበኣር እንተ ደኣ ከነተባብዖም ኮይንና፣ ንእሽተይ ገንዘብ ዝበሃል የለን። 50 ቅርሺ ይኹን፣ 100 ቅርሺ ይኹን፣ 10 ቅርሺ ይኹን፣ እንተወፈናሉ ዝበለጸ እዩ። ነዚኣ ናይ ኣወሃፍያ መንገዲ ብኸመይ ምዃና ሕጂ ካብ ቃሉ ክንሰምዓ ኢና። Tell me, how do they have to donate people? እወ፣ ሓደ ሓደ እንታይ ኣሎ፣ እቲ ሰብ ብኸመይ ክህብ ይኽእል? ጀነረሲቲ ኣሎ። እቲ ጀነረሲቲ ፔጅ ተኸፊቱ ዘሎ ናብታ ዌብሳይት ከይድካ ባዕልኻ ክትመርሓካ እያ እታ ዌብሳይት ማለት እዩ። ክንደይ መጀመርታ ኢሜይል ትሓተካ፣ ኣብታ ኢሜይል ዝሓተትካ ድማ ክንደይ ገንዘብ ክትእቱ ትደሊ ኣብ ላዕሊ ኣላታ ትነግረካ፣ እታ ዝዓቕምኻ ትገብር። ድሕሪኡ ብዛዕባ እቲ ዲቴይል ናትካ፣ ብዛዕባ እቲ ናይቲ ካርድን ካልእን ይሓትት። ሽዑ ዶኔት ናው ምስ በልካያ ተኺላ ናብታ ጀነረሲቲ ትመጽእ። ካብኡ ድማ ኣነ ካብቶም ናይ ጀነረሲቲ ኣካላት የልዕሎ ማለት እዩ። ሕጂ ኣብዚኣ ሓንቲ ክትንጽረሉ ነቲ ኣካል ዝደሊ ነቲ ሕብረተሰብ ኢሜይልኩም ኣብኡ ስለ ትገድፍዎ፣ እዚ ኢቨንት ምስ ሓለፈ እቲ ሪፖርት ተጻሒፉ ካብ ገንዘብ ኣምጺእካ ካብ ፋይናንስ ጀሚርካ ብዕለት ብኸመይ ሓሊፉ ከመይ ነይሩ ኣብ ዩቱብን ካልእን ዝተቐድሐ መብርሂታት ናይቲ ግቡእ ኮንፈረንስ መብርሂ ክርከብ እዩ። እወ፣ ኣነ ክሰደሎም እየ ማለት እዩ። ስለምንታይ እቲ ኢሜይል ናቶም ኣብቲ ጀነረሲቲ ኣብኡ ክረኽቦ ስለ ዝኽእል፣ ልክዕ በታ ዝገደፍሉ ኢሜይል ድማ ኣነ ሪፖርት ሰደሎም እሞ እዚ ኣካውንታብሊቲ ክኸውን ማለት እዩ ነቲ ዶኔት ዝገብር ዘሎ ኣካል። Transparency and accountability is more important in such kind event like this. እወ፣ ከም ካልእ ግን እንታይ ኣሎ፣ እቲ ጀነረሲቲ ምናልባት ዝኸበዶ ወይ ንክረኽቦ ዘጸገሞ ኣካል እንተልዩ፣ ሓደ እተን ዘለዋ ናይ ሶሻል ሚድያ ማዕከናት ንዝርግሖ ኣለና። ተዘይተኻኢሉ ግን ብፔይፓል meron.semedar@gmail.com ኢልካ ክስደድ ይከኣል። ግርም። እታ ኢሜይል ግን ክንጥንቀቕ ኣለና። ከም እትሪኦ ቴክኖሎጂ ብጽቡቕ እቲ ኢንፎርሜሽን ክሓልፈካ ከሎ ጠቓሚ እዩ። ንእሽተይ ሓንቲ ሌተር ግን እንተተጋጊኻ ኣብ ዘይተደለያ ትወስደካ። ስለዚ እታ ሜሮን MERON ዳት ሰመዳር SEMEDAR @gmail.com ትኾን ኣላ ማለት እዩ። ኦኬ። ክቡራን ሰማዕትና እምበኣር ከምዚ እንዳተዘረብና ከለና ግን ሕቶን ርእይቶን ከይኣተና፣ ሓደ ሓደ መብርሂ እንዳሃበ ከሎ እቶም ወፍያ ትገብሩ please just call us 902-494-487። ብዙሕ ግዜ ፕሌጅ ጌርና ኢና። ስጋዕ ሕጂ you never let me down, and this is the time also to support this young kid here, young man here, and please call us at 494-487. Tell us how much you donate. It doesn't matter whether it's 20 or 50 or 100 or 200. Let us help him. This issue is not one person issue. It's the whole Eritrean issue. Let's us lend him a hand. Okay, Eritrean at 25 human rights migration and the route to democracy. Breakfast and mingling 10 to 10:30. Introduction and open 10:30 to 10:45. President or Dean at USF. Meron Semedar is the founder and president of Lead Eritrea. Okay. ሃሎ፣ ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ኢትዮጵያ ዘለኹ? መርሓባ ካፖ። እንታይ ደኣ ድምፅኻ ኣይተመስዓካ እንዲያ? ዋ፣ ቁርብ ዓዋ ብላ። ኦኬ፣ ደሓን እየ። ኦኬ፣ ጽቡቅ ኣሎ። ኦኬ። ያ፣ ኣነ ኣብ ኤር ድየ ዘለኹ? እወ። ያ፣ ኣብ መጀመርታ ነዚ መንእሰይ፣ ተስፋ ዘሎ መንእሰይ ምቕራብካ ብጣዕሚ ደስ ኢሉኒ። ሜሮን፣ ኣይ ገስ ርእየካ ፈልጥ እየ መስለኒ፣ እዚ ቤይ ኤርያ። እዚ ትገብሮ ዘለኻ ብጣዕሚ ሓያል፣ ዓቢ ስራሕ እዩ። ንኤርትራውያን ከኣኒ ጽቡቕ ተስፋ እዩ። ስለዚ ኣነ እንታይ እሞ ክብለካ፣ ሕጂ እቲ ትገብሮ ዘለኻ ቀጽሎ፣ ከማኻ ዝኣመሰሉ ይብዝሑ። ኣብታ ወፍያ ከኣኒ 200 ይህብ ኣለኹ ኣነ። Thank you ሕድራይ። ሕድራይ ዋና ፈዳይን ናይ ጀብሃ ብዙሕ ዓቢ ታሪክ ዝሰርሐ ከም በዓል ኣቦታትካ እዩ። ስለዚ ሕድራይ ክሰዳ ከለኻ ኣብታ ኣብ ስኒትና ወፂኣ ኣላ እታ ኦል ኢንፎርሜሽን ብኡ ጌርካ ክሰድድ ትኽእል። ካልእ ሕቶ ገለ ኣለካ ብዛዕባ እዚ ንስኻ ኣብቲ ቤይ ኤርያ ስለ ዘለኻ? እወ፣ እታ መዓልቲ እንደ ካልኦት ነገር ኣላ፣ ግን ምስ ብዙሓት ሰባት ክመጽእ፣ ኣነ እንተዘይመጺኦም ካልኦት ሰባት ክነግር እየ፣ ክካፈላ ክፍትን እየ። ኣብኡ ንራኸብ ንኸውን። Thank you, thank you ሕድራይ። ተመስገን ናይ ሕድራይ። ኣብዚኣ ቁሩብ እንታይ ክብል ምደሎ፣ እቲ ኮንፈረንስ ኣብ ዩኒቨርሲቲ ዝካየድ ዘሎ፣ ስለዚ እቲ ቆጸራ ሓበሻ እንተተረፈና፣ ምኽንያቱ ሓንቲ ደቂቕ ዋላ ትኹን ክጠፍኣና ኣይንደልን ኢና። ናይ ብሓቂ ስፐሲፊክ ዝኾነ ፕሮግራም እዩ። እተን ተዋሂበናና ዘለዋ ግዜ ከዓ ዋላ ሓንቲ ደቂቕ ከይደንጎና ክንጅምር ኢና ማለት እዩ። ኦኬ። እዚ ተቐዳማይ ፓነል ኣለዉ፣ ፕሮፌሰር ዳንኮነን ኣሎ፣ ዶክተር ደሓን ኣብኡ ክመጽእ እየ፣ ደሓን ኣይትተሃወኽ ሜሮን። ክንመጾ ኢና፣ ንሱ ቀስ ኢና ንኹሉ። ጥራይ እታ ናይ ሰዓታት ክትግበር ከም ዘለዋ። ብሰዓታት ናይ ሓበሻ ቆጽሮ ኩሉ ግዜ ሰዓት 2 ትብሎ ሰዓት 3 መጻካ። By then the event half of it is gone። ብዙሕ ክሰምዕ ኣይትኽእልን ማለት እዩ። Thank you ሕድራይ፣ ኣውጻእካ ኣለኹ። Alright። ከም ዝብሎ ዝጸናሕኩ founder and president of Leader Eritrea እዩ። Please call us. We only have now 350 plus mine. We need more. At least between this week and next week, we have to donate 6,000. It's not a big deal. Migration, resettlement, and the state of Eritrea refugee. Professor Lee Weiss, moderator, Rabbi of Congregation Beth Shalom in Napa, California, and adjacent professor of religious studies and social justice at USF. እዚ ዘኤርትራዊ ኮኦርዲኔተር፣ ሞደሬተር ማለት እዩ። እወ፣ እቶም ሞደሬት ዝገብሩ ዘለዉ መብዛሕትኦም ዘይ ኤርትራውያን እዮም፣ ግን እወ። ጽቡቕ ኣፍልጦ ብዛዕባ ኤርትራ ዘለዎም፣ ዘለዎም፣ ኦኬ። ኣብ ዓውደ ናይ ኤርትራ መጽናዕቲ ዘካይዱ ወይ ምስቲ ኮሚኒቲ ስራሕ ዘለዎም። ስለዚ ነቲ ኮሚኒቲ ዝፈልጥዎ እሞ፣ እቲ ጽቡቕ ናይ ሞደሬተር እንታይ እዩ፣ ዘይ ኤርትራዊ እንተኾይነልካስ፣ ጽባሕ ንግሆ ሓደ እቲ ሰብ ክሓትት ከሎ፣ ንዓይ ዘይሓተትካኒ፣ ንዓይ ዘይሓተትካኒ ዘይኮነ፣ እቶም ሰባት ኤርትራውያን ኣይኮኑን፣ ዝመሰሎም ከልዕሉ እዮም። ግርም። ፕሮፌሰር ዳን ኮነል፣ ኣክቹዋሊ ናይ ኤርትራ ሲቲዘንሺፕ ህልዎ ኸውን፣ senior lecturer in journalism and African studies፣ ፍሉጥ እዩ፣ ጽቡቕ ክዛረብ ዝኽእል እዩ። ዮሃንስ ተስፋ ሚካኤል፣ political activist and writer፣ እዚ ኣይንፈልጦን፣ ኣበይ ዝቕመጥ እዩ? እዚ ኣብ ኦክላንድ እዩ ዝቕመጥ። ቅድሚ ኦክላንድ ኣብ ዩሮፕ ነይሩ፣ ካብ ዩሮፕ መጺኡ ኣብ ኣስመራ ዩኒቨርሲቲ እውን ግራጅዌት ገይሩ ማለት እዩ። እንታይ ኢና ንገብር ዘለና ኣብዚ ኮንፈረንስ? ዓበይቲ ሰባት ጥራይ ኣይኮንና ነምጽእ ዘለና። እንታይ ደኣ መንእሰያት እውን ኣብ ነፍሲ ወከፍ ፓነል ክኣትውዎ ንጽዕር ኣለና። ስለምንታይ? ከምዚ ጌርካ እቲ መንእሰይ እውን ክመርሕ ከም ዝኽእል ባይታ እናፈጠርካ፣ ኣብ ስቴጅ እናምጻእካዮ ናይ ምምራሕ ተኽእሎኡ። ካልኣይ፣ እቲ መንእሰይ እውን ልክዕ ከምዚ ክትብሎ ጸናሕካ፣ ናዝ ሕማም ዓዱ የሕምሞ ኣሎ። ኮንሸስ ዝኾነ መንእሰይ ኣለና፣ ብዙሕ መንእሰይ። ሓደ ካብኦም ዮሃንስ ማለት እዩ። ብዛዕባ ስፐሲፊካሊ እዞም ኣብ እስራኤል ዘለዉ ኤርትራውያን ኣሳይሊ ወይ ረፊጂ ቪድዮ ቀናቢሩ፣ ከምኡ እውን ናቱ መብርሂ ክህበና እዩ እቲ መዓልቲ። ኦኬ። ስለዚ፣ ያ። ዶክተር ኣልጋነሽ ፍስሓ ጓል ጋንዲ። እወ። Association of Gandhi Humanitarian ተቓላሲት፣ ሂውማን ራይት ኣክቲቪስት ምዃና፣ I think ብዙሕ ኤርትራዊ ይፈልጣ እዩ። ብዙሕ መግለጺ ዘድልዮ ኣይኮነን። እወ፣ ናይ ብሓቂ ዶክተር ኣልጋነሽ all the way ካብ ኢታሊ እያ ትመጽእ ዘላ እሞ፣ ናይ ብሓቂ ክንሰምዖ ኣለና እቲ ናታ ፕረዘንቴሽን። ኣብቲ ቀዳማይ ፓነል እዩ ዘሎ። ስለዚ እቲ ሰብ ብእዋኑ ሰዓት 9:30 ክመጽእ ኣለዎ። ናይ ቁርሲ ግዜ ኣብ መጀመርያ እዩ ዘሎ። እዚ እንድሕር ሓንሳብ ሓሊፋትካ ኣይትረኽባን ኢኻ። ኢኻ ክትጽበ ማለት እዩ። ስለዚ እቲ ህዝቢ ዝሰምዕ ዘሎ ኣብ ሰዓቱ ክመጽእ፣ ኦኬ። 9:30 እንተዝመጽእ ጽቡቕ ነይሩ። ቁሩብ ናይ ፓርኪንግ ጸገም ኣለዎ እዚ ዘለናዮ ቦታ። ስለዚ ክሳብ ፓርኪንግ ዝረኽቡ ገለ ሽግር ከይኮኖም ወይ ግዜ ከይሓልፎም። True. Integration and empowerment refugee and asylum in the Bay Area, 12:45 to 15. That's half an hour. Melvin Cohn, moderator, scholar, humanitarian and philanthropists. ኣበይ ዝቕመጥ እዚ? እንታይ ተመክሮኡ? መልቪን ኣብ ቤይ ኤርያ እዩ ዝቕመጥ። ጽቡቕ ነገር ናይ መልቪን፣ ምስ ናይ ቤይ ኤርያ ናይ ኤርትራውያን ኦርጋናይዜሽን ኮይኑ ነቲ ሕብረተሰብና በቲ ዝከኣሎ ዓቕሙ ከበርክት ጸኒሑ እዩ። ስለዚ ነቲ ሕብረተሰብ ጋሻ ኣይኮነን። ንባዕሉ እውን ኣብ ናይ ግራድ ስኩል ዝምሃር ዘሎ ተምሃራይ እዩ። ኣብ ብዙሕ ኣድቫይስ እውን ይህብ እዩ። ክሳብ ናይ ሓለፍቲ ናይ ናሽናል ከይተረፉ ናይ ኮንግረስማን ኣድቫይስ ይህብ እዩ። ስለዚ ብዙሕ ስኪል ኣለዎ። ኦኬ። ነዚ ናይ ኢንተግሬሽን ወይ ናይ ኢምፓወርመንት ኣርእስቲ ድማ ቤስት ኮይኑ ረኺቡ ማለት እዩ። ሞደሬት ክገብሮ። ኦኬ። Belit Raphael, coordinator, East Bay Refugee Forum. Who is she? American? እወ፣ ቅድሚ ኣብኣ ምኻደይ ኣብታ ናይ መጀመርታ ዝበልካያ ፕሮፌሰር ሊ ባይሰል ዘላ ሞደሬተር፣ ፕሮፌሰር ሊ ባይሰል ብባራክ ኦባማ ዝተመዘዘ ኣካል እዩ። ነዚ ናይ ጁዊሽ ስታዲስ ናይ ሶሻል ጃስቲስ ተባሂሉ ማለት እዩ። ስለዚ ቀሊል ሰብኣይ ኣይኮነን ኣብኣ ዘለና ክብል ኢለ እየ። ኦኬ። ናብ ብላይዝ ራፋኤል ክመፀካ፣ ብላይዝ ራፋኤል ናይ ኢስት ቤይ ሬፊጂ ፎሩም ዝብል ኦርጋናይዜሽን ኣብኡ ኣነ ነዚ ናትና ኮሚኒቲ ሪፕሬዘንት እናገበርኩ ቀፃሊ ኣብቲ ኣኼባታት ዝሳተፍ እየ። ንሳ ኮኦርዲኔት ትገብሮ፣ ኮኦርዲኔት ክትገብሮ ከላ እተን ኮሚኒታት፣ ኮሚኒቲ ኦርጋናይዜሽን ክመፃ ከም ዘለወን ትገብር። እዘን ሬፊጂ ሪሰትሊንግ ኤጀንሲስ ከዓ ኩለን ክመፃ ከም ዘለወን ትገብር። ኣብኡ መፂእካ ኢኻ ሽግርካ ተልዕል፣ ኣብኡ መፂእካ ኢኻ ስለምንታይ ኤርትራዊ ኮንኩም ንኣሜሪካ ሪሰትል ዘይትገብርዎ ዘለኹም ትብል ማለት እዩ። ኣብኡ መፂእካ ኢኻ ድምፅኻ ተስምዕ። ኦኬ። ንሳ ሞደሬት ትገብሮ፣ ንሳ ኮኦርዲኔት ትገብሮ ማለት እዩ። ስለዚ ምስቲ ህዝብና እውን ኢድ ንኢድ ተተሓሓዘ ስርሓት ኣለዋ። ክሳብ ባዕላ ብኣካል ነቶም ኣጋይሽ ዝመፁ ናብ ዝተፈላለዩ ኦፊሳት እናወሰደት ምስቲ መጀመርታ ዘድልዮም ናይ ወረቓቕቲ ምስላጣት ኣብ ዝኣተዉ ካብ መጀመርታ ትሕግዞም ማለት እዩ። ኦኬ፣ ኣድያም ሃይለ ሩፋኤል፣ Women for Change in Eritrea, Women for Change in Eritrea. እወ። ኣድያም ሃይለ ሩፋኤል ተቐማጢት ሳንዲያጎ ኮይና፣ ሓንቲ ካብተን ፋውንደርስ ናይ Women for Change in Eritrea ዝብል እዩ። ኣብዚ ሰዓት እዚ ድማ ኣብቲ ናይ ሳንዲያጎ ኮሚኒቲ ዓቢ ተራ ትፃወት ዘላ መንእሰይ፣ ናይ ብሓቂ ኣድያም ክትሰምዕ ከለኻ ፍናን ዝስምዓካ ኤርትራዊት እያ። ዳርጋ መብዛሕትኡ ዕድሚኣ ኣብዚ ኣሕሊፋቶ፣ ኣብዚ እውን ተወሊዳ ከይኮነት ኣይተርፍን። ግን ናይ ብሓቂ ሞራሊ ኮንሽስ ዝኾነት መንእሰይ እያ። ብዛዕባ ጉዳይ ህዝባ፣ ሃገራ ዝሕማ ሰብ እያ። ዝኾነ ኢቨንት ክኸውን ከሎ፣ ኒውዮርክ ድዩ፣ ቦስተን ድዩ፣ ኦክላንድ ድዩ፣ ሳን ፍራንሲስኮ ድዩ፣ ዝሃበት ሂባ እያ ትመፅእ፣ ዝገደፈ ገዲፋ። Right. 88.1 CKDU. We're just playing donation for brother Meron Semedar. The telephone is quiet, guys. What's going on here? Just call us and donate. Otherwise, go straight to sinitna.com and you'll find it there how to donate via online. Now, lunch with traditional dancers and musicians, 2:15 to 3:45 minutes. This is a band or DJ you doing? እወ፣ ቅድሚ ናብኣ ምኻደይ ሓደ ስም ዝሓዝናዮ ኣሎ፣ ናብታ ቅድሚኣ ዘላ ፓነል ናዝ። እዚኣ እውን መንእሰይ ኣልማዝ ይሕደጎ ዝበሃል ናይ ሓደ ኦርጋናይዜሽን፣ ግሎባል ኮሚኒኬሽን ሰርቪስስ ፋውንደር እያ። ነጢረያ ሓሊፈ፣ ጽቡቕ ኣላ። እወ፣ እወ። ኣልማዝ በቲ ናታ ኦርጋናይዜሽን ገይራ ነዞም መንእሰያት ኤርትራውያን፣ ብፍላይ ነዞም ኣጋይሽ ኣብቲ ረዘሚ፣ ኣብቲ ስራሕ ኣፕላይ ትገብረሉ ወረቓቕቲ ክራፍት ምግባር ትሕግዞም። ኣብ መጀመርታ ሄይካ ማለት እዩ። እዚ ጥራይ ዘይኮነ፣ ከምኡ እውን ኣብ ግራፊክ ዲዛይን ቆልዑ ትምህር፣ መብዛሕትኦም ኤርትራውያን ቆልዑ ዘለዎ ማለት እዩ። እዚ ጥራይ ኣይኮነን ግን ስራሕ ናይ ኣልማዝ። ኣልማዝ ዋላ እዞም ናብዚ ዓዲ ብሌጋል ኣትዮም ድዮም ብኢሊጋል ኣትዮም እንደገና ኣሳይለም ዝሓቱ፣ ኣሳይለም ናቶም ኣብ ምጽሓፍን ኣብ ምትርጓምን ትሕግዞም ማለት እዩ። ስለዚ ሓያል ቆልዓ፣ ብዙሕ ስራሕ ትሰርሕ ዘላ መንእሰይ ማለት እዩ። Right. ሕጂ ናብቲ ሕቶኻ ክምልሰልካ፣ ላንች with traditional music ዝብል ዘሎ ሓደ ካብቲ ዕላማ ንገብሮ ዘለና እንታይ እዩ? እዚ ነዚ ዩኒቨርሲቲ ምስቲ ባህሊ ዓድና ክነላልዮ፣ ኮንፈረንስ ናይ ዘረባ ጥራይ ኮይኑ ከይተርፍ። ስለዚ ጦብላሕታ ክሓድሮም፣ ኤርትራ ኣብዚ ኣብ ሳን ፍራንሲስኮ ውዒላ ክንብል እሞ፣ ጽባሕ ንግሆ ማንም ኤርትራዊ እንድሕር ናብዚ ዩኒቨርሲቲ ኣፕላይ ገይሩ ኣይርስዕዎን፣ ኣብ ሓንጎሎም ዝጸንሕ። ነዚ ንኽንገብር ንኩሎም፣ ኣነ ካብቲ ቻንስለር ጀሚርካ ኮፍ ኢለ ን45 ደቂቃ ኣዛሪበዮ፣ ነቲ ፕሬዚደንት ከምኡ ኮፍ ኢለ ን45 ደቂቃ ኣዛሪበዮ፣ ነቶም ኩሎም ዳይሬክተራት ናይ ነፍሲ ወከፍ ፋካልቲ ኣብዚ ዘለዉ፣ ኣብዚ ዩኒቨርሲቲ ዘለዉ ድማ ኢሜይል ሰዲደ ኢንቫይት ገይረዮም። ስለዚ እቲ ዕላማ እንታይ እዩ? ነዚ ዩኒቨርሲቲ ምስቲ ባህልናን ኩነታትናን ሽግርናን ክተላልዮ እሞ ጽባሕ ንግሆ ሓደ ኤርትራዊ ኣፕላይ ክገብር ከሎ እዚ ናይ ተቐበልኡ ተኽእሎታት ላዕሊ ይስቀል። ስለምንታይ? ዩኒቨርሲቲ ጥቕሙ እንታይ እዩ? ባይታ እዩ ዝፈጥረልካ ዩኒቨርሲቲ። ንስኻ ኢኻ ነቲ ዩኒቨርሲቲ ትጥቀመሉ። ሽግር ዓድና ኣምፂእና ኣብዚ ከም መፅናዕታዊ እንድሕር ኣካይድና ግን፣ ስለዚ ይሕግዘና ኣሎ። እቲ ሽግር Yeah, you are also ምስ ካልቸር ናይቲ ኤርትራውን ተፋልጦ ኣለኻ ማለት እዩ። ፖለቲካል ኣስፔክትስ ጥራይ ዘይኮነ፣ እቲ ካልቸር ባህልን ብትራዲሽናል ሲንገርስ ኤንድ ዳንሰርስ ኣምፂኻ ተፋልጦ ከለኻ፣ ጽባሕ ንግሆ ኣብ ልዕሊ ብዙሓት ዓብዪ፣ ምክንያቱ ፍልይ ዝበለ እዩ ናይ ኤርትራ ዳንስ፣ ናይ ኤርትራ ካልቸር። ስለዚ ጽባሕ ንግሆ ካልኦት ተመራመርቲ እውን ኣትዮም ብዛዕባ ኤርትራ እንታይ እዩ ዝብል ኣብ ምርማር ክበጽሑ ይኽእሉ እዮም። I thank you for your effort. ሕጂ እታ ዳንሰርስ ኮነ ኢልና ኢና ክራፍት ጌርና። ስለምንታይ? ሓደ ትራዲሽናል ዳንሰርስ እዮም። ሕጂ ብክራር ገይሮም ዝፃወቱ ኣለውና። ብትግርኛ፣ ብትግረ ክራር ገይሮም ዝፃወቱ እዮም ኣብ ስቴጅ ማለት እዩ። ንሶም ብክራር ገይሮም እናተፃወቱ ድማ ኣብዚ ተወሊዶም ዝዓበዩ ቆልዑ ኤርትራውያን ክስዕስዑ እዮም ኣብ ቅድሚቶም ደረፍቲ ኮይኖም ማለት እዩ። ሓበሻ ክዳን ተኸዲኖም። ከምኡ እውን እዚ ኣብ ምንታይ ግዜ ይካየድ ኣሎ? ኣብቲ ግዜ ምሳሕ ይካየድ ኣሎ። እቲ ናይ ኤርትራ መግቢ እውን ክነቕርብ ኢና። እንጀራ፣ ሓምሊ መምሊ፣ ከምኡ እውን ጥብሲ ድዩ ጾም እዩ ዝበሃል ዘሎ። ስለዚ ጥንቃቕ ክንብል ክንፍትን ኢና። ሓውና፣ ኣነ እቲ መሳሕኩም ዘለኹም ከተጥምየኒ ኢኻ፣ ኣይተጸውዓዮ ኩሉ። እወ፣ ነዚ ጌርካ ግን ጦብላሕታ ክትሕብረሉ። ኮንፈረንስ ከም ማንም ኮንፈረንስ ጥራይ ኮይኑ ክሓልፍ ከም ዘይብሉ ኢና ንጽዕር ዘለና። ኦኬ። ስለዚ ባንዲ ኮና ነምጽእ ዘለና፣ ግን ሓንቲ ባንዲ እዩ። ደስ ዝብሉኻ ተጻወትቲ ግን ክጻወቱ ከለዉ ኸኣ ምስ ባህልን ዓድና ዝኸይድ። ኦኬ፣ ዶክተር ሃይለ ቲ ደባስ፣ ፋርመር ቻንስለር። ዘለና ግን ሓንቲ ባንዲ እዩ። ደስ ዝብሉኻ ተጻወትቲ ግን ክጻወቱ ከለዉ ኸኣ ምስ ባህልን ዓድና ዝኸይድ። ኦኬ፣ ዶክተር ሃይለ ቲ ደባስ፣ former Chancellor and Executive Director of UCSF Global Health Science, founder of Global Health Institute. ኤርትራዊ? እወ። ዶክተር ሃይለ ደባስ ካብቶም ክነመስግኖም ዘለና መራሕቲ ናይ ኤርትራ ክትብሎ ትኽእል። ስለምንታይ? እዚ ዓድና መገዱ ክስሕት ክጅምር ከሎ፣ ብፍላይ ኣብ በዓል 2001 ምስ ምዕጻው ጋዜጣታትን ምእሳር ጋዜጠኛታትን ከምኡውን ምእሳር ሚኒስተራትን ዝመጸ፣ ንሱን ካልኦት ምሁራትን፣ G13 ዝብሎም ተዘይተጋጌ፣ እቲ ኢኒሼሽን ከማን ንሱ ይወስድዎ እዩ ዝበሃል፣ ተኣኪቦም፣ ጽሒፎም ንኢሳያስ ወረቐት ዘቕረብሉ ነይርዎም። ያ፣ ኣብዚኣ ሓንሳእ ከም ንእሽተይ መጠን ፕረዚደንት ኢሳያስ ተብልካ ይሓይሽ። እወ፣ ንፕረዚደንት ኢሳያስ ጽሑፍ ኣቕሪቦምሉ ነይሮም እዮም። እቲ ጽሑፍ እንታይ እዩ? እቲ ዓዲ ናብ ዲሞክራሲያዊ መገዲ ክኸይድ ካብ ዝብል እዩ። ነዚ ፕሮፌሰር ሃይለ ደባስ ኤዲት ገይርዎ፣ ከምኡ እውን ኣብቲ ደሲዥን ምምጻእ ምስ ኮነ፣ ሽዑ ኣብቲ እዋን እቲ መልሲ ናይ ፕረዚደንት ኢሳያስ እንታይ ነይሩ? ኣብ ዝደለኹሞ ሰዓትን ኣብ ዝደለኹሞ ቦታን ግዜን ክረኽበኩም ይኽእል እየ እዩ ዝብል ነይሩ። ብዙሓት ካብቶም ኣብታ ጉጅለ ዝነበሩ ፍርሂ ዝነበሮም ኣካላት ነይሮም ንኤርትራ ከይዶም ንክረኽብዎ። ዶክተር ሃይለ ደባስ ግን ካብቶም ኖ፣ ለውጢ ደሊና ብኽብሮት ክጅምር ኣለዎ፣ ስለዚ ፕረዚደንት ናትና እዩ፣ ክነኽብሮ ኣለና፣ ንኸይድ ዓድና ከይድና ንርከቦ ኢሉ ደፋፊእዎ ነቲ ቲም ሒዝዎ ነስመራ ዝኸደ ኣካል እዩ። ዩር ፖርቶፎሊዮ ኣብዚ መዓት እዮም፣ ነዚ ንኸንዘውር መዓት ግዜ ክውድኣልና እዩ። ከንብቦም እየ ሓደ ብሓደ። Human Right, Peace and Tolerance ካብ ሰዓት 3:30 ድሕሪ ምሸት ስጋዕ ሰዓት 5 by Professor Susan Kaiser, moderator, media study and professor at USF. ሳይሞን ወልደሃይማኖት፣ ኢሚግሬሽን ሎየር። ጳውሎስ ተስፋጊዮርጊስ፣ ወዲ በዓታይ ይመስለኒ፣ former senior advisor, Democracy and Constitution Building for Africa. Professor Tricia Redeker Hapner, Director of Disaster Displacement and Human Rights Program, University of Tennessee, Knoxville. ዶክተር ዓወት ሓውና እዩ። ኣብ ብዙሕ ግዜ መጺኡ ነይሩ። ዓወት ወልደሚካኤል፣ Associate Professor and Queen International Scholar in African History at Queen University of Ontario. Also, he was the guy, he was talking about ሰለስተ ሾው ኣባና መጺኡ፣ ኣርሲዓት ኣርእስቲ ፒስ እንታይ እያ ትብል፣ ኣብዚ ብዙሕ ዓቢ እንታይ ሽሙ ኣድናቖት ኣትሪፉ ነይሩ። ይቕጽሎ ዘሎ ኣይቅጽሎም ብዛዕባ እቲ ጉዳይ እቲኣ ብዙሕ ኣፍልጦ የብልናን። ሕጂ ግን ኣብ ኦንታሪዮ ኣብ ኮቤክ እዩ ዝቕመጥ፣ ኣብ ኪንግስተን። Development, Progress and Root in Democracy, 5 to 6:30. Professor Araya Debesay is a lead figure for the new group, Grassroots Movement. Grassroots Movement. And I talked to him several times. He was in my show and was very capable of talking and with a clear and bright idea. Doctor Asefaw Tekeste Gebrekidan is well known to all of us, Director of Public Health and Program at Toronto University in California, Eritrea veteran. I think እዚኦም ኩሎም እዮም እዞም ጸዊዐዮም ዘለኹ። ሓደ እቲ ዘገርም መንገዲ ሒዝካዮ ዘለኻ ቅድሚ ሕጂ ብኻልኦት ፖለቲካል ፓርቲስ ይኹኑ ኦርጋናይዜሽን ይኹኑ ዘይተገብረ ጸዓዱን ምን ኤርትራውያንን ኤርትራውያን ኣሕቢርካ ኣብዚ ኮንፈረንስ ምምጻእኻ I envy your enthusiasm and it's very important ከዓ ብኣሽና ክሪኦ ከለኹ ምናልባት ኩሉ ግዜ ኤርትራውያን ፌል ጌርና ንብል ካባና ናባና ዝብል ሕቶ ወይ ርእይቶ እንዳሓዝና ስለ ንኸይድ እዩ። ኮንፈረንስ ነካይድ ብቋንቋ ትግርኛ ምስ ተወድኣ ኣብ እንዳ ሻሂ ኮፍ ኢልካ ትዝረብ ካብኣ ኣይትሓልፍን እያ። ኣብ ከምዚ ዝኣመሰሉ ሄቪ ቱል ዝኾኑ ሰባት ኤርትራውያንን ኤርትራውያን ኣቕሪብካ ነዚ ነገር እዚ ክትምክተሉ ከለኻ ግን ንጽባሕ ኣብ ካልእ ኣብ ዓበ ደረጃ ክበጽሕ ስለ ዝኾነ I think I admire you and thank you very much as well. መቸም ከም ዝበልኩኻ እዩ። እንድሕር ቁሩብ ማይ ጥዒምካ በታ ትምህርቲ እቲ እንድሕር ተመሊስካ ነቲ ናትካ ሶሳይቲ ሰርቭ ክትገብሮ ዘይትኽእል ኮይንካ I think ትምህርቲ እውን ትርጉሙ ትስሕቶ ኣለኻ በሃላይ እየ። ሒደት ምሁራት ኣይኮኑን ኤርትራውያን ብፍላይ ኣብ ኣሜሪካ ዘለዉ ከምዚ ዓይነት ስራሕ በብዘለናዮ ኣብ ነፍሲ ወከፍ ዩኒቨርሲቲ ትንኣስ ትዕበ እንተንገብር ነርና ኤርትራውያን ብዙሕ ፍረ ምኸኣለ። ዋላ ንጽባሕ ንግሆ እዚ ካብዚ እንታይ ኢና ከነምጽእ ንሓስብ ዘለና? ሓደ ብዙሓት ሰባት ኣብዚ ዩኒቨርሲቲ ክቕበሉ ከምኡውን ኣብ ካልኦት ዩኒቨርሲታት ከምኡ ክቕበልዎ ምተኻእለ፣ ብዙሕ ኤርትራዊ ክመሃር ምተኻእለ፣ ብዙሕ ስኮላርሽፕ እውን ክርከብ ምኸኣለ። ካብቲ ዘለካ ጸገማት ናይ ዓድኻን መብዛሕታዊ መጽናዕትታትን ተምጽኦ ዘለኻ ማለት እዩ። ካልኣይ እውን ከምዚ ጌርካ ጽባሕ ንግሆ ምስተን ዩኒቨርሲታት ኮላቦሬት ጌርካ ኣብ ኤርትራ እውን መን ይፈልጥ ሓደ ዓቢ ኢንስቲቱሽን ክትከፍት ትኽእል ትኸውን። ንመጻኢት ኤርትራ እውን ንሕጂ ዘይኮነ ንሓዳሽ ኤርትራ መጻኢ ኤርትራ እውን ዓቢ ርክባት ምስ ዩኒቨርሲታት ትገብር ከለኻ ናይ ስኮላርሽፕ ዕድላት ኣሎ፣ ብዙሕ ነገራት ዘጋጥም ዕድላት ኣሎ። ስለዚ ባይታ ኣንጺፍካ ምጽናሕ ዝበለጸ እዩ። እወ። ሓንቲ ግን ኣብዚኣ መንሽን ዘይገበርካያ ናዚ እንታይ ነይራ ምናልባት ኣፍልጦ የብልካ ንኸውን። ኣብዚ ህሞት እዚ ዋላ እቶም PFDJ ዋላ ህግደፍ ከምኡ እውን እቶም YPFDJ ተዓዲሞም እዮም። ፕሮፌሽናሊ ተዓዲሞም እዮም። ስፐሲፊካሊ ድማ ኣብቲ ዲቨሎፕመንት ፕሮግረስ ዝብል ኣርእስቲ መፂኦም ኣድረስ ክህቡና፣ እታ ሃገር ቅድሚ ሕጂ ዘመዝገበቶ ምዕባለ፣ ድሕሪ ሕጂ ኸና እንታይ ዓይነት ምዕባለ ኣብ ፕላን ኣሎ ንዝብል መፂኦም ኣድረስ ክገብርዎ በዚ ልክዕ ኣብ ኦክላንድ ዘሎ ኦፊስ ናቶም ፕሮፌሽናሊ ተዓዲሞም እዮም። ኦኬ። መልሲ ግን ክህቡ ይከኣሉ። Well, we'll see. Time will tell. ክመፁ ድዮም ኣይመፁ ሽዑ ክንሪኦ እንዲና። እታ ሕቶ እንድዒ ሳይኪክ ተማሂርካ ከይትኸውን ካብ ኣፈይ መንጢልካያ እምበር ኣብኡ ገፀ ይኸይድ ነይረ ኣነ እውን። ንስኻ ነዚ ኩሉ እዚ ክትገብር ከለኻ ናይ ፓርቲ ኣፊሌሽን ኣለካ ዶ? ምስ ገለ ፀግዒ ናይዘን ፓርትታት ኣለካ ዶ? ወይስ ኣዘ ናሽናሊስት ኢኻ ትንቀሳቐስ ዘለኻ? ኣነ ናይ ዝኾነ ናይ ፓርቲ ኣፊሌሽን የብለይን። ኢኒሽቲቭ ኣለኒ። ሊድ ኤሪትሪያ ወይ ኤሪትሪያ ስታርት ሊዲንግ ዝብል እንታይ እዩ? መሪሕ ኤርትራ፣ መንእሰያት ኤርትራ ክመርሕሉ ዝጅምሩ ባይታ። ነዝን ነቲ ዩኒቨርሲቲ ግዜ ዝገብሮ ዘለኹ እዚ ኢቨንት መሪሕ ኤርትራ ወይ ሊድ ኤሪትሪያ እንታይ ክገብር ጸኒሑ እንተልካኒ፣ መንእሰያት ናብ ኢንተርናሽናል ስቴጅ ክወስድ ጸኒሑ፣ ናብ UN፣ ናብ ዋን ያንግ ወርልድ፣ ናብ ወርልድ ዩዝ ደይ፣ ናብ Network of African Youth for Development ኣብ ኩሉ ዓለማት ዘሎ ማለት እዩ። ዓመት ዓመት መንእሰያት ብፉል ስኮላርሽፕ ክኸዱ ከም ዘለዎም፣ ክኸዱ ከም ዘለዎም ጥራይ ዘይኮነ ኣብ ስቴጅ ወፂኦም እውን ክዛረቡ ከም ዘለዎም፣ ብዛዕባ ጉዳይ ዓዶምን ካልእ ዓለማዊ ርእሲ ክዛረቡ ከም ዘለዎም ክገብር ጸኒሑ። እዚ ኢኒሽቲቭ እዚ ሊድ ኤርትራ ክወስዶ ጸኒሑ። ስለዚ ሊድ ኤርትራ ምን ፋይናንስ ገብራ ማለት እዩ፣ እዚ ኩሉ ነገር እዚ ክትገብር ከለኻ? ኣነ ወይ ታክሲ ሰርሕ። ስለዚ እቲ ዘለኒ እቲ ኣብ ከምዚታት እየ ዘጥፍኦ። ዋው። ግን እንታይ እየ ዝገብር፣ ምስተን ኦርጋናይዜሽን ኮላቦሬት ትገብር እሞ ኣነ ሜይን ኮንታክት ናተ ንኸውን ኣብቲ ናይ ኤርትራ ርእሲ ክመፅእ ከሎ ማለት እዩ። ስለዚ ከምዚ ገይረ ከዓ ተዓፃፂፈ በጃኹም ኣብዚኣ፣ ፋንዲንግ ትውሕደና ኣላ፣ ንሕና፣ ብመንግስቲ ደረጃ ኣይኮንና ንመፀኩም ዘለና፣ እንታይ ዳ በቲ ኣክቲቪቲ ንገብሮ ዘለና ኢና ንመፀኩም ዘለና። ስለዚ ሓደ መንእሰይ ኣትውልና፣ ክልተ መንእሰያት ኣትውልና ኣብ ዝብል እዩ። ዓሚ ክልተ መንእሰያት ሒዘ ንባንኮክ ከይደ ማለት እዩ፣ ኣብ ሓደ ኢንተርናሽናል ኮንፈረንስ። ኣብዚ ከዓ መንእሰይ ዘይኮኑ ኣባ ሙሴ ነይሮም ምሳኻ ናብኡ። ኣባ ሙሴ ሓደ ካብቶም ካቨር ዝኾኑ በዚ ኢኒሽቲቭ እዚ፣ ካልእ እውን፣ ቫኔሳ በርሀ ትበሃል ዋን ዴይ ኣድቮኬት ትገብር ዘላ። ትሕዝቶኹም ኣብ ናይ ባንኮክ ኣብ መንጎ ዕረፍቲ ኢልና ደኣ ስቕ ኢልና ቀፂልና እያ እምበር፣ ናይ ባንኮክ መደረ እንታይ እዩ ነይሩ? ሕጂ ኣብቲ ናይ ባንኮክ እንታይ ነይሩ? ሓደ መጀመርታ፣ ምስቶም ኦርጋናይዜሽን ኣነ ዓብዪ ስራሕ ሰሪሐ እንታይ እዩ፣ ኣድቮኬት ብምግባር እቲ ማይግሬሽን ዝበሃል ኣርእስቲ ከም ሜይን ፓነል ኮይኑ ክመፅእ ኣብቲ ኮንፈረንስ ማለት እዩ። እቲ ሳምት ዓመት ዝኸድናዮ ዓመት ዓመት ኣብ ዝተፈላለያ ሃገራት እዩ ዝግበር። ዓሚ ባንኮክ ነይሩ፣ ቅድሚኡ ኣብ ሳውዝ ኣፍሪካ ነይሩ፣ ኖ፣ ኣየርላንድ ነይሩ፣ ቅድሚኡ ሳውዝ ኣፍሪካ፣ ለብዘበን እውን ኣብ ኦታዋ ካናዳ፣ ይኸውን ኣሎ። እውን ኣትሊስት ክልተ መንእሰያት ሒዘ ኸይድ ኣለኹ ማለት እዩ። ደድሕሪ እዚ ናተይ ኢቨንት እዚ ሳምት ይካየድ ኣሎ። ስለዚ ክልተ ኤርትራውያን ንመዓስ እያ እዛ ናይ ኦታዋ ትብላ ዘሎ? ኣብ 27 ኢልካ ኒኻ ሽዑ እንካ እዩ? 27፣ ዕለት 27 ናይዚ ወርሒ እዚ Too immediately close. after እዚ ኮንፈረንስ ማለት እዩ። ቀልጢፍካና። እዚ፣ እወ፣ ሕጂ እታ ናይ ባንኮክ ክመፀካ፣ ሓደ ነቲ ርእሲ ክመፅእ እቲ ማይግሬሽን፣ በዚ ድማ ኣድረስ ዝገብረልና መእተዊ ዝዛረበልና ኣባ ሙሴ ዘርኣይ ክኸውን ከም ዘለዎ ተሰማሚዐ ምስኦም። ስለምንታይ ኣባ ሙሴ ዘርኣይ ዓቢ ስራሕ ዝሰርሑ ኣለዉ። ንኤርትራውያን ጥራይ ዘይኮነ ኣብ ሙሉእ ዓለም ዘለዉ ብቴሌፎንን ካልእን ዝሕግዝዎም ኣለዉ። ዝሕብኑ ሓላፊ ኣለውና ንብል ኣለና። ስለዚ እቲ ዝሰርሕዎ ዘለዉ ስራሕ ሰማዕነት ክረክብ፣ ከምኡ እውን ኣነ ኣብኡ ከይደ ክዛረብ ነይርኒ። ስለዚ ንዓይ እውን ከም መእተዊ፣ ኣድረስ ሂቦም እዩ ማለት እዩ፣ ኣብ ስቴጅ ወፂአ ንክዛረብ። ስለዚ ከምዚ ዝበልኩኻ ኤርትራዊ ከይድ ጥራይ ዘለዎ ዘይኮነስ ኣብቲ ስቴጅ ኣትዩ ክዛረብ ከም ዘለዎ፣ ቅድሚኡ እውን ኣብ ስቴጅ፣ ኣብ ኣየርላንድ ኣትያ ተዛረበት ኤርትራዊት ነይራትና፣ ልዋም እስጢፋኖስ። ቅድሚኡ እውን ሰሎሞን በርሄ፣ ሰሎሞን ሃይሌ ኣብ ሳውዝ ኣፍሪካ። ከምዚ እናገበርካ፣ ክሕየድ ጸኒሑ። እዚ ፍረ ናይ ሊድ ኤሪትሪያ ማለት መሪሕ ኤርትራ። እዚ መብዛሕትኡ ካብ ጅባኻ በቲ ከዓ ሓደ ሰብ ስፖንሰር ግበሩልና ናብ ዝወስዱልና እናበልካ ዝካየድ ዘሎ እዩ እምበር ብፍሉጥ ባጀት ካብ ሓንቲ ኦርጋናይዜሽን ኦር ካብ መንግስቲ ዝመጻካ ነገር የለን። የለን። ካብ ኦኬ። ማንም ኣብ ኢደይ ዝበጽሕ ገንዘብ ዝኾነ የለን። ኦኬ። ዝሓለፈ ዓመት ሓደ ሪኮግኒሽን፣ ዓቢ ሪኮግኒሽን ገይርካ ነርካ ኣብ መንእሰያት ትሕቲ 30 ዕድመ ዓመት ዘለዎም ዝዕድሚኦም መንእሰያት Change World for the Better ዝብል። እዋ። መጀመርያ ኮንግራት ኢሉ፣ ካልኣይ how do we change world for the better? I mean, in other words, what I'm saying is everybody's dream to change the world for better. እዋ። Live in peace and harmony. እዋ። ሕቶይ ግን how፣ ብኸመይ ኢና ኣብ ዓለም ለውጢ ናይ ምምሕያሽ ክነምጽእ ንኽእል? እዋ፣ ሓደ መጀመርታ ኣብታ ናይ ዓሚ ሪኮግኒሽን ብሃፊንግቶን ፖስት እዩ መጺኡ። ኣብኡ ሕጂ፣ ሓደ ኣነ ማለት እዩ፣ ካልኦት እውን ክልተ ካልኦት ኤርትራውያን ደቂ ኣንስትዮ፣ ልክዕ በዚ ሊድ ኤሪትሪያ ናብቲ ዓይነት ኮንፈረንስ፣ ዝተሳተፋ ማለት እዩ። ልዋም እስጢፋኖስን ቨሮኒካ በርሀን እውን ኣብቲ ሽልማት ከቐርባ ክኢለን ማለት እዩ። እዚ ፕሮዳክት ናይ ሊድ ኤሪትሪያ ማለት እዩ። ወይ ናይዚ መሪሕ ኤርትራ። ስለዚ ኣብቲ ሰዓት ሰለስተ ኤርትራውያን ኢና ተሰሚና። ብጠቕላላ ድማ 21 ሰባት እዮም ሰሚዮም። ስለዚ ቀሊል ኣይኮነን፣ ዓቢ ፍርያት እዩ ንኤርትራ እዚ። ሰለስተ ካብ 21 ሰባት ኤርትራውያን ክበሃሉ ከለዉ ቀሊል ኣይኮነን። እዚ ድማ ፍርያት ናይ ሊድ ኤርትርያ ማለት እዩ። ናብታ ዝበልካኒ ሕቶ ከመይ ጌርካ ኢኻ ነዚ ዓለምና ዝቕይራ ዘሎ ንጽቡቕ ክብልኹም ከለዉ ካበይ ዝብገስ ንዝብል ሕቶ ክምልስ ተፈቲነ። ኩሉ ሰብሲ ከም ዝበልካዮ በብናቱ ሃርሞኒ ዘለዎ ህይወት ክመርሕ ፍትን ኣለዎ። ኣትን ገሊኡ ግን ካብ ህይወቱ ወፂኡ፣ ነቲ ናይ ዓዱ ድዩ ናይ ሃገሩ ድዩ ከምኡ እውን ናይ ዓለም ኣድረስ ዝገብር ኣካል እዩ። ነዚ ምስ ረኣዮም ካብቲ ኖርማል ላይፍ ወፂእካ፣ ሓደ ኖርማል ላይፍ ሓደ ሰብ ይመሃር፣ ይሰርሕ፣ ገዝኡ ይኣቱ፣ ሓዳሩ ገብር። እንድሕር ካብዚ ወፂእካ ንስኻ ግን ነቲ ዓለምና ፌስ ጌራቶ ዘላ ሽግር ኣድረስ ትገብር ኮይንካ ወይ ሶሉሽን ክትረኽበሉ ትፅዕር እንድሕር ኮይንካ፣ ኣነ ሕጂ በታ ናተይ ክዛረብ እንድሕር ኮይነ፣ እዚ ሬፊጂ ፕላይት ወይ ማይግሬሽን ክራይሲስ ዘሎ ኣድቮኬት ካብ ዝገብረሉ ልዕሊ 6 ዓመት ኮይኑ ኣሎ። እዚ ክገብር ከለኹ እንታይ እዩ? ኣብ ኢንተርናሽናል ስቴጅስ ከይደ እናተዛረብኩ ንዓለም ኣዌር ክኸውን ከም ዘለዎ ይገብር። መጀመርታ ከማን ኣብ 2012 ሕጂ ዓብዪ ኣብ ስቴጅ ወፂአ ኣብ መንጎ ኮፊ ኣናንን ቢል ክሊንተንን ተዛረብክዎ ብዛዕባ ማይግሬሽን ክራይሲስ፣ ሬፊጂ ኢሹስ፣ ናይ ሬፊጂ ኤክስፒሪየንስስ ዓይነት ኣተሓሕዛ ኣቓልቦ ክረክብ ከም ዘለዎ እየ ተዛሪበ። ከምኡ እውን እቲ ኣነ ዝገብሮ ዝነበርኩ ስራሕ ማለት እዩ፣ ንህዝቢ ንሶሳይቲ ንኽጠቅም። እዚ ግድን ኤርትራዊ ጥራይ ማለት ኣይኮነን። እዚ ንኩሉ ሬፊጂ ብዓብዪ ድማ እዚ ማይግሬሽን ክራይሲስ ንሪኦ ዘለና ማለት እዩ። ስለዚ፣ እዚ ክገብር ከለኹ ከዓ ኣብ ኢንተርናሽናል ስቴጅ ይኸይድ፣ ጽሑፋት ጸሓሕፍ ንበዓል ሃፊንግቶን ፖስት፣ ንዋን ያንግ ወርልድ፣ ኔትወርክ ኦፍ ኣፍሪካን ዩዝ ፎር ዲቨሎፕመንት፣ G7፣ G20 ዝበሃል ዓበይቲ መራሕቲ በዓል ባራክ ኦባማ፣ ኣንጀላ ማርከል ዝኣትውዎ፣ ኣብቲ ናቶም ሳይት ከይተረፈ እቲ ኣነ ዘውፅኦ ኣድቫይስስ ወይ ኣርቲክል ፓብሊሽ ዝኸውን ማለት እዩ። ኣብ ዩኒቨርሲቲታት እውን እናኸድኩ ፓነሊስት ክኸውን ወይ ጌስት ሌክቸሪን ይህብ። ኣብ ወርልድ ሬፊጂ ደይ ድማ ዓመት ዓመት ሞቲቬሽን ስፒች ይህብ ወይ ከምኡ ፖም ግጥሚ ይገጥም። ኣብ UN ዩናይትድ ኔሽን ከይደ እውን ብዛዕባ ሬፊጂ ፕሬዘንቴሽን ሂበ። ስለዚ ነዚታት ደሚሮም ደማሚሮም እዮም ቆላሕታ ዝህብዎ ነቲ ትሰርሖ ዘለኻ ስራሕ። ስለምንታይ ናትካ ኢሹ ጥራይ ኮንካ ትሰርሕ ዘለኻ እንታይ ደኣ ናይ ሶሳይቲ ብዓብዩ ናይ ኩሉ ሕብረተሰብ ብፍላይ ድማ ናይዚ ሬፊጂ ናይ ኣብ ማይግሬሽን ክራይሲስ ኣትዩ ዘሎ ሕብረተሰብ በታ ናተይ ዓቕሚ ማለት እዩ። የስ። ሒዞም እዮም ከዓ እቲ ሕጂ እታ ሕቶይ ቁሩብ ብኻልእ መንገዲ ጌርካ እንዲኻ ክትምልሳ ፈቲንካ። ከም ኤርትራዊ መጠን መሊሰ ክደግማ እየ። ከም መንእሰይ ኤርትራዊ መጠን ልክዕ እዩ ዓለም ኣብ ዝበለጸን ዝሓሸን ደረጃ ኮይና ንኽትምራሕ ናይ ኩላህና ተስፋ እዩ። ባት ሃው ዝብል ሕቶ ብኸመይ ኢና ኣብ ዩናይትድ ኔሽን ተዛሪብካ ኦርጋናይዜሽን ከምዚ ጌርካ እዚ ሓደ ፓርት ናይቲ ናይ ዲሞክራሲ ፕሮሰስ እዩ። ባት እዚ ንገዛእ ርእሱ መፍትሒ ክኾነ ኣይክእልን እዩ። ንምሳሌ ምስ ኮፊ ኣናን ተራኺብካ ነርካ፣ ብፍላይ ብሓንሳእ ኮፍ ኢልኩም ተዛርብኩሉ ግዜ ኣሎ። Tell me what he says or what you said. ሕጂ ናይ በዓል ኮፊ ኣናን ተራኺብና፣ እቲ ዲስከሽን ኮይኑ ኣብ ኣሰና እውን ፓብሊሽ ገይሮሞ ነይሮም ቅድሚ 2 ዓመት ኣብዚ ዝኸውን። ንሶም ንነገራት ብመልክዕ ዲፕሎማሲ እዮም ዝርእይዎ። ሕጂ ብዲፕሎማሲ ክርእይዎ ከለዉ ሪዘርቭድ እዮም እዞም ሰባት እዚኦም ማለት እዩ። ሕጂ ግሎባል ኮፊ ኣናን ፋውንዴሽን ኣለዎ፣ ኤልደርሊ ዝብል ፋውንዴሽን፣ ናይ ዓበይቲ ዝብል፣ ኮፊ ኣናን ክልተ ግዜ ናይ ዩናይትድ ኔሽን ጀነራል ኣሰምብሊ ሴክሬታሪ ዝነበረ እዩ። ግን ኣነ ኣብ ምንታይ ይወርድ፣ ኣብ ምንታይ ቦይል ይኸውን ኢልካኒ፣ ሽግር ዓድና ባዕልና ኢና ክንፈትሖ ዘለና። ኣቓልቦ ክረክብ ደኣ ከምቲ በዓል ኮፊ ኣናን ኢንጌጅ ትገብር ወይ ትዘራረብ ደኣ እምበር፣ ውዒልካ ሓዲርካ ሽግር ኤርትራውያን፣ ሽግር ሽግር ዓድና ባዕልና ኢና ፈታሕቲ ክንከውን ዘለና። ንሶም ግን ምስኦም ኢንጌጅ እናገበርካ ካቨሬጅ ትረኽበሉ፣ ረፒቴሽን እውን ትረኽበሉ። ስለምንታይ ቀለልቲ ሓለፍቲ ይኮኑን። ንስኦም ኣድቫይስ እውን እድርብዮም፣ ከምዚ ኣፕሮች ተትገብርዎ መሓሸ፣ ህዝብኹምን ሃገርኩምን ክተድሕኑ ከምዚ እንተትገብሩ ዶ ይመሓሸን፣ በዚኣ እንተትርእይዋ ዶ ይመሓሸን እዮም ዝብሉኻ። ክንዩ ግን ንስኻ እውን ክትቀርብ ኣለካ። ከምዚ ጌርና ኣፕሮች ተገበርናዮ እንታይ ኣፍልጦ ኣለካ ኣብ ከምዚ ክትብል እውን ክትምልስ ክትክእል ኣለካ ማለት እዩ። እቲ መፍትሒ ካባኻ እዩ ውዒሉ ሓዲሩ። እቲ ንሶም ብሓጺሩስ ኢንጌጅ እዩ ዘሎ እቲ ነገር። Engage with the leader of Eritrea, engage with any movement of democracy to bring peaceful change in Eritrea. That is engage, it means us Eritreans, ዓብና ንእሽተናን፣ let us engage ብዝኾነ ይኹን ዓይነት መንገዲ። ሜሮን ሰመዳር እንተ ደኣ ነዞም ናይ ኣብ ባሕርን ኣብ ሰሓራን ጥሕሉ ዘለዉ ቦታ ሒዙልና፣ እንተ ደኣ ካልኦት ከኣ ብናይ ሰብኣዊ መሰል ምግሃስ ሒዞምልና፣ እንተ ደኣ ካልኦት ከኣ ብናይ ቬተራን መዓልቲ ከበር ዝብል ናይ ቬተራን ይፈለጥ ዝብል እንተ ደኣ ሒዞም፣ እቲ ሓደ ብወገኑ እንተ ደኣ ሒዙ፣ this is the part of process of democracy that's what we have to engage, and one point of time we're gonna connect each other to create a beautiful constitution. ስለዚ ካብ ሜሮን ኣዘራርባ ኣነ ዝርድኦ ዘለኹ እንተ ደኣ ሃልዩ፣ let us engage። ባዓልና ንባዓልና ኢና ኣብ ሃገርና ለውጢ ክነምጽእ ክንኽእል። ኮፍኣናን ኣየምጽኣልናን እዩ። ዓለም ኣይተምጽኣልናን እያ። ተመሊስና ደኣ ክንመጾ ኢና እቲ ናይ ዓለም ደኣ እምበር፣ ምኽንያቱ ኣብቲ ኮንፈረንስ ስለ ዝለዓል፣ ንሕና ከም ኤሪትራውያን መጠን 30 ዓመት መሪር ቃልሲ ዘሕለፍና፣ what do you want? What do we expect from Eritrea? ኣብ ኤርትራ ዝካየድ ዘሎ ጉዳያት እንተ ደኣ ዓይንና ዓሚትና ክንከዶ ኮይንና፣ ኣብ ኤርትራ ህዝቢ እንዳጠፍአ፣ ባሕሪ እንዳጠሓለ፣ ኣብ ሰሃራ እንዳተቐብረ ከሎ እንተ ደኣ እቲ ስርዓት ጽቡቕ ከይድ ኣሎ ንብል ኮይንና፣ እዚ ናይ ጌጋ ጌጋ እዩ። መንግስቲ ኤርትራ ናይ ኩላህና መንግስቲ እዩ። ነቲ ሓደ ዝያዳ ኣይብጽሖ፣ ነቲ ሓደ ጎደሎ ኣይብጽሖ። ኣነ ከም ናዝ መጠን እቲ መንግስቲ ናተይ ምዃኑ እንዳኣመንኩ ክጋገ ከሎ ሓመድ ክገብሮ እየ፣ ጽቡቕ ክሰርሕ ከሎ ከኣ ክንእዶ እየ። ከምዚ ዘይንገብር እንተኾይንና ዓይንና ዕዉራት ኮይንና ሆእ ጽቡቕ ኣሎ እንዳበልና ምስ ዝፈትወናን ምስ ጸላኢናን ምስ ወለድናን እንዳተጓናበጥና ክንከይድ ንኽእል እንተ ደኣ ኮይንና ንመጻኢት ኤሪትራ እውን ዓቢ ለውጢ ንኸነምጽእ ክሽግረና እዩ። ምእንቲ እዚ let us listen what he's saying ሓውና ሜሮን፣ let us engage. Let's help him out here first. Let's lend a hand here. 5 ቅርሺ ትኹን 10 ቅርሺ ትኹን ነዚ ኢቨንት ንምክያድ፣ እታ ኢቨንት እዚኣ ናቱ ኩነት፣ ናይ ኣቦኡ ኩነት፣ ናይ ኣባሓጎኡ ኩነት፣ ናይ ሙሉእ ህዝቢ ኤርትራ እዩ። ብዛዕባ ህዝቢ ኤርትራ እዩ ዝዛረብ ዘሎ። ብዛዕባ ኤርትራ እዩ ንብዙሓት ዓበይቲ ናይ ዓለማት መራሕትን ፕሮፌሰራት ኤርትራውያንን ምሁራትን ኣቕሪቡ ዝዛረብ ዘሎ። ምእንቲ እዚ ኩሉ ክንዲ ፖለቲካ ዓይኒ ጥራይ ንሪኦ፣ ብዓይኒ ሁማኒታርያን ንርኣዮ እሞ፣ እዚ ዝገብሮ ዘሎ ነጻ ዝኾነ ኣካል ሰብ without any political affiliation with any party, with any group, nationalistic ክሕገዝ ይግብኦ። ሃየ ንሓግዞ። Meanwhile ንዕረፍቲ እዛ ሙዚቃ እዚኣ ምስማዕ። Call us at 4942487. ሕቶን ርእይቶን ዘሎ ሰብ is open. ሄሎ፣ ኣብ ላይን ዘለኻ መን ክብል? ሄሎ፣ ናዝ፣ ዮሃንስ እየ። መርሓባ፣ ስኒትና። ተመለኻ ምስ በዓልቲ ቤተይ ኢለን ኮይና ንሰምዕ ኣለና። ህግድ። ብቐዳምነት ንመንእሰይ ሜሮን ኣገናዕ ክብሎ ደሊ። ከምዚ ናቱሲ ይብዝሑ። ትማል ትማሊ እዩ ተወሊዱ፣ ሕጂ ሓላፍነት ናይ ሃገር ተሰኪሙ። እሞ ኸዓ ፍሉይ ዝገብሮ ኸዓ ጸግዒ ናይ ፖለቲካ ከይፈላለየ ንኹሉ ኤርትራዊ ኣብ ሓደ መኣዲ ተሳቲፉ ብጉዳይ ሃገሩ ክዝትን መፍትሒ ከናድን ምዕዳሙ ናይ ብሓቂ ንዓድና ሓደ ካብቲ ኣብዚ ሰዓት እዚ ጎዲልዋ ዘሎ ወይ ስኢናዮ ዘለና እዩ እሞኒ ኣጆኻ ቅጽሎ ክብሎ ደሊ። በዚ ኣጋጣሚ እዚ ነቲ ዝገብሮ ዘሎ ጻዕሪ ከም መተባብዒ ድማ ናተይን ናይ በዓልቲ ቤተይን 100 ፓውንድ ስተርሊንግ 100 ፓውንድ? ኦኬ። ናይ ጽገና ማለት እዩ ንውፍየልካ ኣለና እሞ ኣጆኻ። Thank you, thank you, thank you. መስገንኩ ክሓልፍ ኣይደልን። የቐንየለይ ንዓኻን ንበዓልቲ ቤትካን። ናይ ብሓቂ ኢነርጂ ይውስኸልካ። ቀሊል ኣይኮነን። እቲ ፋይናንሻል ፓርት ኩሉ ግዜ ዝኸበደ እዩ። ስለዚ የቐንየለይ ክብል ፈቱ። ንበዓልቲ ቤትካ ከይረሳዕካ መሓላልፈለይ። ዮሃንስ፣ ትገብሮ ዘለኻ ዓቢ ተግባር እዩ። ናይ ገንዘብ ምውፋይ ጥራይ ዘይኮነ፣ እዚ ምቅላስ፣ እዚ ምቅላሕ እውን ዓቢ ገንዘብ ዝዋግኡ እዩ። ኣነ እውን ብወገነይ የቐንየልና ብል። Thank you, thank you, ናስ። Thank you. ሰላም። 88.1, 88.1, 88.1, 88.1 CKDU, Voice of Eritrea. Still we are waiting pledge. So far, 200 ካብ ሕድራይ 100 pound. I think እዚኣ እውን ዕብይ ኢላ ኣብ ናይ ኣሜሪካ ክትልወጥ ከላ። But calculates by American for now, 350. We are only reached 450 so far. 775 plus 300 is 1050. That's how far is reached our brother Meron. So, but he needs at least $5,000, $6,000. Let's open our pocket. Let's say 50, 100, 200. You're welcome to pledge whatever you want. Call us at 494-2487. እቲ ደም ምጽዋር፣ እቲ ደም ሃገር፣ እቲ ደም የሕዋት፣ እቲ ደም ኣሰር፣ ሃገር ዘሃገር ኩለይ ምስ በለ ኣብቲ ደም ጽንዓት ጅግና እንህለይ ኣይበልናንዶ፣ ይበልናንዶ፣ ይበልናንዶ፣ ኣይበልናንዶ ጸደም ስለኺ። ደምን ኩናትን ዕጫና ኮይኑ ወይ ተንበርከኹ ወይ ተወገኑ ክብሉና ደፊሮም እዞም ዓመፅቲ ማንነትና ግን ርስቲ እዩ ርስቲ። ሄይ ኣይበልናንዶ፣ ይበልናንዶ፣ 88.1 FM CKDU Voice of Eritrea. Your host is Naz. We are discussing about human rights violation in Eritrea with young, educated brother Meron ሰመዳር። ከም ስምዖ ዘለኹም ኣጋይሽና ሜሮን ሰመዳር ምሳና ተዓዲሙ ዝዛረብ ዘሎ። እዚ ፖለቲካ ሓዘል ኣይኮነን። ኦልዶ ናይ ኤርትራ ጉዳይ ኩሉ ፖለቲካ ይኹን እምበር፣ ኣብ ኤርትራ ሰላምን ፍትሕን ክነግስ፣ ኣብ ኤርትራ ሰብ ብኽብሪ ክነብር፣ ኣብ ኤርትራ ነቲ ዘሎ ስርዓት እዚ ተጋጊኻ ብኽዚ ክእረም ኣለዎ ምባል ፖለቲካ ስለ ዘይኮነ ከፍርሓና የብሉን። ዝኾነ ይኹን ነገር ብኣንጻር ከምዚ ተይለ ደኣ ከምዚ ክብሉኒ እዮም ተባልና እንተ ደኣ ኮይና ግን ለውጢ ኢድ እግርን የብላን፣ በዓላ ዘይብላ ኣይትመጽእ ኢና። ንሕና ባዕልና ንባዕልና እንተ ደይ ደፊእናያ። ምእንቲ እዚ ሓውና ሜሮን let us engage ይብለና ኣሎ። Let's do it. ኢንጌጅ ንምግባር ከዓ ብዙሕ ኤክስፐንስ ስለ ዘለዎ ኢደ ኢድ ካልና ከዓ ናብዚ ንሓግዞ። ግርም፣ ሓው ሜሮን፣ ምናልባት ኣብ ዓዲ ከለኻ ትሰምዖ ነርካ ትኸውን ኢኻ። ብዓይኒ መንግስቲ ኤርትራ ምሁራን ተበለፅቲ እዮም እንዳበለ ዓቢ መደረ ስለ ዝገብር ዝነበረ ነቶም ሰዓብቱ፣ ኣብ መንጎ ሰዓብቱ ዓቢ ተቐባልነት ክረክብ ክኢሉ ነይሩ። ንስኻ ከም መንእሰይ መጠን ኣብ ስደት ኮንካ ክትንቀሳቐስ ከለኻ ንምሁራን ኣሕዋት ከመይ ረኺብካዮም? ተበለፅቲ ዶ ከምቲ ዝበሃል ወይስ ናይ ሃገር ተገደስቲ? Well, ናዝ፣ ኣነ ምስቲ ዝተባሃለ ከተሓሕዞ ይደልን እየ። ኣነ እንታይ ምገበርኩ፣ ናተይ መደምደምታ ወይ ናተይ ርእይቶ ክደስ ምበለኒ። Go ahead. ስደት ካብ ዝወፅእ 11 ዓመት ኮይኑ ኣሎ። ኣብ ሳውዝ ኣፍሪካ ዝተምሃሩ ኤርትራውያን ሒደት ኣይኮኑን። ገና እውን ገሊኦም ይቕፅልዎ ኣለዉ። ኣሜሪካ እውን መፅአ፣ ክዛረብ እየ መፅአ ኣብ ኢንተርናሽናል ስቴጅ ብኡ ቢለ ተሪፈ ኣሳይለም ሓቲተ ክቕፅሎ ንኾን እዚ ግን ኣለኹ። ሕጂ እቲ ሕብረተሰብ ዋላ እቲ ምሁር ኣካል ዝገብር ኣሎ፣ ኣዝዩ ውሑድ እዩ። ከም ምሁር ኣካል መጠን ሒደት ኤርትራዊ ምሁር ኣካል ኣሎ ኣይትብልን ኢኻ። ብፍላይ፣ ኣብ ሳውዝ ኣፍሪካ ተምሃሮ ኣሎ፣ ኣስመራ ዩኒቨርሲቲ ተምሃሮ ኣሎ፣ ክሳብ ኣብ ኣዲስ ኣበባ ዩኒቨርሲቲ ተምሃሮ እውን ኣሎ። ከም ምሁር ኣካል መጠን ግን ካብ ምሁር ትፅበዮ ብዙሕ እዩ። ትዝክር ተኮይንካ እንድሕር ዓድና ተመሊስና፣ ሓደ 20 ዓመት ድዩ ካልእሲ እንድሕር ዋላ መምህርና፣ ናይ መምህርና ባይታ እንድሕር በፂሕካ እቶም ዓበይቲ እዮም ደኒኖም መምህር ኢሎም ሰላም ዝብሉኻ። ስለምንታይ? ትርጉም ናይ ትምህርቲ ስለ ተረድኦም። እቲ ሕቶ ግን እቲ ናይ ሎሚ ምሁር ኣካል ዝበሃል ኤርትራዊ ተርኡስ ናይ ብሓቂ ርድኦ ኣሎ። ልክዕ ከም ምሁር ኣካል ትምሃር ከለኻ፣ ሰሪሕካ ንክትኣቱ ንሓዳርካ ጥራሕ ክትገብር ኣይኮንካ ትምሃር። እንታይ ደኣ ሶሳይቲ ክትቅይር ንፅቡቅ፣ ንብልፅግና፣ ንምዕባለ፣ ንፕሮግረስ ኢልካ ኢኻ ትምሃር። እዚ ግን ምስቲ ዘሎ ኩነታት ዝዛመድ እዩ ኣይብልን እየ። ብዙሕ ምሁር ኣካል ብዙሕ ምዕባለ ንፕሮግረስ ኢልካ ኢኻ ትምሃር። እዚ ግን ምስቲ ዘሎ ኩነታት ዝዛመድ እዩ ኣይብልን እየ። ብዙሕ ምሁር ኣካል ብዙሕ እቲ ዝበዝሐ ኢንፋክት ፀጉሪ ሒዙ ናብሩ ጥራይ ዝገብር ዘሎ ብዙሕ እዩ፣ ሒደት ኣይኮነን። ምናልባት ፌድ ኣፕ ኮይኑ ክኸውን ይኽእል ምስቲ ሲስተም፣ ግን ነቲ ሲስተም ክትቅይሮ ከዓ፣ ምሁር ኣካል እዩ ኣብ ቅድሚት ክመፅእ ዘለዎ። ኩሉ እንድዩ እጃሙ ከበርክት ዘለዎ። ነጋዳይ ብገንዘቡ ድዩ ክሕግዝ፣ ተማሃራይ ወይ ምሁር እታ ዝቆፀረን ፊደላት ድዩ ክሕግዝ? ግን እቲ ምሁር ኣካል ንቕድሚት ክመፅእ ክኽእል ኣለዎ። ክንደይ ፀጉሪ ሒዙ ዘሎ ሒደት ኣይኮነን፣ ንሱ ይበዝሕ። ፀጉሪ ሒዙ ዘሎ ኣካል ይበዝሕ በሃላ እየ ንኽሪኦ ከለኹ። ስለዚ ዋሕዲ ኣለና። እቲ ዝገብር ዘሎ ኣዝዩ ውሑድ እዩ። እዚ ክበሃል ከሎ ድማ እቲ ጦር ናይቲ ዝግበር ዘሎ ስራሕ ዝጥቀሞ ዘሎ ውሑድ እዩ። ንሪኦም ኣለና እቶም ዝገብሩ ዘለዉ ብዙሓት ኣይኮኑን። ወይ እውን ክግበር ከሎ ንሓደ ነገር በቲ ፕሮፌሽናሊዝም ክትሕዞ እውን ኣሸጋሪ ኮይኑ ኣሎ። እቲ ተምሃሪ ኣካል እዩ ኣብዚ መፂኡ፣ ነቶም ኣብ ከምኡ ዓይነት ስራሕ ተዋፊሮም ዘለዉ እዚኣስ ብከምዚ ዓይኒ እንተረኣናያ፣ ብፕሮፌሽናሊዝም እንተረኣናያ ሞ ባይታ ኣለዋ፣ ሞ ወይ ብብዝሒ ፍረ ኣለዋ ኢሉ ኦንቦርድ ክመፅእ ዘለዎ። እዚ ግን ዋሕዲ ኣለዎ። ምስቲ ዘለናዮ ኩነታት ዝዛመድ ኣይኮነን። ንጠፍእ ኢና ዘለና ህዝቢ ኤርትራ። ኣብ ከምዚ ዘለናዮ ህሞት ከለና ምሁር ኣካል ንቕድሚት ብብዝሒ መፅእ ዘይምህላው ዘሕዝን። ዋላ እቲ ኤርትራውነት ማለት ነዚ ሰብ እዚ ወይ ነዚ ኣካል እዚ እንታይ እዩ ኢልካ ክትሓተሉ ትጅምረሉ ህሞት። ኣይ ሆፕ ድማ ኩሉ እቲ ዘሎ ምሁር ኣካል ንነብሱ ከምዚ ኢሉ ክሓታ ከናቕፋ ተስፋ ገብር። ስለምንታይ ኣነ ክሳብ ሃይ ስኩል ዝውድእ ኣብ ኤርትራ ተማሂረ 5 ሳንቲም ኣይከፈልኩን። ምናልባት ኣቦይ ከፊለላ እታ ሃገር፣ ካልኦት እውን ኣሕዋቶም፣ ኣሓቶም፣ ኣዴታቶም፣ ኣሞታቶም፣ ሓትኖታቶም፣ ኣዕሩኽቶም ዝኸፈሉ ኣለዉ። ንኩሉ እቲ ኤርትራዊ በፂሕዎ እዩ እቲ ናይ መስዋእቲ ነገር። ገሊኡ እውን ካብ ሃይ ስኩል ሓሊፉ ዩኒቨርሲቲ ኣስመራ ተምሃሮ ብ5 ሳንቲም ዘይከፈለ። ኣብዚ ብኣሜሪካ ኣብዚ ዘለኽዎ ዩኒቨርሲቲ ፕራይቬት ዩኒቨርሲቲ፣ ጀዝወት ዩኒቨርሲቲ፣ ኣብዚ ዝኸፍሎ ዘለኹ ፊ ኣነ ፈልጦ ቀሊል ፊ ኣይኮነን። ስለዚ እጃምና እውን ክነበርክት ኣለና ነዚ ሕብረተሰብ፣ እጃምና እውን ክነበርክት ኣለና ነዚ ሃገር እዚኣ። ምናልባት እቲ ዘሎ ኩነታት ሕጂ ብሰዓት እዚ ፍሉጥ እዩ፣ ኣየፍቅዶን ኣሎ። ዓድና ኣቲና ህዝብና ክንሃንፅ፣ ህዝብና ክነማዕብል፣ ሃገርና ክንሃንፅ ኣፍቅዶ የለን። ግን ኣብዛ ዘለናያ ከዓ ኣብ ዘለናያ ሕጂ ንኣብነት ኣብዚ ኦክላንድ ዝመፅእ ዘሎ ረፊጂ ሒደት ኣይኮነን። ክንደይ ዓበይቲ ከይተረፉ መፂኦም ኣብዚ ኢዶም ኣሳይለም ይህቡ ኣለዉ። እንግሊሽ ኣብ ምምሃር ድዩ ክዋፈር፣ ገዛ ኣብ ምርካብ ድዩ ክዋፈር፣ ኣብ ቤት ትምህርቲ ኣብ ምእታው ድዩ ክዋፈር፣ በብዓቕምና እንተ ደኣ ንዋፈርና ጽባሕ ንግሆ እዛ ሃገር ከም ዘለዎ ኣይኮነን ክነብር። ስርዓት መፅእ፣ ስርዓት ይኸይድ። ሆፕፉሊ ከዓ ኩላትና ሓንጎፋ ኢልና ንጥምቶ ዘለና እንታይ እዩ? እቲ ዲሞክራሲ። ዲሞክራሲ እንተልዩ ከዓ እግርና መሊእና ኮንፊደንት ኮይና ዓድና ዘይንኣትወሉ ምኽንያት የለን። ንኡ ኢና ኩላትና ንህቅን ዘለና። ቢዝነስ ዝገብር ቢዝነስ ዝገብር፣ ምሁር ምህር፣ ክፈጥር ዝደለየ ይፈጥር፣ ሓርስ ዝደለየ ሓርስ። ስለዚ እቲ ዘሎ ምሁር ኣካል ከምቲ ዝድለ ሰብና እናጠፍአ፣ ሕብረተሰብና እናጠፍአ፣ ካልቸርና እውን ይጠፍእ ኣሎ፣ ስድራ ቤት እውን ይጠፍእ ኣሎ። ስድራ ቤት እቲ እንኮ መሳርሒ ምዕባለ ናይ ሓደ ሃገር ይጠፍእ ኣሎ። ፋሕ ኢና ንብል ዘለና። ሰብ መዓቐ ዘሎ ቤተክርስትያናት ትፈናጨል እዩ ዘሎ። እቲ ሪያሊቲ ግን ኣብ ምንታይ እንታይ እተወኒ ዝዓይነቱ ወይ ንሓወይ ንሓፍተይ ንስድራይ ዝብል ዘሎ ሒደት ኣይኮነን። ኩላትና ንገብሮ ኣለና። እቲ ሓው ሓፍቲ ኣቦ ኣደ ዘይብሉ ኸ፣ እቲ ሰብ ዘይብሉ ደገ ኸ፣ እቲ ስድሩ ዘሰውኦ ኸ መን ኣሞ ትግበር? ወይ እቲ ሃገር ንባዕላ ኸ ብዓብዩ መን ኣሞ ትግበር? ነዚ ንሓትት ዘለና እቲ ምሁር ኣካል ነዚ ይሓትት ኣሎ ዶ? እቲ ምሁር ኣካል ከም ዝግብኦ ይጎዩ ኣሎ ዶ ንቕድሚት? ማዕረ ሽግርና ኢና ክንጎዩ ዝግብኣና። ንዓና ሽግር ቀሊል ኣይኮነን፣ ዓቢ ሽግር እዩ። ሓደ ፖይንት ሬስ ጌርካ መብዛሕትና ኢግኖር ጌርና ኢና ንሓልፍ። ሓደ ሲስተም 100 ካብ 100 ገገኛ ክኸውን ኣይክእልን እዩ። ሓደ ሓደ ባእታታት ከዓ ጽቡቕ ነገራት ዝገብሩ ክርከብ ይከኣል እዩ። ሓደ ካብዛ ሕጂ ንስኻ ዝጠቐስካያ ኤርትራ ክሳብ ሕጂ with all the wrongdoing, education is free። እዚ ሓደ ኣርኣያ ኣሎ። ስጋዕ ዩኒቨርሲቲ ዘለዎ እውን ገንዘብ ኣይክፈልን እዩ። ብኣንጻሩ ከም ዝበልካዮ ኣብዚ ኮይንና ክንሪኦ ከለና it costs a lot of money። ንስኻ ንሓደ ዲግሪ ግራጅዌት ክትገብር you have to go to the loan። ሎን ጥራይ ሓደ 26፣ 27,000 ኣብ ካናዳ ናይ ቤት ትምህርቲ፣ እዚ without adding the living of cost እዩ። So all in all you have 100, $200 waste። Contrary ኣብ ኤርትራ ትምህርቲ ነጻ እዩ። ካልኣይቲ ዓባይ ቁም ነገር ዘላ ኣስተብሂልካላ ነርካ እንትኾንካ ወዮ ደኣ እስኻ ድሓር ኢኻ ተወሊድካ እምበር ቅድሚ ነጻነት ኢትዮጵያ ዘይወሰደቶ ስጉምቲ ኣይነበረን ንናህና ባህልን ናህና ቋንቋን ከተጥፍእ። ቋንቋና ብኣምሓርኛ ተቐይሩ ብዙሓት መንእሰያት ኣነ ኣብ 70ን ድሕሪ ነጻነት ማለት እዩ ኣብ ዝኸትኩሉ ንኤርትራ ትግርኛ ዝዛረቡ ኣምሓርኛ ዝጽሕፉ ኮይኖም እዮም ጸኒሖም ኣዝማደይን ኣሕዋተይ። ንሂድ ኣተበልካዮም እሞ እንታይ ተማሂርናዮ ንሕና ብዝብሉ እዮም። እዚኣ በቲ ስርዓት ብናይ ሳዋ ወይ ደኣ ከምቲ ግቡኡ ከምቲ ዝጀመሮ ኣይፈጽሞ እምበር እታ ናይ 18 ወርሒ ናይ ሳዋ ወፈራ ነቲ ጠፊኡ ዝነበረ ቋንቋን ባህልን ክትሃንጾ ጀሚራ። ኣነ ብኸምኡ ርእዮ። ከመይ ትርእዮ ንስኻ? እዚ ዝበልካዮ ሲ ብዙሕ ጽቡቕ ኣለዎ ኖ። ንባዕሉ እዚ ኣስመራ ዩኒቨርሲቲ፣ ኣስመራ ዩኒቨርሲቲ ተባሂሉ ክትመሃር ዓቢ ነገር እዩ። ንኡ ኢና ከዓ ቆላሕታ ንገብር ነርና ኩላትና። ሕጂ እዞም ፓነሊስት እዚ ዘለዉ ንኣብነት በዓል ፕሮፌሰር ኣርኣያ፣ ፕሮፌሰር ሃይለ ደባስ ተሪኻዮም ሲ ኣብቲ ናይ ሃይለ ስላሴ ዩኒቨርሲቲ ዝበሃል ኣብ ኢትዮጵያ ዝነበረ ኣብዮም ቢኤ ገይሮም መብዛሕትኦም። ኣብቲ ናቶም ባዮግራፊ ክትሪኦ ከለኻ ማለት እዩ። ንሕና ግን ዕድለኛታት ኮይና ሓደ ካብቲ ጽቡቕ ነገር ማለት እዩ ናጽነት መጺኡ፣ ከምኡ እውን ኣብ ሰብ ፕራውድ ኮይኑ ምረቕ ነይሩ። እቲ ቋንቋና እውን ተመሊሱ። ቀስ ብቐስ እውን ቋንቋ ኣደ እናተባህለ ክመጽእ ነይሩ። ካልኦት ቋንቋታት ይኣቱ ነይሩ እቲ ኣካዳሚያ። እዚ ሓደ ካብቲ ጽቡቕ ዝብሎ ኣነ። ቋንቋኻ ከይጠፍኣካ ምቅላስ። ናቱ ዝኸኣለ ኣርእስቲ ኣለዎ፣ ጸገማት እውን ኣለዎ። ኩሉ ግዜ ግን ጸገም የለን ማለት እዩ። ነቲ ጸገም ከመይ ጌርካ ይዕርዮ እናበልካ ወይ ንዕርዮ እናበልካ ኢኻ ክትከይድ ዘለካ። ግን እዚ እቲ መርኣያ ጽቡቕ ነገር ናይታ ሃገር ማለት እዩ ድሕሪ ናጽነት። እቲ ሃገራዊ ኣገልግሎት 18 ወርሒ ዝበልካዮ፣ I think ኩሉ ኤርትራዊ ሓንጎፋይ ኢሉ፣ ዋላ ኩሉ ተዘይብልካ መብዛሕትኡ ኤርትራዊ ሓንጎፋይ ኢሉ ተቐቢልዎ። ኣነ ካብቶም ሓደ ሓንጎፋይ ኢለ ተቐቢልዮ ዝኸድኩ እየ። ናቱ ብልጫታት እውን ነይርዎ። ንኹልኻ ኣብ ሓደ ምጽኣካ፣ ከም ትፋለጥ ገብረካ። እቲ ዓዲ ዋላ ኣይትዝሮ ደኣ እምበር ከም ትላለ ገብረካ። ካብ ዓሰብ ዝመጸ ብዛዕባ ዓሰብ ኣዕልለካ፣ ካብ ባርካ ዝመጸ ብዛዕባ ብባርካ፣ ካብ ከረን ዝመጸ ብዛዕባ ከረን። ከምዚ እናገበርካ፣ ኣብ ርእሲኡ ኸኣ ነታ ሃገር እጃምካ ተበርክተላ ኣለኻ በተን 18 ወርሒ። ኣብ ዝደለየትካ እዋን እውን ተጸዊዓትካ ድሉው ትኸውን ኣለኻ ማለት እዩ። ናይ ብሓቂ ጽቡቕ ፖሊሲ እዩ። እንተ ንሕዞ ነርና ከምኡ፣ ከምቲ ዝተበገሰ እንተ ዝተሓዝ ነይሩ። True. ብዙሕ ናይ ቋንቋ ዘምጻእካዮ ንዓይ ቁሩብ ታሪኽ to certain degree ዘሕዝን እዩ። ግን ከምኡ ዘይምቕጻል፣ ናብ ዘይተደልየ መወዳእታ ዘይብሉ ወተሃደራዊ ኣሰራርዓ፣ ደሞዝ ዘይብሉ፣ ገንዘብ ዘይትኽፈለሉ እውን ዓይነት ናብራ ምስ ቀጸለ እዩ ግን ተስፋ ከም ዘይብሉ ሰብ ዝሪኦ ዘሎ ካባይ ኣትሒዝካ። እንታይ ይመስለካ ሜሮን፣ ከምዚ ክትብሎ ዝጸናሕካ፣ ብጽቡቕ ተጀሚሩ፣ ከም ኩላና ከም ንፈልጦ ናይ ሳዋ ናይ ገለ ህዝቢ ምእዙዝ ንህዝቢ፣ ደቅስ በልካዮ ድቅስ፣ ትስእ ትበልካዮ ትስእ። ፈታዊ ሓዉ ዝኾነ ህዝቢ፣ ፈታዊ ሃገሩን ሓዉን ዝኾነ ህዝቢ ተማእዚዙ እንዳኸደ እንከሎ፣ ኣብዚ ሕጂ ኣቲናዮ ዘለና ዓዘቕቲ ካብ ምንታይ ተበገሰ ኮይኑ ይስምዓካ? Why are we ኣብዚ ኩነታት እዚ ወዲቕና? ኣንጻር እቲ ስርዓት ተቓለሰ ዓው ኢሉ ኣብ ውሽጢ ኤርትራ የለን። ስለዚ ስለምንታይ እዩ እቲ ኩነታት ኣብ ከም ዝኣመሰለ መንገዲ ዕግርግር ዝኾነ ስጉምታት ትወስድ ዘሎ? ንዓይ ክርድኣኒ ይከኣለ። ምናልባት ንስኻ ከም መንእሰይ ነገር ዝርዳእካ ተኾይኑ፣ እንታይ እዩ መንስዒኡ? እንታይ ኣምጺእዎ እዚ ኩሉ? ብሰላም እንዳተገዝአ ከሎ ህዝቢ፣ ሕራይ እንዳበለ ከሎ ህዝቢ፣ ሃገሩ እንዳፈተወ ከሎ ህዝቢ፣ ከክንዲ ሃገሩ 30 ዓመት ተቓሊሱ እንደገና ዋላ ኣብ ዘይፈልጦ ውግእ ናይ ባድመ ኣትዩ፣ እንዳተሰውኦ እንዳተቐትለ እንከሎ፣ ዋይ ከም ዝኣመሰለ ጭካነ ብልዕሊኡ ዝወርድ? እቲ ንዓይ ከም ዝመስለኒ ክሪኦ ከለኹ ሲ፣ እቲ ሽግር ጸኒሑ እዩ፣ ዋላ ካብ ቅድሚ ናጽነት ማለት እዩ። ግን እቲ ኩነታት ነቲ ሽዑ ዝነበረ ሽግር ጉስይ ኣቢልካዮ ክትከይድ ዝዕድም ኮይኑ እዩ ተራእዩኒ። ስለምንታይ? እቲ ድሌትን እቲ ህንጡይነትን እቲ ናጽነት እዩ። ንኻ ተዕቢ ልዕሊ ዝኾነ። ንኡ ዕብዮም እዮም ከኣ መስለኒ ኣብቲ ሰዓት እቲ ዝግበር ዝነበረ ሓደ ክልተ ጌጋታት ኣድረስ ክገብርዎ ዘይከኣሉ ሰዓቱ። እቲ ሽግር ግን እንታይ፣ እቲ ዝዓበየ ግን ናጽነት ኮይኑ፣ ዕልል ኢሉ ሰብ ተቐቢልካ፣ ኣቲኻ ዓዲ ተመሓድር፣ ግዝያዊ መንግስቲ ኢልካ መስሪትካ፣ እዚ፣ ልክዕ ከም ንፈልጦ፣ ጌጋታት ነይሩ እዩ። ከምኡ እውን፣ ሕጂ ንኣብነት እዞም ቨተራን ፈቲኖም እዮም። 94 መስለኒ እንተዘይተጋግየ። ነቲ ዝነበረ ጌጋታት ንኽዕረ ብብረት እንድሕር ኣቲካ ዘሎ ስርዓት፣ እቲ ህዝቢ እውን ደጋፊ ነበረን ክትብል ኣለካ ኣብዚ ማለት እዩ። ስለምንታይ? እዞም ሰባት እዚኦም ደቅኻ እዮም። ትማሊ ናጽነት ኣምጺኦም። ዘሎ ስርዓት ግን ብብረት ክኣትዎም ከሎ እቲ ህዝቢ እውን ክለዓል ነይርዎ እቲ ሰዓት። ኩሉ ክለዓል ነይርዎ። ህዝቢ ጥራይ ዘይኮነ ዋላ እቲ ካልእ ሰራዊት ከማን። ስለምንታይ? ኢላ ኣቢላ እውን ተረኻኽበሉ ምዃና። ከምዚ እናበዝሐ መጺኡ። ይሕለፍ ነይሩ። እቲ ጌጋታት እቲ ኣብ ሰዓቱ ኣድረስ ከይኮነ ይሕለፍ ነይሩ። ንኣብነት፣ ኮንስቲቱሽን 1997፣ 97፣ ተሸፋፊና፣ ተሸፋፊና ጠፊኣ። ኩላትና እቲ ዝደለናዮ ኣይተረኽበን። ኣብ ዘይተደልየ ትርጉሙ ዘይርድኣካ ሎሚ ንድሕሪት ተመሊስካ ክትጥምቶ ከለኻ፣ ናይ ብሓቂ ዘሰክፍ ክግበር ዘይነበሮ ኩናት። ኣነ ኣቦይ ስለ ዝሰኣንኩ ይኮንኩን ኣብኡ ከምኡ ዝብል ዘለኹ፣ ግን እንተሪእኻዮ ክሳብ ሕጂ ኢትዮጵያ መሬትና ሒዛቶ ኣላ። ዕረ ጥዕማካ መን እዩ እሞ ተሓጒሱ? ዋላ ኣቦታትና ወፊናሉ ሲ መሬታ ክሳብ ሕጂ ተታሒዙ ክትበሃል ከለኻስ ዕረ ጥዕማካ። ኣብ ምንቲ ምንታይ እዚ ኩሉ ሰብ ጠፊኡ? እንድዕር ክሳብ ሕጂ ክሕዝዎ ክኢሎም ደኣ እሞ ኣብ መጀመርትኡ ከ ከመይ ጌርካ ኣብ ጣውላ ክትፈትሖ ኢልካ ዘይትፍትን? ኲናት ሲ ኲናት እዩ ዝወልድ። ኤግዛክትሊ። ክንደይ ሰብ ተመዛቢሉ፣ በሽሓት ዝቑጸር፣ ብዓሰርተታት ኣሽሓት ዝቑጸር ህዝቢ ተመዛቢሉ። ያ። ክንደይ ሰብ ሃሊቑ፣ ክንደይ ሰብ ጠፊኡ፣ ክንደይ ንብረት ዓንዩ። እዚ ፍርያት ናይ ኲናት ምዃኑ እናተረዳእና፣ ኣብዚ ዋላ እቲ ህዝቢ ከማን ክሕተት ኣለዎ። ስለምንታይ? ኲናት እናኸደ ዕልል ኢልካ ሰብ ኣይትሰዶን ኢኻ። ኲናት ሓዘን እዩ። ንሕና ኤርትራውያን ግን ንኲናት ከም ጅግንነት ጌርና ንሪኦ። ስለምንታይ? ኣይ ቲንክ እቲ ናይ ቅድሚ ናጽነት ዝነበረ ኲናት ኣተዓሻሽና ይመስለኒ። መጀመርታ ኣንጻር ሃይለ ስላሴ ብዩኤስኤ ባክት ዝተሓገዘ ሓይሊ፣ ድሕሪኡ ኣንጻር መንግስቱ ብራሽያ ዝተሓገዘ ሓይሊ። ኣይ ቲንክ እዚ ነቲ ህዝቢ ኣተዓሻሽዎ እዩ፣ ደፊንዎ እዩ። ሕራይ ነዚኦም ክትስዕሮም ክኢልና። ኣብ ትምክሕቲ ምንባር ኣሕዲርዎ። ተመካሓይ ኮይኑ ካብ ዝተበጊስ ህዝቢ ኤርትራ ብትምክሕቲ ነብር ኣሎ፣ ክንዲ ብሪያሊቲ ዝነብር። Go ahead. ኤግዛክትሊ። ያ። ኤግዛክትሊ። ሕጂ ድሕሪኡ ሲ ይኣኽለና፣ ዝጠፍአ ጠፊኡ ይኣኽለና። ድሕሪ ሕጂ ከመይ ጌርና ብረት ዝበሃል ክነልዕሎ ይነበርናን ንዓይ ብዝርድኣኒ። እንታይ ደኣ ምዕባለ፣ ግስጋሰ ኣብ ጣውላ ወሪድካ ትፈትሓሉ መገዲ ምፍጣር። ምኽንያቱ ውዒልካ ሓዲርካ ተውዓልካ ኲናት ዝወዓለ መን በሊሕ ከም ዝበሃል፣ ዋላ ኲናት ተውዓልካ ውዒልካ ሓዲርካ ጣውላ ኮፍ ምባል ኣይክተርፈካን እዩ። ንሱ እዩ ኣጋጢሙ ብናይ ባድመ። እዚ ክመጽእ ምዃኑ እናፈለጥና ስለምንታይ እዚ ኩሉ ጥፍኣት? እዚ እንታይ የምጽኣልና ኣሎ? እቲ ጌጋታት ክግበር ጸኒሑ፣ ነቲ ጌጋታት ኣብ ሰዓቱ በቲ ዝግብኦ ኣድረስ ኣይጸናሕናን እውን ገፍናዮምን። ስለዚ ማንም ኤርትራዊ ተሓታቲ እዩ በዚ። ዋላ ኣነ። ከምዚ እንድሕር ቀጺልና እውን ድሕሪ ክጠፍእ ኣሎ። ኣብዛ ህሞት ኣነ ንስኻ እናተዛረብና ክንደይ ሰብ ኣብ ሜዲትራንያን ንኢትዮጵያ ክሰግር ይጓዓዝ ኣሎ። ወጽእ ኣሎ። ክንደይ ሰብ ኣብ መንገዲ ሊብያ ኣሎ። ጌና እውን ክጠፍእ እዩ ድሕሪ ሕጂ ማለት እዩ። 60 ገለን ሰብ ጠፊእና ቅድሚኡ፣ ኣብ ባሕሪ ሊብያ ዝጠፍኡ ሒደት ኣይኮኑን ኣብ 2011። ወረ ሎምስ ለሚድናዮ ከማን። እቲ ቁጽሪ ጥራይ፣ ካብ 300 ናብ 500 ናብ 800 ተኸይዱ ጥራይ፣ እቲ ቁጽሪ ጥራይ ቁጽሮ ጌርና ትንፋስ ህይወት ሶል ዘለዎም ሰባት ሓንሳእ ከቋርጸካ ኣብዚኣ። ኣብ ላይን ዘለኻ መን ክብል? ተስፎም እየ ዝበሃል። ኣይሰማዕኩኻን። ተስፎም። ተስፎም፣ መርሓባ። ካበይ ኢኻ ትድውል ዘለኻ? ካብ ቶሮንቶ። መርሓባ ተስፎም። ጽቡቕ ኣሎ እቲ ዘረቦ እኮ። ኣብዛ ናይ ሕጂ ግን፣ ማለት ህዝቢ ክለዓል ኣለዎ። እ? ክንገብር ኣይና እስከ ድገማ ቀስ ኢልካ። ነይርዎ። ህዝቢ ክለዓል ኣለዎ። ውግእ ክንገብር ኣይነበረናን ክብል ጸኒሑ ነይሩ። እወ። እቲ ውግእ ግን፣ ብወገንና ኣይኮነን፣ ብወገን ኢትዮጵያ እዩ። ከምዚ ክብሎ ጸኒሐ ክሳዕ ሕጂ መሬትና፣ ብኦም ተታሒዙ ኣሎ። ኣነ ካብቶም ናይ ሳዋ እየ፣ ሳዋ እየ ነይረ ንባዕለይ። ሓቂ፣ ጽቡቕ። ትፋለጡ ትኾኑ ኢኹም ምስ ሜሮን እምበር? ዮ፣ ምናልባት ኣነ ቅድሚኡ እየ ነይረ ሳዋ። 2004 ነይሩ ዝመስለኒ። እወ። ዙር 18። ሳዋ ቅድሚኡ እየ ነይረ፣ ቅድሚኡ ዙር እየ ነይረ። ኦኬ። እዚ ቀንዲ ጠንቂ ግን ብዛዕባ ፍትሒ፣ ብዛዕባ ሰብኣዊ መሰላት ኩሉ እንድዩ ክዝርዝር ጸኒሑ። ኣነ ሜሮኒ ኣብቲ ድፋዕ ገጥ ኢልና ኔርና እንተንኸውን፣ ኢትዮጵያ ክሳብ ሕጂ ዶብና ሒዛ ደው ኣይምበለት ነይራ። ንሕና ልክዕ ሃዲምና፣ ሓደ ሰብ ክሃድም ከሎ ነናቱ ዕላማ ኣለዎ። ኣነ ነዛ ነብሰይ ክዛረብ እንድሕር ኮይነ ሕጂ መሪርኒ ይኮነ፣ ንስርዓት ህዝባዊ ግንባር ጸሊኤ ኣይኮንኩ፣ እንታይ ደኣ ንመነባብሮይ ንኸመሓይሽ ጥራይ እያ ቀንዲ ዕላማ ንዓይ ካብኡ ዘውፀአትኒ ማለት እዩ። ሕጂ ግን ኣነን ሜሮንን በታ ዝተምሃርናያ ገጥ ኢልና ከምቶም ቅድሜና ዝሓለፉ ኣሕዋትና ማዕረ 60,000 ብዘይ ደሞዝ፣ ህይወቶም ሙሉእ ኣወፍዮም ናጽነት ኣምጺኦምልና ማለት እዩ። ሕጂ ንሕና ከኣ መሪዳትና ነዛ ገጥ ኢልና ነርና ተንኸውን ሲ፣ እቲ ፍትሒ ድዩ፣ እቲ ዲሞክራሲ ድዩ፣ እቲ ካልእ ድዩ፣ ሃገር ምስ ተዋሕሰት ጥራሕ እዩ ክረጋገጽ ዝኽእል። ሃገርና ከዓ ጽቡቕ እያ ትኸይድ ነይራ፣ ብሰንኪ ወራር ናይ ወያነ ጥራሕ እያ እዚ ኩሉ ሽግር ረኺብና ዘለና፣ ብሰንኪ መንግስትና ኣይኮነን። ንሕና ከዓ ገጥ ኣይበልናን። ካባይ ጀሚርካ፣ ካብ መረን ጀሚርካ። ሕጂ እዚ ኩሉ ብዛዕባ ሰብኣዊ መሰላት ዶ፣ ብዛዕባ ገለ፣ ብዛዕባ ገለ ክዛረብ ውዒሉ፣ ኢትዮጵያ መሬትና ራጢጣ ሒዛቶ ከም ዘላ፣ ግን ሓደ ተጣባቂ ሰብኣዊ መሰል እየ ዝብል ኤርትራዊ ኣባ ሙሴ ኢልካ፣ ዋላ እታ ሜሮን ዲኻ ትብላ፣ ዋላ እዛ ኤልሳ ጭሮም ትብላ ኣይዛረቡን እዮም። እዚኣቶም ካልእ ኣጀንዳ ዘለዎም ሰባት እዮም። ንኤርትራ ሓለይቲ ኮይኖም ከማና ኣይስምዑንን እዮም። ምክንያቱ እቲ ቀንዲ ሽግር ናይ ዶብ ጥራሕ እዩ። ዶብ እንድሕር ተፈቲሑ መንግስቲ ኤርትራ ዲሞክራሲ ዘይገብረሉ ምክንያት የለን። ቅዋም ቅዕሙ እኳ እዩ። ተወዲኡ ተነዲፉ እኳ እዩ። ብሰንኪ ወራር ናይ ወያነ ኣብኣ እንተዘይከድና ሓይሽ፣ ተስፎም ሓወይ፣ ምክንያቱ፣ ኮንስቲቱሽን ምስ ናይ ኩናት ናይ ኢትዮጵያ ዘራኽቦ ምክንያት የለን። ወረቐትን ብረትን ብሓንሳእ ኣይራኸብን እዩ። መንግስቲ ኤርትራ እቲ ኮንስቲቱሽን ክትርጉሞ ይኽእል ነይሩ እዩ፣ ወላ ኩነታት፣ ውግእ እንዳሃለወ ከሎ። ሓቅኻ ኢኻ፣ ገጥ ክንብል ኣለና፣ ክንገጥም ኣለና ንኢትዮጵያ። እዚ ናይ ግድን እዩ። ግን እቲ መንግስቲ ከዓ ናይ መንግስቲ ስራሕ ክሰርሕ ኣለዎ። እታ ቀንዲ ጠንቂ ናህና ምብትታንን ገለን ኣምፂኣ ዘላ፣ ንሕና ገጥ ስለ ዘይበልና፣ ኣካይዳና ርእዩ ከዓኒ ወያነ ነቲ ዶብና ንኸይሕንፀፅ ዓንቂፅዎ ዘሎ መንእሰይ ክሃድም እዩ፣ ዓቕሊ ኣይክገብርን እዩ። እዚኣ እያ እታ ዓላማኦም። እታ ዓላማኦም ንሳቶም ሃሪሞማ ኣለዉ። ደቂ ሃገር ከዓኒ፣ መፂእና ገሊና ንኢትዮጵያ ንኸይድ፣ ገሊና ከምዚ መረን ዝብሎ ዘሎ ብዛዕባ ሰብኣዊ መሰል ንዛረብ። እቶም ሰብኣዊ መሰላት ዝበሃሉ እታ መሬትና እሞ ትተሓንፀፀልና ሽዑ ክሓቱ ክእሉ እዮም። መንግስቲ ኤርትራ እውን ዋላ ሓንቲ ዝብሎ ነገር የብሉን። ሰብኣዊ መሰል ከኽብር እዩ፣ ተኣሲሩ ዘሎ ክፍታሕ እዩ፣ ኩሉ። Alright, thank you። እምነት ናትካ፣ የቐንየልና። ናዛ ኣነ ኣብዚኣ ክሕውሰሉ ዶ ንእሽተይ? Okay, go ahead። ሓደ እቲ እዞም ዝገብሩ ዘለዉ ኣብ ሰብኣዊ መሰላት ዝጣበቑ ዘለዉ እዚ ኣድረስ ዝገብርዎ የለውን እብል ኣሎ እሞ፣ I think፣ ሕራይ ብዛዕባ ናተይ ስራሕ ክዛረብ ተኾይነ ኣነ ኣድረስ ይገብሮ እየ። ጽሑፋተይ ክሰደሉ ክእል እየ። እንድሕር ኢሜይል ሰዲድለይ ኣብ ሶሻል ሚድያ ድዩ ገለ meron.semedar@gmail ኢሉ እንድሕር ሰዲድለይ ኣብ ጽሑፋተይ ኢትዮጵያ ካብቲ ሒዛቶ ዘላ መሬት ክትወጽእ ኣለዋ፣ ሰላም ናይ ኤርትራ ንኽሰፍን፣ ሰላም ኣብቲ ሪጅን ንኽሰፍን ኢለ ኣብ ጽሑፋተይ የውጽእ እየ። ክሰደሉ ክእል እየ። እወ፣ ኦኬ። ከም ለበዋ፣ ግን ከም ለበዋ፣ ተጣባቂ ናይ ሰብኣዊ መሰላት እንተ ደኣ ኮይንካ ሜሮን፣ ነዚኣ ጉዳይ እዚኣ ኣብ ዝኸድካዮ ከተልዕላ እውን ከም ለበዋ፣ ይላበወካ ማለት እዩ። ምኽንያቱ እታ ቀንዲ ንዓና ዓንቂፋ ሒዛትና ዘላ እዚኣ ጉዳይ እዚኣ ጥራሕ እያ በቃ። እወ፣ ኢሜይለይ መውሰድ meron.semedar@gmail.com ክሰደልካ ክእል እየ እቲ ኣርቲክል። እቲ ኣነ፣ ኣድረስ ከም ዝገብሮ ማለት እዩ። ኦኬ፣ ሃራይ፣ ካልኦት ክረኽቦ እውን እየ ደሓን ኣብዚ ኣብ መስከረም ገር ክገልጽ እየ ደሓን። ኣብ ስኒትና ኣቲኻ ክትረኽቦ፣ ኣብ ስኒትና ኣቲኻ ኢኻ ትረኽቦ። ኣብ ሲና፣ ሓራይ። ስኒትና። Alright, thank you ተስፎም። የቐንየልና ኸዓ፣ የቐንየልና እታ ኢንፑት። ግን እንታይ ካብ ክውስኸሉ ደልየ፣ እቶም ካልኦት እውን ነዚ ኣድረስ ኣይገብርዎን እዮም ኣይብልን እየ። ኣድረስ ይገብርዎ እዮም። ግን እንታይ እዩ እቲ ችግር? እቲ ዝዓበየ ጸገም ኣብ ኢድና ዘሎ ዓብዩ። ኣነ እውን ተስፎም ሕቶ ኣለኒ። መነባብሮይ ከመሓይሽ እየ ወፅየ እዩ ዝብል ዘሎ። ኣለኻ ዲኻ ተስፎም? እወ፣ ኣለኹ። ኦኬ። ሕጂ እዚ ኣብ ዓድና ኮንስቲቱሽን እንተዝስራሕ ነይሩ፣ ዲሞክራሲ እንተዝሰፍን ነይሩ፣ ኣብ ዓድና ህዝብና ሰራሒ እዩ፣ ረሃፃ እዩ፣ ፃዕራም እዩ። ስደት ኣነ ሓሲበዮ ኣይፈልጥን እየ፣ ከም ሜሮን ሓሲበዮ ኣይፈልጥን እየ። ክሳብ ኣብታ ናይ መወዳእታ ህሞት ዝስዝት ኢለ ዝወፃእኩሉ ህሞት ኣብ ዓድና ከምዚ ዓይነት መንግስቲ ነይሩ እንተዝኸውን፣ ንዓኻ ተማሂርካ ዲኻ፣ ኣብ ትምህርትኻ ጌርካ ዲኻ፣ ገዛኻ፣ ኮይንካ፣ ነብስኻ ኮይንካ፣ ሃገርካ ምዃንካ፣ ነጋዳይ ነጊዱ ንነብሱ ኮይኑ ንሶሳይቲ ኣፍርዩ፣ ካልእ ክፈጥር ምኸኣለ። ሓረስታይ ሓሪሱ ገዝኡ ክኣቱ ዝፍቅዶ ነይሩ። ኣነ ንስኻን ኣይምተሰደድናን። መብዛሕትኡ ኤርትራዊ ዘሎ ኣነ ብንዓይ ብዝርድኣኒ ስደት ከይድዎ ዘሎ ክስደድ ስለ ዘለዎ ጥራይ እዩ። ስደት ዝኸይድ ዘሎ፣ ማና ኮይኑ ዝጸንሖ ገንዘብ የለን። ንጽዕር ኢና ዘለና። ዝኸፍአ ጻዕሪ ከማን ንጽዕር ኣለና ኣብዚ ነቲ ዕለታዊ መነባብሮና ንኽንገብር። ኣብ ዓድና ግን ምስ ህዝብኻ፣ ምስ ካልቸርካ፣ ምስቲ ሃይማኖትካ፣ ምስቲ ሕብረተሰብካ ግን እታ ዝበለጸት ህይወት ዋላ ድኻ ዘይትኸውን ጥራይ ወፊርካ ክትኣቱ ገዛኻ እንድሕር ክኢልካ፣ ሞሚቕካ ምስ ሓዳርካ ክትሓድር ተኽኢልካ፣ ምስ ደቅኻ፣ ምስ ስድራ ቤትካ፣ እዚ ዓይነት ህሞት ተዝፍጠር ነይሩ፣ ዋላ እቲ መንግስቲ እውን ልክዕ ነቲ ኣገልግሎት እኮ ሓንጎፋ ኢልና ተቐቢልናዮ እኳ ኢና ኩላትና መብዛሕትና። ኣነ ሓንጎፋ ተቐቢለያ ወሪደ ሳዋ። ጠፊኡ ዝሰደደኒ ነበረን። ብዓይነይ ዝምስክረሎም ድማ ጎረባብተይ ንስድሮኦም ኣፋንውና ኢሎም ዝኸዱ ብዙሓት ጎረባብተይ ከም ዝነበሩ ከመስክረልካ ክእል በዛ እዋን እዚኣ ማለት እዩ። ከምዚ እናገበርና ከለና ሓንጎፋ ኢልና ነቲ ሲስተም ናይቲ ስርዓት ዋላ ተቐቢልናያ ከለና፣ ድሕሪ እቲ ስርዓት ከምዛ ነቲ ሰብ ዝሕዞ ዘሎ እንድሕር ክሕዞ ኮይኑ ግን ከይፈትሓኻ ትስደድ። ስለዚ መነባብሮ ክትብለኒ ከለኻ ዓድና ሰላም ነይሩ ተዝኸውን፣ ዓድና ሰላም ክብለካ ከለኹ ናይ ውሽጥና ባዕልና ኣመሓይሽና፣ እቲ ናይ ሰብኣዊ መሰላት ድዩ፣ እቲ ዲሞክራሲ ድዩ፣ እቲ ፍትሒ ድዩ፣ እቲ ኮንስቲቱሽን ድዩ ኣትዩ ነይሩ እንተዝኸውን ዘስድድ ምኽንያት ሓንቲ ምነበረናን። እዚ ከዓ ምስቲ ናይ ዶብ ጉዳይ ከተተሓሕዞ ኣይትኽእልን ኢኻ። ናይ ውሽጥና ሕማም ባዕልና ኢና ኣድረስ ክንገብሮ ዘለና። ምስ ምንም ናይ ደገ ነገር ክነተሓሕዞ ኣይንኽእልን ኢና። ናይ ደገ ሕራይ እቲ ዶብ እናቱ እጃም ኣለዎ። ኮንስቲቱሽን ክንሰርሕ፣ ዲሞክራሲ ክነምፅእ፣ ኣገልግሎትና ዝግብኣና ጌርና ነናብ ዝመስለና ክንከይድ፣ ኣብ ዝተፀዋዕናሉ ድማ ክንመፅእ ግን እዚ ናይ ዶብ ማንም ክዕንቅፆ ኣይምኽኣለን ነቲ ስርዓት ዋላ ነቲ ህዝቢ። ኩሉ ሰብ ሓንጎፋ ኢሉ ምተቐበሎ ከምዚ ዓይነት ኣካይዳ ተዝኸይድ ነይሩ እቲ ስርዓት። እዚ ግን ገብሮ የለን ስርዓት እዚ። እቲ ስርዓት እዚ ዝገብሮ ዘሎ ዩኒቨርሲቲ ሓንቲ እንኮ ዝነበረት ዓፂዋ። ካሪክለም ናይ ኤዱኬሽን ቀይርዎ። ሰብ ኣገልግሎት ገይሩ ክንዲ ዝምለስ ብኡ ቢሉ መቑሉ ህይወቱ ሙሉእ ጠፍእ ኣሎ። እሞ ከዓ ገንዘብ ዘይክፈለሉ ኣገልግሎት ኮን ኤርትራ ንዓመት ክልተ ግዜ ገንዘብ ተጀሚሩ ልሕጂ ሜሮን፣ ሜሮን ኣብ ኩሉ ግዜ ኣለዎ። ዲሞክራሲ ብግዚኡ ክመፅእ እዩ። ኩሉ ብመስርሕ እዩ ዝሓልፍ። ሕጂ ንሕና ጥር ኢልና ነተን 200 ዓመት፣ 150 ዓመት ዝረኣያ ምስ በዓል ኣሜሪካ፣ ካናዳ፣ ዋላ ኣውስትራልያ፣ ምስተን ኢንግላንድ ንወዳደር ኮይና እምበሪ፣ ንሕና 85%፣ 80% ህዝብና ሓረስታይ፣ ዘይተማህረ፣ ኩሉ ብመስርሕ እዩ ዝሓልፍ። ብግዚኡ ኩሉ ክኸውን እዩ። ኣብዚ ሕጂ ሰዓት ክኸውን ኢልካ ነዚ ክትፅበ ግን I don't think so። ሓው ተስፎም፣ ኣብዚኣ ኣነ ሓንሳእ ኣብ መንጎ ከኣትወኩም። ኩሉ ከዓ መስዋእቲ ዝደሊ። ኣብ መንጎ ከኣትወኩም፣ ሓው ተስፎም፣ 25 ዓመት ቀሊል ኣይኮነን። ህዝቢ ኤርትራ 30 ዓመት ብረት ሓንጊሩ ኣቦኻ፣ ዓበይቲ ኣሕዋትካ ኮይኖም ኩሎም ተቓሊሶም ንምንታይ መጻኢት ኤርትራ ካብቲ ኢትዮጵያ ትገዝኣና ዝነበረት ዝሓሸ ዝበለጸን መሪሕነትን ሲስተምን ክርከብ ኢልና ኢና ኣቲናዮ። ነዚ ኸዓ መስዋእቲ ከፊልናሉ ኢና። ሓው ሜሮን ኣቦኡ ኣብ ባድመ እዩ ተሰዊኡ ድሕሪ ነጻነት ካልኣይ ውግእ። የድሊ ዶ ነይሩ እቲ ውግእ? ኣየድልን፣ እዚ ካልእ ሕቶ እዩ። ኢትዮጵያ ዶ ጀሚራቶ ንሕና? እዚ ካልእ ሕቶ እዩ። ይኹን እምበር ኤርትራ ክትገብሮ ዝግባእ ዝነበረ ከም ሓዳሽ መንግስቲ፣ ከም መንእሰይ መንግስቲ ድሕሪ ካልኦት ዓለም 50 ዓመት ነጻነት ምስ ወፃእ ካልኦት ኣፍሪቃውያን ሃገራት ዝወፀት ኣብቲ ናታተን ሽግር ክትሕወስ ኣይነበራን። ኤርትራ ካብኣተን ተማሂራ ዝበለጸን ዝዓዘዘን ስርዓት ክትገብር ይግብኣ ነይሩ። ህዝቢ ኤርትራ ካባኻ ጀሚሩ ስጋዕ ኩሉ ሰብ ፈታዊ ሃገሩን ፈታዊ ህዝቡን እዩ። ከም ህዝቢ ኤርትራ ንህዝቡ ዝፈቱ ንሃገሩ ዝፈቱ እንተረኣዩ ይፈልጥ እዩ። ኣብ ሙሉእ ዓለም ቃልሲ ተኻይዱ እዩ። ናይ ህዝቢ ኤርትራ ግን ንበይኑ እዩ። ኣዴታት ማየን ሓዚለን ኣብ ማእከል ኩናት ኣትየን ማይ እንዳስተያ፣ ጸብሐን ሰሪሐን ኣብ ማእከል ኩናት ኣትየን እንዳሃባ፣ እዚ ህዝቢ እዚ ካልእ ክፍደ 25 ዓመት ነዊሕ እዩ እምበር ብግዚኡ ዝመጽእ ሓቅኻ ጽቡቕ ኣለኻ። ግን 25, it's too long ተስፎም። ሕጂ እንታይ መሲልካ ንርኢ ኣብ ኤርትራ ብጀካቲ ሕማቕ ነገር ዝበሃል እቲ ጽቡቕ ነገር ኣብ ኤርትራ ዘሎ ዋላ ሓደ ሰብ ኣይዛረበሉን። ኣብ ኤርትራ ኣበይነ ኣበይ ነይሩ እቲ ቤት ትምህርትታት ቅድሚ ናጽነት፣ ቅድሚ ሓርነት ማለት እዩ? ቤት ትምህርቲ እኳ ኣይነበረን። 90% ኣብ ከተማታት፣ ኣብ ከረን ምናልባት ኣስመራ ደቀ ምሓረ መንደፈራ ነይረን ክኾና ክእላ። ሎሚ ካብ ቃሩራ ክሳብ ራስ ቄሳር ኩሉ ቤት ትምህርትታት ኣብ ፍቑድ መደበር ጥዕናታት እዚ ኩላህና ንፈልጦ ሓደ ካብቲ ጽቡቕ ተግባር ናይቲ መንግስቲ እዚ እዩ። ይሰርሕ ኣሎ። ኣልዒልና ጸኒሕና ኢና ዝመረን ሓደ ካብቲ ጽቡቕ መንግስቲ ኤርትራ ዝገበሩ እንተ ሃልዩ ፍሪ ኤዱኬሽን ምግባር ኢልና ተዛረብናሉ ኢና። ሓደ ዝዓበየ ነገር ዝገበሩ እንተ ሃልዩ ነቲ ጠፊኡ ዝነበረ ባህልን ልምድን ኢትዮጵያ ክትቅይሮ ንሕና ቋንቋን ባህልን ሕኽ ዝበለት ኣጥፊኣቶ ዳርጋ ዝነበረት ኣብ መጻንት ናይ ሳዋ ፈጢሩ ነቲ ዝነበረ ናህና ባህልን ቋንቋ ምምላሱ እዚ ሓደ ዓቢ ቁም ነገር እዩ። እዚ ዝከሓድ ኣይኮነን። ባዕሉ ናዝ ኣብ ዘረባኻ እዚኦም ኩሎም ኣብ ደቡብ ኣፍሪቃ ዝመሃሩ፣ ምናልባት ኣነ ብገንዘበይ እየ ክመሃር እብል ጸኒሖም ነይሮም። ኣሽሓት ዶላራት ከፊሉ እኳ መንግስቲ፣ ብገንዘብ ህዝብን መንግስትን እኳ እዮም ተማሂሮም ኩሎም። ኣሳይለም ከዓ ተመሊሶም ይሓቱ ማለት እዩ። ህዝብን መንግስትን የምህሮም፣ እቲ ተመሊሶም ክሰርሑ ዝፍትኑ እንደገና ወዱ ሰብኣዊ መሰላት ከም በዓል ነይሮም። Anyway፣ ተስፎም፣ ብገንዘብ ህዝብን መንግስትን እየ፣ እዚ ገንዘብ ህዝብን መንግስትን ተማሂሮም ዘሎ ጽባሕ ንግሆ ክሕትተን እኳ እዩ፣ ከምቲ ዝብልዎ ዘሎ ዲሞክራሲ ሜሮን ብገንዘቡ ተማሂሩ፣ ብገንዘቡ ተማሂሩ፣ ጣውላ ናይ ሬስቶራንት እንዳጸረገ ተማሂሩ። መንግስቲ ኤርትራ ተደይ ኣዊድዋ ትእውዶ ኣይመስለንን። እቶም ካልኦት ልክዕ ኣለኻ። ዝኾነ ኮይኑ ብዙሕ ኣዒልና ተስፎም፣ በረኻ very good point እዩ። I thank you። ካልእ ሰብ ጽበይኒ ስለ ዘሎ። ሃሎ፣ ኣብ ላይን ዘለኻ መን ክብል? ሃይ፣ ኣነ ዘካርያስ እየ፣ ዘካርያስ ካብ ለንደን። ዘካርያስ ጅግና፣ ከመይ? ከመይ ከታን ኣለና? ጽቡቕ። ጽቡቕ፣ ጽቡቕ። ብጣዕሚ ጽቡቕ ፕሮግራም ኢኻ ሒዝካ ዘለኻ። ብዝኾነ ግን ነቲ ፕሮግራም ገለ ኣብ ምዕንቃፍ ገጽና ከነድህብ የብልናን። ምኽንያቱ እንታይ ሕጂ ጸጊምና ዘሎ ንሕና፣ እቶም ደገፍቲ ናይ መንግስቲ ኢና ዝብሉ ጸላእቲ ናይቲ መንግስቲ ንሶም እዮም ኮይኖም ዘለዉ። ሕጂ ኣይፍለጦም እዩ ዘሎ እምበር ናይቲ መንግስቲ ጸላእቲ ንሳቶም እዮም። ከምዚ ዝወዲ ሕጂ ክዛረብ ዝጸንሐሲ ኣነ ነብሰይ ፈትየ ወጽየ ገለ እብል ኣሎ። እስኻ ነብስኻ ፈቲኻ እንድሕር ወጺኻ፣ እቲ ሓደ ነብሱ ፈትዩ እንድሕር ወጺኡ፣ ኩሉ ነብሱ ክፈቱ እዩ። እታ ሃገር ትዓርቕ ኣላ ማለት እዩ። ናብራይ ከመሓይሽ ወጺአ ኢልካ፣ ንምንታይ ኣብ ዓድኻ ናብራኻ ዘይተመሓይሽ? ኣብ ደገ ወጺኻ ናብራኻ ከተመሓይሽ ትፍትን። ወርቂ እንዳማትካ ትኣሪ፣ ንምንታይ ወርቂ ኣብ ገዛኻ እንድሕር ህልዩ ኮይኑ? በጃኹም ኢለኩም እዞም መንእሰያት፣ መጀመርያ ኣነ ንሜዳ ክወጽእ ከለኹ እቲ ካድር ንዓይ ዝመሃረኒ እንታይ ኢሉኒ? ሓራ ከነውጽኣ ተደኣ ኮይንና እዛ ሃገር መጀመርያ ንነብስና ሓራ ከነውጽኣ ኣለና ኢሉ። ንነብስና ሓራ ንውጻእ። ንቀይሕ ቀይሕ ንጸሊም ጸሊም ምባል ንኽኣሎ። ጌጋ እንድሕር ኣሎ ኮይኑ ኣብቲ መንግስቲ፣ ንሕና እቶም ቀንዲ ደገፍቲ ኢና ንበሃል ሰባት ንዛረብ ዘለና፣ ኣብዝን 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 ጌጋ ኣሎ። እዚ ጌጋ እዚ ክእረም ኣለዎ ደኣ ክንብል ኣለና እምበር፣ ጌጋ የብሉን እንዳበልካ ነቲ መንግስቲ መሊስካ ዝኸፍአ ጌጋ ከተእትዎ ምፍታን ጽቡቕ ኣይኮነን። ሜሮን ግድኡ ይገብር ኣሎ። ወዲ ተጋደልቲ እዩ። እታ ሃገር ኣሕሊፍላ እዩ ስድርኡ ማለት እዩ። ብዙሕ ነገራት ብዛዕባኡ ክንዛረብ እንተዘይፈተና ዝበለጸ እዩ። እቲ ብዛዕባ ብነጻ ተማሂርካ ዶ ብገለ ተማሂርካ ዶ ገለ ዝበሃል ዘረባ ንሱ ንሕደጎ እሞ ኣብዚ ግዜ እዚ ብኸመይ ጌርና ነዚ ዘሎ ሽግር ኣብ ክንእርሞ ንኽእል ወይ ኣብ ጽቡቕ ቦታ ክንመልሶ ንኽእል ክንሓስብ ኣለና። እዚ ኩሉ ሰብ ኣብ ባሕሪ ዝጥሕል ዘሎ ንምንታይ ከ ካብ ኤርትራ ጥራይ ደኣ እሞ ሰብ ነብሱ ክኣሊ ዝወጽእ? ካብ ካልእ ሃገራት ከምኡ ዘይከውን። ኤርትራ 5 ሚልዮን ህዝቢ ዘለዋ ወይ ኣብ ጽቡቕ ቦታ ክንመልሶ ንኽእል ክንሓስብ ኣለና። እዚ ኩሉ ሰብ ኣብ ባሕሪ ዝጥሕል ዘሎ ንምንታይ ከ ካብ ኤርትራ ጥራይ ደኣ እሞ ሰብ ነብሱ ክኣሊ ዝወጽእ? ካብ ካልእ ሃገራት ከምኡ ዘይከውን። ኤርትራ 5 ሚልዮን ህዝቢ ዘለዋ ሃገር ዳርጋ 80 ካብ ሚእቲ፣ 70 ካብ ሚእቲ እቲ ዝስደድ ዘሎ እንድሕር ኤርትራዊ ኮይኑስ ሓደ ጸገም ኣሎ ማለት እዩ ሃገርና። እቲ ጸገም እንተ ኣድሬስ ንግበሮ። መንግስቲ ኣድሬስ ክገብሮ ከም ዘለዎ እቶም ደገፍቲ ከማን ጸቕጢ ንግበር። እንታይ እዩ ኮይኑ ከም ዝኸውን ዘሎ? እንታይ ጎስጓስ ይካየድ ኣሎ ድዩ ሃገርና ነዚ ጉዳይ ጠጠው ምባል? ገለ ዓይነት ፍታሓት መጽእ ኣሎ ድዩ የለን? ኣብኡ ገጽና ነትየት። በዲ ወጻና ኣብዚ መጺና ነቲ መንግስቲ ተቐጥቂጠ፣ ተሃሪመ፣ ተኣሲረ እንዳበልካ ኣብዚ ዝኣኽለካ ተዛሪብካ መጺኻ ትግልብጥ ኢልካ ነቲ ክእርም ዝደሊ ሰብ ምቁንጻብ ገለ ኣነ ብወገነይ ኣይቅበሎን እየ። ኣነ ንገዛእ ርእሰይ ሓደ ካብቲ ንመጀመርያ ግዜ ዝሓተትኩዎ ንኤምባሲ እዚ ኩነታት እዚ ክቕጽል ከሎ ብኣካል ንኤምባሲ ዝሓተትኩዎ እንታይ ነይሩ? ህዝብና ጠፍእ ኣሎ፣ መንእሰይ ጠፍእ ኣሎ። ሓንቲ ሃገር ከኣ መንእሰይ እንድሕር ዘይብላ ኮይና ሃገር ኣይኮነትን። መሬት ኣይኮነን ሃገር ዝሕሰብ፣ ህዝቢ እዩ። ነዚ መንእሰይ እዚ ኣብ ክንዲ እንዳወፀ ከሎ ትም ኢልና ንሪኦ፣ እንድሕር እቲ ብሄራዊ ኣገልግሎት ፀገም ኮይኑ ይጣየስ እሞ ናብ ኢድና ይፀንሕ ዘሎ። ብኢድና ፀንሕ ዝኾነ ፀገም እንተ ደኣ ተረኺቡ ክኸትት ይኽእል እዩ ብኢድና። እንተ ደኣ ሓንሳብ ዓዲ ገዲፉ ወፂኡ ግን ወፂኡ እዩ፣ ኣይምለስን እዩ ካልኣይ ግዜ። ጠፊኡ ማለት እዩ፣ ኣኺልዎ እዩ። እንድሕር እዚ መንእሰይ እዚ ሓንሳብ ወፂኡ ኣይምለስን እዩ። እንድሕር ዘይምለስ ኮይኑ ካላስ ካብ ኢድካ ወፃእ ማለት እዩ። ስለዚ ነዚ ጉዳይ ዝፍታሕ ዘይግበረሉ ኢለ ኣነ ገዛ ርእሰይ ይሓትት ነይረ። ኣይኮነን? ብዛዕባ ናይ ተጋደልቲ ኣምፂኡ ክዛረብ ፀኒሑ። ተጋደልቲ ናይ ሰብዓታት ተጋደልቲ ከምዚ ሕጂ ትሃድሞ ዘለኹም ኩልኹም ሃዲሞም ነይሮም እንተዝኾኑ እታ ሃገር እቲኣ ነፃ እምበር ኣይምወፀትን። ሳላ ዝዓጠቁ፣ ሳላ ዝፀመዱ፣ ሳላ ዝተጋደሉ እታ ሃገር ነፃ ወፂኣ መሬት፣ ነፃ መሬት ኣለና ማለት እዩ። ሕጂ እታ ሃገር ነፃ ወፂኣ ኣላ ማለት እዩ። እዞም ሕጂ ዘለኹም ወለዶ ነቲ ጉዳይ ክትቃለሱሉን ነቲ ኩነታት ክትፈትሕዎን ግደ ኣለኩም። ሓደ ካብቲ ዝዓበየ ሽግር ዘሎ ሕጂ ንገዛእ ርእሱ እንታይ ንርኢ ኣለና? ነቲ ተጋዲሉ ነዚ ሃገር እዚኣ ዘምጽኣ ታርጌት ገብርዎ ኣለዉ። ሓንሳብ ሽፍታ ይብልዎ፣ ኣብ ሓንሳብ ንስኹም ዘምጻእኩምልና መዘዝ ይብልዎ። እቲ ተጋዳላይ ሓንቲ ይረኸበን። ብመንግስቲ ይረብሐ፣ ብህዝቡ ይረብሐ፣ ብናብርኡ ይረብሐ። ኣበ ኣለኸ እቲ ተጋዳላይ ንገዛ ርእሱ? ትስዋእ ተሰዊኡ፣ ትጣየስ ተፅዩ፣ ዝፅልፀል ተፀልፂሉ፣ ዝድርበ ተደርብዩ፣ ውሑዳት እዮም ምስቲ መንግስቲ ዘለዉ። ስለዚ ኣስተውዒልና ንዛረብ። ክንዛረብ ከለና እቲ ንዛረቦ ዘረባ ነስተውዕሎ። ትም ኢልካ እዚ ድሉም ዝኾነ ንኣፍካ ንምጥዓም ኢልካ ዝዝረብ ዘረባ ጽቡቕ ኣይኮነን። ብፍላይ ኣብዚ መራኸቢ ሚድያ ንሕና እዛ መንግስቲ፣ እዛ ሃገር እዚ ንኹልና ሓደ እዩ ዝብጽሓና፣ እዚ መንግስቲ እዚ ንኹልና ሓደ እዩ ዝብጽሓና፣ ብኸመይ ኣገባብ ጌርና ነዚ ጉዳይ ክንእርሞ ንኽእል ኣብ ንቡር መልሶ ደኣ ክንዛረብ ኣለና እምበር፣ ትም ኢልካ ድሉም ዝኾነ ዘረባታት ምስ ሰባት ኦኬ። እናወንጀልካ ዝመጽእ ጽቡቕ ኣይኮነን። ኣነ ብወገነይ፣ ኣይቅበሎን እየ። ክእርም ዝመጸ ሰብ ጽቡቕ እዩ። ኦኬ። ምውዳስ ግን እንተ ተገደፍና ይሓይሽ። ኦኬ፣ ዘካርያስ፣ እታ ጅባ ከመይ እያ? ተንጠብጥባ ኣላ ድያ ገለ? ደሓን ክድውለልካ እየ። ንዕኡ እምበር ንዓይ ኣይኮንካን። ኣብዚ እንታይ ፋንድሬዝ ንገብር ከም ዘለና ርኢኻ፣ ሰሚዕካ ዲኻ? ኣነ ኣድሕር ቢለ ኣትየ ኣነ ብዛዕባ ኖ፣ ጉዳይ ንሱ ንዝመጽእ ዘሎ ቀዳም ኣብ ሳን ፍራንሲስኮ Eritrea at 25 years of independence ዝብል ዓበይቲ ሰባት ሒቢቱን ጸዓዱን ኤርትራውያንን ዘይኤርትራውያንን ዓዲሙ ናይ ድራር ምሸት፣ ከምኡ ኸዓ ሞደሬተርስን ፓነሊስትስ ጥቓ 20 ዝበጽሑ መንእሰያት ኣኪቡ ሓደ ኢቨንት የካይድ ኣሎ። ነዚ ኢቨንት እዚ ኸዓ ካብ ጅቡኡ ውፅኡ ዝካየደ ዘሎ። ንሕና ኸዓ ኢደይ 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 ኢድካ እንዳበልና ክንሕግዞ ናይ ግዲ ኢልና ወፈያ ንገብር ኣለና። ዝኽእል ተኾይኑ፣ ትኽእል ተኾይንካ ጽቡቕ፣ ተዘይሎ ካልእ ግዜ ደው ኢልካ ክትብል፣ it doesn't matter። ካላስ ደሓን ካልእ ግዜ ክድውለልካ እየ፣ ምኽንያቱ እቲ መሰረታዊ ታሽሙ ስለ ዘይሰማዕክዎ፣ ቁሩብ 10 ፍረ ይኮን መንግያ ኣትየና። ኦኬ። ኣብ ስኒትና እንድሕር ኣቲኻ፣ ኩሉ ናብኡ ኣሎ፣ እቲ ናይ ወፈያ መንገዲ ከዓ ናብኡ ኣሎ ክትረኽቦ ትኽእል ኢኻ። ኦኬ። All right, thank you. ባይ። ግን ኣብዚኣ ዘካርያስ ኣብኣ ከለኻ እንታይ ካብ ኣለኻ ዲኻ ሕትካ ዘካርያስ? ኣለኹ፣ ኣለኹ። ኦኬ። Go ahead. ናይ ብሓቂ ጽቡቕ ፖይንት ኢኻ ኣምጺእካ። ሰብ ይጠፍኣና ኣሎ፣ መንእሰይ ይጠፍእ ኣሎ፣ እንታይ ንገብር ኣለና? ኩሉ ሰብ ከኣ እዚ ክሓቶ ክኽእል ኣለዎ ነቲ መንግስቲ። ኣነ ብናተይ ደረጃ ኔሮ ነቲ መንግስቲ ዝሓተትክዎ ክነግረካ። እዚ ኮንፈረንስ ኣብ ሳን ፍራንሲስኮ ዝካየድ ዘሎ፣ ኣብቲ ዩኒቨርሲቲ ዝካየድ ዘሎ፣ ዩኒቨርሲቲ ኦፍ ሳን ፍራንሲስኮ፣ ንምንታይ ኒውትራል ቦታ ክኾነለይ ስለ ዝደለኹ፣ ቤት ትምህርቲ ዩኒቨርሲቲ ድማ ባይታ ጥራይ ዝፈጥረልካ፣ ንኹሉ ከኣ ብማዕረ እዩ። እቶም ህግደፍ እውን PFDJን YPFDJን ንኦም ኦፊሻሊ እውን ዓዲመዮም። ነቲ ዲቨሎፕመንት ፕሮግረስ ናይቲ ዓዲ ኣድረስ ክገብርዎ፣ ናይ ቅድሚ ሕጂ ዲቨሎፕመንት ፕሮግረስን ንሕጂ ኸ ናብ እንፍት ኣለና፣ እቲ ዓዲ ናበይ ገጹ እንፍት ኣሎ እቲ ናቱ ዲቨሎፕመንት ፕሮግረስ ንዝብል፣ ነዞም ናይ ኦክላንድ ሓለፍቲ በዓል ኣላዛር ኣብርሃም፣ ኢልያስ ኣማረ፣ እዚኦም እቶም ዓበይቲ ሓለፍቲ እዮም። እዚኦም እዮም ራን ዝገብርዎ። ኦፊሻሊ ኢንቫይት ገይሮም። ንYPFDJ ተመስገን ሽሙ መንእሰይ እውን ኦፊሻሊ ኢንቫይት ገይረ። ብቴሌፎን እውን ፎሎ ኣፕ ገይረ። ኢሜይል እውን እንደገና ሰዲደ ፎሎ ኣፕ ገይረ። ስለምንታይ እዚ ኮንፈረንስ ግበር ዘሎ ኣብዚ ዩኒቨርሲቲ ኦፍ ሳን ፍራንሲስኮ ናን ፓርቲዛን እዩ። ዝኾነ ኦርጋናይዜሽን ኣይለጎሞን። እታ ናተይ ኢኒሽቲቭን እቲ ዩኒቨርሲቲን ጥራይ ዝገብሮ ዘሎ። ነዚ ግን ዋላ ይምልሱ ከማን የለውን። ስትል ከኣ ኣነ እቶም፣ ሕራይ ዝብሉኒ ኣሽማት ኮይኑ ግን ዕዱማት እዮም ከኣ ናብዚ ኢቨንት እዚ። ንኹሉ ኤርትራዊ እዩ ዝብል እዚ ኢቨንት እዚ። መጺእና ሽግር ዓድና ነቲ ጌጋ ጌጋ ንበሎ፣ ቁኑዕ ከኣ ዕልል ንበለሉ። ጌጋ ግን ይበዝሕ ኣሎ፣ ጠፍኣና ኣሎ ሰብ እሞ ንዑም ነቲ ጌጋ ከመይ ጌርና ንዕርዮ ብሓንሳብ ወይ ምሂን ንበል። ከምኡ እውን ካልቸር እውን ይጠፍኣና ኣሎ። ካልቸርና ንዑ ነንጸባርቕ። ኡብ ኢልና ከኣ ነዚ ዩኒቨርሲቲ፣ ጦብላሕታ ንገድፈሉ እሞ ጽባሕ ንግሆ እንድሕር ኤርትራውያን ኣፕላይ ገይሮም ብቐሊሉ ይቕበልዎም ወይ እውን ስኮላርሺፕ ህብዎም ኢልካ እዩ ዝግበር ዘሎ እዚ ኮንፈረንስ። Alright. ግን እዛ ዝብለካ ኸዓ ሓንሳብ ቦታ ኣላታ ሽግር። ናብ ያ። ጽቡቕ ዘረባ እንዲ ተዛሪቡ እንታይ ክብል ደልየ ዘለኹ ሕጂ ኣነ ከም ለበዋ ክላበዎ ዝደሊ ሜሮን እንታይ እዩ፣ ሕጂ ኣብዚ እዋን እዚ መቸም እንታይ ብዙሕ ጸገማት ኢና ንርኢ ዘለና። ንገዛ ርእሱ እቲ ደንበ ተቃውሞ ገለመለ ዝበሃል ኣብ ኮርሱ መዓት ገዘይ ምዕዘይ ጸይሩ እንዲ ዝኸይድ ዘሎ ብሽም ተቃውሞ ኩሉ ምሉ። ሕጂ ከነተኩር ከለና ኣብ ኩሉ ተኩር። ዋላ እቶም ኣባላት ናይ ህግደፍ ድዮም ዋላ PFJ ድዮም ኩሎም እዚኦም እውን ንገዛ ርእሶም ክርድእዎ ዘይከኣሉ ነገራት ክህሉ እንተ ደኣ ኣልዩ ኣረዳእዮም። ምኽንያቱ ነቲ መንግስቲ ኣብ ክንዲ መጺኦም ጥራይ ኣጣቂዖም ዝሰድዎ እዝን እዝን ጸገማት ኣሎ፣ ከመይ ሓይሽ፣ ከመይ ጌርና ነዚ ጉዳይ እዚ ኣብ ንቡር እንተመለስናዮ ሓይሽ ኢሎም ክዛረብሉ ዝኽእሉ መንገዲ ክህሉ ይኽእል እዩ። ሕጂ እቲ ኣተሓሳስባኻ ብጣዕሚ ፈትየዮ ኣለኹ። ምኽንያቱ ሕጂ ኩሉ እዚ ስራሕ እዚ ናይ ሓባር ስራሕ እዩ። ሓደ ንሓደ እንዳካሻመሸ፣ ሓደ ካብ ሓደ ተነጺሉ ሓንቲ ነገር ክገብር ኣይክእልን። ከምኡ ስለ ዝኾንና ኢና ከዓ ኣብዚ ደረጃ ወዲቕና ዘለና። ተኸባቢርና ኩልና ብሓንሳብ ደጋፊ ናይ መንግስቲ ድዩ፣ ካልእ፣ ነቲ መንግስቲ ዝነቅፍ ድዩ፣ ብሓባር ኮይና ክንሰርሖ ዝግባኣና ስራሕ እዩ እዚ ስራሕ እዚ። ኣነ ካብ ሰብ ንላዕሊ ኣይብጽሓኒ፣ ነቲ ሓደ ካብ ሰብ ኩልና፣ ንኩልና ሓንቲ እያ ትብጽሓና። ስለዚ ጌጋ እንተ ደኣ ኣሎ፣ እዝን እዝን ጌጋታት ኣሎ ኢልካ ናይ ምዝራብ ክእለት ክህልወና ኣለዎ፣ ትብዓት ክህልወና ኣለዎ። ድሕሪ ናይ ብሓቂ እቶም ንመንግስቲ ንድሕና፣ ነቲ መንግስቲ እንድሕር ትድግፍ ኮንካ እውን ነዚ ምስ ትገብረሉ ጥራይ እዩ ነቲ መንግስቲ ክርድኦ ዝኽእል። ኣብ ሓደ እዋን እዋ ኣንታ ሓቆም እዮም ዝህዝቢ ዝብሎ ዘሎ ኣብ ጌጋ መስርሕ ኣለና መስለኒ ኢሎም እውን ክሓስቡ ይኽእሉ እዮም፣ ዳግማይ ግምት እውን ክህቡ ይኽእሉ እዮም። ካብኡ ሓሊፉ ተሪፉ ህዝቢ እንዳጸነተ ከሎ ትም ኢልካ ጽቡቕ ኣለና እንዳልካ እንድሕር ተጣቃዕ ኮንካ ዓይሻሲ እንዳሰሓቐ ውሕጅ ወስዶ በሃል። መሬት እኮ ጸኒታ እያ፣ ተረፈ የለን እኮ። እሞ እቲ ዝኸፍአ ነገር ከዓኒ መጺኻ ኣብዚ እንተ ደኣ ነቲ ጉዳይ ክትእርም ዘይትኽእል ኮንካ፣ ካላስ ዋላ ሓንቲ ዋጋ የብሉን። ይስዕቡና ኣለዉ እኮ እቶም ድሕሬና ዘለዉ። ኣረ እቶም ቆልዑ ግደፎም፣ እቶም ዓበይቲ ከ እንታይ ክገብሩ መጹ ኣለዉ? ኣብዚ እኮ እዮም ኮፍ ዝብሉ ዘለዉ ኢዶም እናሃቡ። ያ። ካብ 6 ሚልዮን ህዝቢ ኤርትራ እንድሕሪ 3 ሚልዮን ህዝቢ ካብዚ ግዒዙ፣ ካላስ ጽባሕ ንግሆ we are prone. We don't have a country. ሃገር ትበሃል ከማን ኣይክህልወናን እዩ ከም እንድሕር ኮይኑ። ኦኬ። ኦኬ፣ ዘካርያስ። ያ። I thank you. You're welcome. 88.1 CKDU, Voice of Eritrea, discussing with Mister Meron Semedar. Call us 4942487, 902-4942487. Let's hear your opinion. ኣበይ ክኣቱ እንታይ ክብል እየ? ይካሎ ቅደም ንኡሰይ ከፊለ የማነ ጸጋም ዘይጋገየሉ ቋንቋይ ሃገር እዩ ሕዋስ ዘይብሉ። ሄይ ደምርሃት ከርተትና ስደትና ገድልና። ሄይ መንነት፣ መንነት። ድምፂ ትደምና ተትርግታና ደምና ረሃፅና መንነትና ብኹሉ ሓደይ ስምና ተምሳልና ዝመፀ ይምፃእ ተወሊድና ኢና። 88.1 FM ድምፂ ኤርትራ ምስ ሜሮን ሰመዳር ዝካየድ ዘሎ ቃለ መጠይቕ፣ ዣንግ፣ ሜሮን ሰመዳር ተመክሮኡን ዝገብሮ ዘሎን ጻዕሪ ምሳና ኣዘራርባ ኣሎ። Call us at 4942487, 902-4942487. ሕቶኹም ርእይቶኹም is always has a big impact and well respected. Okay. ሓው ሜሮን፣ ናይ ኤርትራ ጉዳይ ናይ ምግሃስ መሰል፣ ሰብኣዊ መሰል፣ ብዙሕ ተዘሪቡሉ። በብሸነኽኩም ብዙሓት፣ ሁማኒታርያን ኣክቲቪስትስ ትንቀሳቐስሉ ኣለኹም። ካብ ተበግሶ ኸዓ፣ ኣብ ኮሚሽን ኦፍ ኢንኳይሪ ኣብ ዩናይትድ ኔሽን በፂሑ ነይሩ። ሓደ ሬዞሉሽን ሓሊፉ። ብዛዕባ እቲ ሬዞሉሽን ርእይቶኻ እንታይ ይመስል? Well፣ እቲ ሬዞሉሽን ክሓልፍ ጸኒሑ እንድዩ፣ ክሳብ ኣብዚ ሰዓት እዚ crimes against humanity፣ ወይ ገበናት ኣንጻር መሰላት ወዲ ሰብ ከም ተኻየደ ኣብ ኤርትራ እዩ ተበፂሑ ዘሎ። ሓደ ካብቲ ኣርእስቲ እዚ ኮንፈረንስ ኣልዒልናዮ ዘለና ድማ እዚ ሂማን ራይትስ ዝብል ማለት እዩ። ከምኡ እውን እቲ ሂማን ራይትስ ኮሚሽን ዘምፅኦ ዘሎ ደሲዥን ወይ መልስታት፣ ሕጂ እውን ኣብ UN ኣብ ኒውዮርክ እውን ክዛረቡሉ እዮም። እዚ ንዓና ኤርትራውያን እንታይ ማለት እዩ? ንሓደ ትንፋስ ንኤርትራዊ ኸ እንታይ ማለት እዩ? ከም ኤርትራዊ መጠን። ምክንያቱ ደሲዥን እዩ ዝውሰድ ዘሎ። ክኾፍና ከለና ብዙሓት ንፉዓት ኤርትራውያን ኢንቮልቭ ገይሮም ኣለዉ። ስለምንታይ? ኣብ ዓድኻ እንድሕር ኢንዲፐንደንት ዝኾነ ወይ ነፃ ዝኾነ ጁዲሻል ሲስተም ዘይብልካ ኣብ ደገ ኸይድካ ኢኻ ትጠርዕ። ኮይኑ ግን ክራይምስ ኤገንስት ሂማኒቲ ምጻእ፣ ክራይምስ ኤገንስት ሂማኒቲ ኣይበሃል። ውዒላ ሓዲራ ንሕና ኤርትራውያን ናትና ስራሕ ይኸውን። ከመይ ጌርካ ነቲ ዘሎ ጉዕዙይ ኣሰራርሓ ትኣሊ፣ ከመይ ጌርካ ዲሞክራሲ ዘለዎ ስርዓት ወይ ከመይ ጌርካ ሪስፔክት ናይ መሰላት ደቂ ሰብ ዘቕርብ ዓይነት ስርዓት ተቐምጥ። እዚ ውዒሉ ሓዲሩ ኣባና ኣብ ኤርትራውያን ዝተርፍ እዩ። ዋላ 1000 ግዜ UN ክራይምስ ኤገንስት ሂማኒቲ ኣሎ፣ ዋላ ኢንዳይት እንተገበሮም ነቶም ገበናት ዝገብሩ ዘለዉ፣ ኣብነት ንውሰድ፣ ከይረሓቕና ዑመር ኣልበሽር፣ ፕረዚደንት ዑመር ኣልበሽር ናይ ሱዳን ንርኣዩ። ኢንዳይት ኮይኑ ብICC ከይተርፍ ንጉስ እዩ ብዓዱ ሰብ እዚ። ሳውዝ ኣፍሪካ በፂሑ ተመሊሱ። ዓዲ ዕራብ ኸይድ። ኣብቲ ዓዲ እውን ንጉስ እዩ። ሕጂ ከማን ሕሉፍ ሕሉፍ ሓሊፍዎ ዩሮፒያን ዩኒየን ምስ ፕረዚደንት ዑመር ኣልበሽር ዲል ይገብር ኣሎ። ረፊጂ መታን ንሊብያ ከይከዱ ኣሲሮም ካብ ዓድና ሰድዎም ኣለዉ እቶም ኤርትራውያን ማለት እዩ። ዓለም ኣብ ከምዚ እያ ዘላ። ጥቕሚ ኣለዎ። ምኽንያቱ ክሳብ ኣብ ዓድና ነብሱ ዝኸኣለ ኢንዲፐንደንትሊ ወይ ምስ ዝኾነ ካብቲ ጋቨርንመንት እሊ ኢሉ ባዕሉ ክሰርሕ ዝኽእል ሲስተም ወይ ዲጂታል ሲስተም ወይ ናይ ሕጊ ባይታ ክሳብ ዘይፈጠርና፣ እዚ እቲ ሓደ እንኮ ባይታ ዘለና ክንጠርዓሉ ንኽእል። እቲ ዝዓበየ ስራሕ ግን ኣባና ኤርትራውያን ይሰርሕ ኣሎ። ንሕና ገዛና ባዕልና ክነፅሪ ኣለና። ንሕና ባዕልና ናይ መሰላት ወዲ ሰብ ክኽበረሉ ዝኽእል ባይታ ክንፈጥር ክንክእል ኣለና ኣብ ዓድና። ከመይ ጌርና ንገብሮ ኣብ ዝብል ኣነ ከምቲ ዝረኣየኒ ሲቪካውያን ማሕበራት ክንሕይለን ክንክእል ኣለና። ክንሕይለን ጥራይ ዘይኮነ ከዓ ከመይ ጌርካ ኣብ ባይታ ኣብ ኤርትራ ክኣትዋሉ ዝኽእላ መገዲ ክንፈጥር ክንክእል ኣለና። ካብ ድማ ብዙሕ ነገር ክግበር ይከኣል። እቲ ኮንስቲቱሽን ድዩ ክመፅእ? ስለምንታይ እቲ ሂማን ራይት እውን ኣብቲ ኮንስቲቱሽን ዓቢ ተራ ኣለዎ፣ ቀንዲ ዓንዲ እዩ። ካብ ናይ ካልኦት ሃገራት እውን ክንመሃር ክንክእል ኣለና። ሕማምና ዘይሓለፋ ሃገራት ኣለዋ ኣይብልን እየ። ኣብነት ክኾናና ዝኽእላ ኣለዋ። ሳውዝ ኣፍሪካ ኣሎ፣ ማይንማር ኣለካ ብቐረባ እዋን ፕሮግረስ ዝገብሩ ዘለዉ ዝመስሉ ዘለዉ። ስለዚ ካብ ናይ ካልኦት ሃገራት ኣብነታት ተማሂርና ኪኖዚ ዘሎ ስርዓት ክንሓስብ ክንክእል ኣለና። እቲ ኣብ ደገ ዘሎ ሲቪካዊ ማሕበር ድማ ነዚታት እዩ ክዳሎ ዘለዎ። ምኽንያቱ ክንደይ ገዛ ማይ ዝመልአ ሒደት ኣይኮነን። ብዙሕ ሕማቕ ክግበር ጸኒሑ እዩ። ሓደ ካብዚ ርእሲ ኣብዚ ምፂና ዘለና ድማ ፒስ፣ ቶለራንስ ኤንድ ሪኮንሲሌሽን ይብል ኣብዚ ኮንፈረንስ። ስለምንታይ ገበናት ብዙሕ እዩ ተፈጺሙ ዘሎ ዝበሃል ዘሎ። ትሩ። ብዙሕ ተፈጺሙ። ፒስ፣ ቶለራንስ፣ ሪኮንሲሌሽን እዚኣ እንጀራ ናይ ዶክተር ዓወት እያ። ዶክተር ዓወት ኣብዚኣ ጽቡቕ ኣፍልጦ ዘለዎ ስኪል ዝኾነ ሶ፣ እዚኣ፣ ያ፣ ኣብዚ ካብ ሰለስተ ኣርባዕተ ግዜ ንላዕሊ እዚኣ ዲስካስ ገርናላ ኢና ንሱን። ስጋዕ ሕጂ እቲ ሽግር ኮይኑ ዘሎ ግን reconciliation with whom? How do we start reconciliate each other? ወል፣ ብዙሕ ነገራት እዩ ተበላሹ ዘሎ። ሕጂ ንኣብነት ሕሰቦ እሞ ኣነስ ኣርኪበሉ እየ፣ ዋላ ንእሽቶ ይኹን ደኣ እምበር ክረምቲ ክረምቲ ምስ እንዳ ኣቦሓጎ ይሕልፎ ነይረ ግዜ። ኣጣል ጓስየሎም ኣነ ምዕባየይ ድማ እተን ከብቲ ይጓስየሎ፣ ማሕረስ ንገብር ንገለ ነርና። ከምኡ ጌርካ ክትርኢ ከለኻ፣ ሰንበት ሰንበት ዝርከቡ ድሕሪ ቤተክርስትያን ትሪኦም ኢኻ። ኣብ ሓደ ትሕቲ ገረብ እቲ ሕጊ ዛባ፣ እቲ ኣብ መታሕት እውን ኣብ ትሕቲ ዓቐብ ኮብኮባይ ኮፍ ኢሎም ዝገብርዎ ዓቢ ተራ ክጻወት ምኸኣለ። ግን ጠፍኣና ኣሎ። ምስ ግዜ ጠፍኣና ኣሎ። እቲ ባህሊ፣ እቲ ብዙሕ ነገራት ሰብ ይዕረቕ ነይሩ። ክዕረቕ ከለኻ ጽቡቕ ገይሩ ይዕረቕ ነይሩ ቀደም። But my question to you is, Meron, are you ready to reconcile within yourself first before you reconcile with others? ንመጀመርያ ንሕና ኣብ ውሽጥና ሰላም ክትፈጥር ኣለና። እንተ ደኣ ሰላም ክንፈጥር ንደሊ ኮይንና ምስ ካልኦት፣ ንሕና እንተ ደኣ ሰላም ዘይፈጢርና ኣብ ሪቨንጅ and so on ንኸይድ ኮይንና ግን ፒስ ኤንድ ቶለራንስ ክሰርሕ ኣይክእልን እዩ። ሕጂ ሜሮን ኣቦ ወዲ ስዉእ ከም ምዃንኳ መጠን፣ ምንም እኳ ኣብ ኲናት ዝሰዋእ ደኣ ኣቦኻ ምእንቲ ሃገሩ ክብል እምበር፣ ኣብ ውሽጥኻ ሕርኽራኽ ክህልወካ ክእል እዩ ብኢትዮጵያውያን ወይ ብትግራዎት ኣቦኻ ምሟቱ። ናይ ሕነ ምፍዳይ ስምዒት ክህልወካ ክእል እዩ። ነዚ ከነጥፍኦ ንኽእል ዶ እንተ ደኣ ሪኮንሳይል ክንገብር ንኽእል ኮይንና? ክነጥፍኦ ኣለና። እዎ ክንዳሎ ኣለና። መጀመርታ ምስ ነብስና ክንናዘዝ ኣለና። እዚ ግድን እዩ። ግን እቲ ሓደ መገዲ ነዛ ሃገር ከም ሃገር ክትቅፅለሉ ትኽእል፣ ነቲ ህዝቢ ድማ ከም ህዝቢ ክምዕብለሉ ዝኽእል መገዲ ፍቕሪ ክንበሃሃል ክንክእል ምስ ንኽእል ጥራይ እዩ። True. ስለምንታይ ንሱ ገይረን እየን ካልኦት ሃገራት ብቕድሚት ክግስግሳ ኢለን ዘለዋ። ዝበለፀ መገዲ ድየን ተጠቂመን? ካልእ ሕቶ እዩ። ካብቲ ናተን እንታይ ተማሂርና ኢና ንሕና ኸ ደሓን ዝኾነ ስራሕ ክንሰርሕ ንኽእል? ህዝብና ኣብ ዘይተደልየ ክኣትወሉ ዘይክእል መገዲ ክንፈጥር። ስለምንታይ ኣብነት ኣለና። ከም ዝበልኩኻ ናይ በዓል ሳውዝ ኣፍሪካ ኣሎ፣ ናይ ኣርጀንቲና ኣሎ፣ ማይንማር ኣሎ፣ ናይ ሩዋንዳ ኣሎ። ኩሉ ፅቡቕ ማለት ኣይኮነን። ካብ ኩሉ ግን ፅቡቕ ትወስድ። ኣነ ግን ዝብል ብዙሕ ተደፊኑ ዘሎ ዓቢ ተራ ዝፃወት ዝነበረ ሕጊ እንዳባ እውን ክምለሰሉ ዝኽእል መገዲ ክንፈጥር ክንክእል ኣለና። ስለምንታይ ዓቢ ተራ ዝፃወት ክሰርሕ ከሎ ሕጂ እውን ዓቢ ተራ ከም ዝፃወት ይኣምን። For sure. ስለምንታይ ካብቲ ካልቸር እዩ ዝመፅእ ዘሎ፣ ካብቲ ውሽጢ፣ ካብቲ ሩትስ ናይቲ ሕብረተሰብ ዝመፅእ ስለ ዘሎ። ሕጊ ክተቐምጥ ትኽእል ኢኻ። ሕጊ ግን ሕራይ ንኽስቶ ከምዚ በዲልካዮ እሞ ክንዲ ዝኸፈሎ ተይልካስ እቲ ሰብ ጌና ናይ ወፀሉ ንኸውን ብገንዘብ። ቀደም ብዙሕ እዩ ዝግበር ነይሩ ሕጊ እንዳባ። ትመርዓዖ፣ ከብቲ ትመሓላለፍ፣ በዓል ብሓንሳብ ትውዕል፣ ገለ፣ ተሓዘኦ ቦታ ብሓንሳብ ክተብልዕ፣ ዓድታት እንድሕር ተባኢሱ ብሓንሳብ ክተብልዕ ትሰማማዕ። ካልእ ካልእ ብዙሕ። This is fantastic. ሕጊ እንዳባ ናይ ኤርትራ እዩ። እወ። ካብዚ ሓሊፎም ሲ ናይ ደርሆ፣ ናይ በጊዕ፣ ናይ ብዕራይ ሕግታት ከም ኣውፂኦም ነይሩ ካብ ናይ ሰብ ሓሊፎም። ዝኾነ ይኹን ነገር ዝተረኽበ እቶም ሽማግለታት ዝተመርፁ ቦታት ኣብ ትሕቲ ገረብ ኮፍ ኢሎም ስለምንታይ ወርሒ ይወስደሎምን ነታ ጉዳይ ከይፈትሕዋ ኣይለቁን እዮም። መዓልቲ መዓልቲ እንዳተማለሱ ኣብኣ ኮይኖም ተካቲዖም ይፈትሑ። ኣብ ሃገርና ብዙሕ፣ ብዙሕ፣ ብዙሕ ነገር ፅቡቕ ነይሩ እዩ። ምናልባት፣ ኣብ ፅሑፍ ስለ ዘይሰፈረ፣ ሓድሽ ኮንስቲቱሽን የድልየና ኣሎ ንብል ኣለና እምበር እቲ ቅዋም ናይቶም ኣቦታትና ኣብ ምራናን፣ ኣብ መንደቕ እንተቐይሩ ዝተፃሕፈ ዓቢ ዝኾነ ሕጊ ንዓዲ እንግሊዝ 600 ዓመት ኢና ንበልፃ ንሕና ብዛዕባ ናይ ቅዋም ኣብ ሃገርና። ሕጂ ተመሊስና ንድሕሪት ናይ ምዕራባውያን ቅዋም ንደሊ ዘለና። ኤርትራ ርእሳ ዝኸኣለ ሕጊ ዘለዋ ቅዋም ክብርቲ ሃገር ከም ነበራ ግን ህዝቢ ብዙሕ ኣይዝክሮን እዩ እዚ። ምኽንያቱ ታሪኽና ምስ ገዛእቲ እንዳጠፍአ ስለ ዝኸደ፣ ጽሑፍና ብሓዊ ስለ ዝነደደ፣ ኣቦታትና ኣብ ኲናትን ኣብ ገለን ስለ ዝጠፍኡ ብዙሕ ሽግራት ኣለና። ዋላ ነዚ ናይ ሱሳ ቃልሲ ከማን ሕጂ ነዚ ንምስናድ ዝግበር ዘሎ ጻዕሪ እውን ቀሊል ኣይኮነን። ምኽንያቱ ብጽሑፍ፣ ወይ፣ ብቴፕ ረከርድ ገይሮም ክቆርጹ ዝኽእሉ ሰብ ኣይትረኽቡን። ተስፋ ንገብር እዚ ኣብዚ ንቃለሶ ዘለና ሕጂ ናትካ ኮነ ናይ ካልኦት ጸሓፍቲ ኤርትራውያን መጺኦም ካብ ኩሉ ወገናት ሰሚዖም ድስንድሉ ሓደ ኣርካይቭ ክፈጥሩ ተስፋ ንገብር። ምኽንያቱ ታሪኽ ኢና ንዛረብ ዘለና። ሜሮን ታሪኽ ኢኻ ትሰርሕ ዘለኻ። ኣብ ወዲ 30 ዓመት ተበጊስካ ኣብ ሙሉእ ዓለም ብዛዕባ ናይ ምግሃስ መሰል ናይ ወዲ ሰብ፣ ብዛዕባ ናይ ሃገርካ ክትዛረብ ክትከይድ ከለኻ፣ እዚ ታሪኽ ጽባሕ ንግሆ ተቐሪጹ ክተርፍ ዘለዎ እዩ። ምእንቲ እዚ እዞም ኩሎም ኤርትራውያን ወገንን ጸግዕን ከይሓዝና ነዚ ታሪኻት ዝዝረብ ዘሎ እሞ ንሰንድ፣ ጽባሕ ንግሆ ንደቅናን ደቂ ደቅናን፣ መምሃሪን ረፈረንስን ክኸውን ይኽእል እዩ። ምእንቲ እዚ መንእሰይ ሜሮን ናይ ሓንቲ ፖለቲካል ኣፊሌት ዘይብሉ ኣብዚ ወርቃዊ ግዜኡ ምሳና ን3 ሰዓት ዝኣክል መጺኡ ይዛረብ ኣሎ። እቲ ዝግበር፣ ደገፍ ከይገርናሉ ኣይገበርናሉን። ስጋ ሕጂ ኣብ 350 ቅርሺ ጠጠው ኢልና ኣለና። ሆፕፉሊ ኣብዚ እንዳሰማዕኩም ከኣ ኣብቲ ናቱ ዌብሳይት፣ ኣብቲ ናይ ስኒትና.com ኣቲኹም ከምታ ናብኣ መሐበሪ ሂብዋ ዘሎ ጀነሮሲቲ ኤንድ ፔይፓል ትብል ብኣ ጌርኩም እንተኸፈልኩም ናይ ግድን ኣይኮነን ኣብዚ ደዊልኩም፣ ንዓና ንኽትነግሩና። እቶም ጀማዓ ናተይ፣ በዓል ሴኮንዶ ካፖ፣ በዓል ቴርሶ ካፖ ግን፣ ደሓን ደልየ ባዕለይ ብቴሌፎን እታ ቦታ ክሕብረኩም እየ። ዝኾነ ኮይኑ ግን፣ ሰኣን ሕፅረት ገንዘብ ከዓ እዚ ምንቅስቃስ ጠጠው ኣይክብልን እዩ። ሓውና ሜሮን ተዓጢቑ ወፂኡ ኣሎ። ስሩ ኣይነፍትሓዮ። 88.1 ድምፂ ኤርትራ። ቁሩብተይ ደቃይቕ ተሪፈናና ኣለዋ። I hope፣ ክትድውሉ እቲ ሕቶታትና እውን ዳርጋ ኣብ መዛመሚ እዩ ዝበሃል መወዳእቱ እንዳብፃሕናዮ ስለ ንኸድ ዘለና። Let me give you a couple minutes to listen to music, and I'll be back in 2 minutes on the stage. I'll be out for 2 minutes. 88.1 CKDU, Voice of Eritrea, discussion or interview with Mr. Meron Yohannes, a resident of San Francisco, America. Meron International, I mean, master's degree ተጽንዕ ኣለኻ ሕጂ እውን ኣብ ኣሜሪካ ኾንካ? አዎ። እንታይ ኢኻ ተጽንዕ ዘለኻ? ማስተርስ ብኢንተርናሽናል ስታዲስ፣ ክኸውን ኣሎ። ንኩሉ እዩ ዝርኢ። ግሎባል ኢሹስ ይርኢ፣ ዲቨሎፕመንት ይርኢ፣ ሂውማን ራይት ይርኢ፣ ኢንተርናሽናል ሎ ይርኢ። ፒስ ኤንድ ኮንፍሊክት፣ ኮታስ እዚ UN ዝሰርሖ ዘሎ ስራሓት፣ ማይግሬሽን፣ ሬፊጂ፣ ዲቨሎፕመንት ኢልካ እዚታት እዩ ዘጽንዕ እቲ ኣነ ወሲድዮ ዘለኹ ፊልድ። ሕጂ ዳርጋ ኣብቲ ናይ መወዳእታ ሰሚስተር እየ ዘለኹ። ሪሰርች ዝሰርሕ ኣለኹ። እቲ ሪሰርች ድማ ልክዕ ብዛዕባ ኤርትራውያን ሬፊጂ ሪሰርች እየ ዝገብር ዘለኹ። ኣብ ቤይ ኤርያ ዘለዉ ኤርትራውያን ተሰዲዶም ናብዚ ይመፁ። ብሰንኪ ዘሎ ኩነታት ድማ ሓውኻ ሓፍትኻ ወፅእ። ስለዚ ንስኻ መፂእካ እዚ ክንዲ ሽግርካን ኣመት ነፍስኻን ትገብር፣ ተመሊስካ እንደገና ከይፈተኻ ኣመት ስድራኻን ኣሕዋትካን ካብ ሓደ ዓዲ ናብ ካልእ ዓዲ ክተሳድድ፣ ገንዘቦም ኢልካ ከተጥፍእ፣ ክንዲ ተመሊስካ ኣመት ትምህርቲ ዲኻ ክትገብር፣ ሓዳር ዲኻ ክትገብር፣ ቢዝነስ ዲኻ ክትገብር፣ ነፍስኻ ክንዲ ተማዕብል ንኻልኦት ክትብል፣ ዳርጋ ህይወት ምድሓን በሎ። ምክንያቱ እዚ ኩሉ ስማግለር በዚ ንሕና ንሰዶ ዘለና ገንዘብ እዩ። እዚ ኩሉ ናይ ሜዲትራንያንን ናይ ሳይናይ ሓሊፍካ እስራኤል ዝእቶ ዘሎን ሳውዝ ኣፍሪቃ ጌርካ ኣሜሪካ ዝእቶ ዘሎን መገዲ እዚ በቲ ኣብ ደገ ዘሎ ዝግበር ዘሎ፣ እቲ ደገ ዘሎ ሰሪሑ ከም በዓል ከማይ እዩ ዝቕልቦም ዘሎ። እዚ ዝሕባእ ነገር ኣይኮነን፣ ኩሉ ኤርትራዊ ዝገብሮ ዘሎ እዩ። ስለዚ እዚስ ከመይ ገይሩ ኣፌክት ይገብሮ ኣሎ ነቲ ሕብረተሰብና፣ ነዚ ቤይ ኤርያ ዘሎ? እቲ ካልእ እውን ልክዕ እዩ ዝምልከቶ፣ ፍሉይ ኣይኮነን። ግን ከም ትሪኦ ዘለኻ ብዛዕባ እዚ የጽንዕ ኣለኹ፣ ነዚ ናይ መወዳእታ ሰሚስተር ማለት እዩ። ናው፣ ማይግሬሽን ክነልዕል ከለና፣ የስ፣ ብዛዕባ ናይ ኤርትራ ጉዳይ ኢና ንዛረብ ዘለና። ግን እቲ ናይ ማይግሬሽን ሲስተም ከዓ ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ እንዳተፈላለየን እንዳዓበየን ይኸይድ ኣሎ። ኣብ ሰዓት እዚ ዘይተሓስበ ብብዝሒ ማይግራንትስ ካብ ኢትዮጵያ ንኤርትራ ዝኣተውሉ ዝተሰጉ ማለት እዮም። እዚኣቶም ልክዕ ከምቲ ቅድሚ ሕጂ ዝተገብረ፣ ከምኡ እውን ኣብ ካልእ ዓለማት ካብ ፋሕ ክብሉ ክጅምሩ እዮም። እዚ ናይ ኢትዮጵያውያን ማይግሬሽን ምብዛሕ ኣብ ሰዓት እዚ ነቲ ናታትኩም ስራሓት ናይ ኤርትራውያን ኣይደንቲፋይ ክትገብሩ እንታይ ዓይነት ዕንቅፋት ፈጥረልኩም ይኸውን? ኣነ እኮ በታ ዝዓቕመይ ክሕግዝ ከለኹ ኣብዚ ሰብ መፅዩ፣ ኣብዚ ሳን ፍራንሲስኮ ኣሳይለም ኦፊስ ክኣትዉ ከለዉ ሓግዘና፣ ተርጉመልና ብሉኒ እንድዮም፣ ትርጉም ይኣትየ። ሕጂ እቲ ሃገር ናቱ መለክዒታት ኣለዎ። ነቲ እቲ ሃገር ዘምፅኣልካ መለክዒታት እንተዘየማሊእካ ንዓኻ ከም ኤርትራዊ ክፈልጠካ ኣይክእልን። ንኣብነት ከም ኤርትራዊ ክፈልጠካ ዝኽእለሉ መገዲ ቅጥዕታት ኣለዎ። ሕጂ ንኣብነት ሓደ ካብኡ ፓስፖርት ይብል። ምክንያቱ እቲ ፓስፖርት ኦሪጂናል ክኸውን ኣለዎ፣ በቲ ዘሎ መንግስቲ ዝተዋህበካ ክኸውን ኣለዎ። ስካን ድዮም ክገብርዎ፣ ከመይ ጌርካ ኣቲኻ ናብዚ ዓዲ ክኸውን ኣለዎ፣ በቲ ዘሎ መንግስቲ ዝተዋህበካ ክኸውን ኣለዎ። ስካን ድዮም ክገብርዎ፣ ከመይ ጌርካ ኣቲኻ ናብዚ ዓዲ፣ ቪዛ ካበየናይ ዓዲ ምፂእካዮ ክወሃበካ ከሎ፣ እቲ ቪዛ ዝተዋህበካ እንታይ ይብል፣ ነዚታት እዮም ዝርእዩ። እዚ ፕሩፍ ክኾኖም፣ እዚ ቅድሚ ዓይነይ ዝረኣኽዎ ማለት እዩ። ኣብቲ ኢንተርናሽናል ግን ዋላ ነቲ ዘይኤርትራዊ ከይተረፈ ድምፂ ክኾኖ ዝፅዕር፣ ቮይስ ክኾኖ ዝፅዕር ማለት እዩ። ግን ናዝ ትሪኦ ኢኻ ኣብቲ ቪድዮታትን ገለንሲ፣ ሓደ UN ሪፖርት ዝህብ ኣሎ። ካብ ኤርትራ ተኺሎም ክመፁ ከለዉ እቲ UN ይቕበሎም ኣሎ ኣብቲ ሬፊጂ ካምፕ። ኣብ በዓል ማይ ዓይኒ ድዩ ዝቕበሎም ዘሎ፣ ከሰላ እናመፁ ድዩ ዝቕበሎም ዘሎ? ካብ ኤርትራ እዮም ዝመፁኻ ዘለዉ። ዓይንኻ ትሓስየሉ ሕቶ ኣይኮነን እዚ። እዞም ሰባት እዚኦም ከ ኣብኡ ኮፍ ይብሉ የለዉ፣ ንቕፅሉ ኣለዉ። ሱዳን ኣቢሎም ድዮም፣ ሊብያ ገይሮም ድዮም፣ ሜዲትራንያን ወስድዋ ኣለዉ። ርኡይ እዩ እዚ። ኣሕዋትና ኣለውና ከምኡ ዝገብሩ፣ ኣዕሩኽትና ኣለውና ከምኡ ዝገብሩ። ኣነስ ነጊረካ እያ መጀመር። ክንደይ እየ ስኢነ፣ ክንደይ ኣሕዋተይ፣ ክንደይ ኣዕሩኽተይ እዮም ጠፊኦም ኣብዚ መገዲ እዚ። ሕቡእ ኣይኮነን። ዋላ እቲ ቪድዮታት ዝወፅእ ዘሎ በዓል ኣልጀዚራን ካልእን ክትሪኦ ከለኻ፣ you know፣ ደምካ ምዃኖም፣ ንዓኻ ዝመስሉ ኤርትራውያን ምዃኖም፣ ምናልባት ሓንሳብ ሓንሳብ ከምቲ ዝበልካዮ ምስቲ ኢትዮጵያዊ ፈሊኻ ክትሪኦም ኣፀጋሚ ክኸውን ይኽእል እዩ። ትግርኛኦም ክትሰምዕ ከለኻ ግን፣ ወይ ካብ ከምዚ ዓዲ መፅአ ኢሉ ክዛረብ ክትሰምዖ ከለኻ ግን፣ I mean፣ ትኽሕዶ ነገር ኣይኮነን። ምሕዋስ የለን ኣይኮንኩን ዝብል ዘለኹ፣ ግን ንሪኦ ኣለና። እመፅእ ኣሎ፣ ሰብ ውሕዝ ኣሎ። ሕጂ ንነብስኻ ሕተታ ናዝ፣ ክንደይ ኣዝማደይ ወፂኦም? እቲ ዝፈልጦምን ዘይፈልጦምን በል። ኣነ ከዓ ከምኡ ይበል። ስለዚ So what is the solution? ናይ ኤርትራ ጉዳይ ሕጂ ብሲርያን ኦቨርሻዶድ ኮይኑ ፍረን ሪፊጂ። ናይ ኤርትራ ካብ ኤርትራ ምህዳም ነቲ ዘሎ ኣብ ኤርትራ ሽግር መፍትሒ ኣይኮነን። ኣብዞም 3 ሚልዮን፣ 4 ሚልዮን ንኾን ሓንሳ ሽዱሽተ ትገብሮም፣ ሓንሳ ሓሙሽተ ትገብሮም ነበር ነው። ኮንሰንሰስ ኣይፈልጦን እየ ኣነ። ግን ዳርጋ ብዙሕ ህዝቢ እንዳጠፍአ እንተ ደኣ ከይዱ፣ ጽባሕ ንግሆ እውን ኤርትራዊ ናብቲ ሃገር ንኽርከብ ክሽግር እዩ። እዚ ካብ ኮነ፣ what do we have to do to slow down the migration? ብሕልፊ እዞም ኣብ ስደት ንርከብ ኤርትራውያን። ስደት ኤርትራውያን ከምዛ ዝበልካያ ንሕና ንሕግዞም ዘለና ገንዘብ እዩ። ነቲ ዓዲ፣ እንቶም ኣብ ዓዲ ዘለዉ ዘካይዶም ብኡ ገይሮም ከዓ እንተ ደኣ ኮይኖም ንመውፅኢ ንመጥፍእን ዝገብርዎ ዘለዉ፣ what do we have to do? We have some mechanism to slow down refugees to stay at home. ምስ መረሮም፣ መዓንጦም ዓጢቖም ነቲ መንግስቲ ዝምክትዎ ክኾኑ። What do we do? Well, it's a tough question. ግን Yep. What do we do? ሓደ እቲ ኤርትራዊ ኮንሽስ ክኸውን ኣለዎ፣ ሞራል ክትስእ ኣለዎ። ሕማቕ ኣሎ ኩነታት ዓድና። ልክዕ ከምዛ ሓውና ዘካርያስ ድዩ ዓንተበይ ዝበላ፣ ዋላ ነቲ መንግስቲ እዚ እቶም ደገፍቲ ዝበሃሉ ትጋገዩ ኣለኹም ኣቱ መንግስቲ። ምኽንያቱ ሰብ ጠፍእ ኣሎ፣ መንእሰይ ጠፍእ ኣሎ። ዋላ ዓበይቲ ከማን ወፂኦም ኢዶም ህቡ ኣለዉ። ሎሚ ኣብዚ ኦክላንድ ንሪኦ ኣለና፣ ኣብ ሳን ፍራንሲስኮ ኦፊስ መፂኦም ኢዶም ህቡ ኣለዉ። እዚ እቲ ሪያሊቲ ዝሕባእ ኣይኮነን። ሕሉፍ ሕሉፍ ሓሊፉ እውን እቲ ሕማም ኣብዚ ኣርኪቡ ዋላ ቤተክርስትያናት ይመቃቐሉ ኣሎ። እዚ ካብ ኮነ ነቶም ደገፍቲ ናይቲ መንግስቲ ነቲ መንግስቲ ኮሽን ክገብርዎ ኣለዎም። እቶም፣ እቲ መንግስቲ ክዕረ ኣለዎ ንብል ዘለና ድሮ ንሕና እውን ብዙሕ ስራሕ ኣለና፣ ብዙሕ ስራሕ ይፅበየና ኣሎ። ሓደ ነቲ ዝመፅእ ዘሎ ክትሕግዞ ኣለካ ኣብ ዘለኻዮ። ስለምንታይ ፅባሕ ንጎ ንሱ እዩ ነቲ ዓዲ ተመሊሱ ብዝነስ እዩ ክኸፍተልካ፣ ሰብ ድዩ ከስርሓልካ፣ ወይ ተማሂሩ ድዩ ነቲ ዓዲ ክመርሓልካ? ስለዚ ክንሕግዞም ኣለና እቶም ዝወፁ ዘለዉ፣ እቶም ወፂኦም ዝበፅሑ ዘለዉ ማለት እዩ። ስለምንታይ ኣብዚ ትሪኦ ሓደ ነገር እንታይ እዩ? ኤርትራዊ ካብቲ ጋሻ ይርሕቕ፣ እቶም ደቂ እዚ ዓዲ ኣለይ መለይ ክብልዎ ትርኢ፣ ክሳብ ቆልዑ መፂኦም ኣብዚ፣ ፎስተር ፋሚሊ ይኣትዉ እሞ ምስ ጸዓዱን ምስ ኤሽያውያንን ይቕመጡ። ክንደይ ኤርትራዊ ሕብረተሰብ ከሎ እኮ እዩ ገበን እዩ ዝንዓይ። ኣነ ሓንቲ ነገር የብለይን ኣንጻር ጸዓዱን ኤሽያውያንን፣ ግን ሓደ ቆልዓ ኣብ ኤርትራ ተወሊዱ ዓብዩ ኣሜሪካ መጺኡ ምስ ዘይ ሕብረተሰቡ ምስ ቋንቋ ጽቡቅ ገይሩ ክረዳድኦ ዘይ ሕብረተሰብ ክኣቱ ከሎ እሞ ሒደት ሕብረተሰብ ኤርትራዊ ኣይኮነን ኣብዚ ዘሎ። እዚ ገበን እዩ። ኣብዚ ኢና በጺሕና ዘለና ኤርትራውያን። እዚ ግን ኣይኮናን ዝነበርና። ስለዚ ኣብ ሞራል እቲ ንነፍስና ክንፍትሽ ክንክእል ኣለና፣ ክንሓትት ክንክእል ኣለና። እዚ ዓይነት ሰባት ዲና? ከምዚ ከይበልና ድማ I think ዋላ እቲ ኤርትራውነት ትርጉሙ ኣይክርድኣናን እዩ። እቲ ኣክቲቪስት ድዩ፣ እቲ ሂውማን ራይት ኣድቮኬት ዝገብር ዘሎ ድዩ፣ ስርሑ ክቕፅል ኣለዎ። እቲ ክሕግዞ ዝኽእል ኣካልካ ክሕግዞ ክኽእል ኣለዎ። ኣነስ ከምዚ ዓቕሚ ኣላትኒ፣ ኣብዚኣ እንታይ ክሕግዘኩም? ከምዚኣስ ንሓገዝኩ ትደልዩ ዶ ዝሓገዝ ኢሉ ክመፅእ ክኽእል ኣለዎ። እቲ ኣብቲ ስራሕ ኣብ ቅድሚት ዝኸይድ ዘለኻ ሓንጎፋይ ክብሎ ኣለዎ ነቲ ሓገዝ። ዶክተር ክንሓብር እውን ኣለና። ኮላቦሬት ክንገብር ኣለና። ክንሓብር ኣለና። ነቶም ኣብዚ ዘለዉ ሰበስልጣን ሕጂ ነዞም ናይ ንኣብነት ናይ ኦክላንድ ባርባራ ሊ ኦፊስ ክነንፅኦም ፅዒርና። ስለምንታይ ንሕና መፂና ዋላ ኣብዚ ረፊጂ ኮይና ዓድና ኣይረሳዕናን ንፍትን ኣለና። ሽግር ዓድና መፍትኦ ክንገብረሉ። ስለዚ ሓግዙና። ነቲ ሕብረተሰብ ኣብዚ ዘሎ፣ ስራሕ፣ ኣብ ምርካብ ድዩ ኣብ ደሓን ዝኾነ ስራሕ ንኽኣቱ ድዩ ሓግዙና ካብ ምባል ዓዲምናዮም ኣለና። ክመፁ ድዮም ኣይመፁን እንተሪኦም እሞ ዓብ ነገር እዩ ንዖም ፕሩፍ እዩ። ስለዚ ኩሉ ሰብ በቢ ዘለዎ ነቲ ናቱ ኮንስቲቱሽን ክሓቶ ክኽእል ኣለዎ ከምዚ ዓይነት ሕቶታት። ዶክተር ኣርኣያ ደበሳይ Development Progress and Road to Democracy ክትዛረብ እዩ። እዋ። What does mean road to democracy? How? Do you have any idea? ወይስ ናብኡ ክንገድፎ ባዕልኩም መልሶ? Well፣ ሕጂ ኣብዚ እንታይ ዲና ጌርና፣ እቶም ፓነሊስት ክንመርፅ ከለና ሄድስ ትህቦም ባዕልኻ። ንኩሉ ኣብ ግምት እቲናዮ። ሓደ፣ ተሳትፎ ደቂ ኣንስትዮ። ካልኣይ፣ ኤርትራዊ ሕብረተሰብ ዳይቨርስ እዩ። 50 ሚእታዊት ምስልምና፣ 50 ሚእታዊት ክርስትና ኣለዎ። ምናልባት ቁሩብ ክርስትና በዝሕ ክኸውን። እዚ ብኩሉ መለክዒታት ኣብ ግምት እቲና ንኩሉ ክሽፍነልና ዝኽእል ኣካል ደሊና ማለት እዩ። ንገሊኡ ድማ በቲ ናቱ ፕሮፌሽን። ግን ቀንዲ ኣብዚ ዝመጽእ ዘሎ፣ ኣብዚ ፓነል እዚ ዝመጽእ ዘሎ ዝገብር ዘሎ ኣካል እዩ። ብሽም ሓደ ፕሮፌሰር እዩ፣ ዶክተር እዩ ኮና ነምጽኦም ዘለና። እንታይ ደኣ ይገብሩ ኣለዉ እዞም ሰባት እዚኦም? እፍትኑ ኣለዉ። ቅኑዕ ድዩ ጌጋ? ኩላትና ሓቢርና ምስ ሰማዕናዮም ንሓቶም። እቲ ንዓና ዝመሰልና ኸዓ ንወስድ። ዋላ ሓደ ካብቲ ሕቶ እውን ሓቢሮም ክሰርሑ ክእሉ ዶ፣ ዝሰርሑ ዘለዉ ካብ ዝብል እዩ። ስለዚ ነዛ ናይ ዲሞክራሲ ትብል ኣርእስቲ፣ ፕሮፌሰር ኣርኣያ ደበሳይ በዚ ግራስሩት ሙቭመንት ኢሉ፣ ምስ ካልኦት ብዙሕ ኢኒሼቲቭ ይግበር ኣሎ። ኣለዉ እውን ካልኦት፣ ዶክተር ኣሰፋ እውን፣ ምስ መድረኽ ኮይኑ ድዩ፣ ዝፍትኖ ኣሎ። እቶም መንእሰያት እውን ተዓዲሞም እዮም። እቶም ቸርመን ናይዘን ዓበይቲ ሲቪካውያን ማሕበራት ናይ EYSን ናይ EYSNSን ተዓዲሞም እዮም። ግን ናይ ኣጋጣሚ ኮይኑ ብሰንኪ ካልኦት መነባብራዊ ጸገም፣ ከም ዘይጥዕሞም ሓቢሮምና። ስለዚ ክንሰምዕ እቲ ንሶም ሒዞሞ ዘለዉ መገዲ እሞ እቲ ሰብ ከዓ ክሓትት ኮሽን ክገብር እፍተን ኣሎ እሞ ኣነ እዚኣ እየ ዝድግፍ፣ ኣብዚኣ እንታይ ከተሓጋገዘኩም ክብሎም። ስለዚ ንፕሮፌሰር ኣርኣያ ደበሳይ ድማ በዚኣ ኢና ነምፅኦ ዘለና። ኦኬ። ይገብር ኣሎ ከዓ ፕሮፌሰር ኣርኣያ ደበሳይ እዚ Yeah, I know. ደቂሱ ይፈልጥን በዚ ነገር እዚ። I know. ከም መንእሰይ መጠን ምዃንካ ወዲ 30 ዓመት፣ you try to outreach younger generation like you, especially እቶም ኣብ ኣሜሪካ ተወሊዶም ዝዓበዩ። ተቐባልነት ናይዚኦም ብዛዕባ ኤርትራ ክሳብ ክንዲ ምንታይ እዩ? ብሕልፊ እቶም ኣብ ኣሜሪካ ተወሊዶም ዝዓበዩ። ድሌት ኣለዎም። ዋንነት ናይቲ ኤርትራውነት ዝብል ሽም ማራ እዮም ዝህንጠይሉ፣ ማራ እዮም ከዓ ክውንንዎ ዝፍትኑ፣ ክውንንዎ እዮም እውን። እቲ ሽግር ኣበይ እዩ? ነቲ ስድራኦም ዝበልዎም እዮም መብዛሕትኡ እዋን ዝሰምዑ። ሕጂ ናይ ኣጋጣሚ እንድሕር ስድራኻ ዓድና ጽቡቕ ኣሎ፣ ዝበለጸት ዓዲ ናይ ዓለም ሙሉእ እንድሕር ተባሂሉ፣ በቃ እሶም ብኣያ ተኸይድ። ንስኻ ከምዚ ኸማይ ዝኣመሰለ መጺእካ ካብዚ ኣብቶም ሰባት ክዕረ ዘለዎ ብዙሕ ነገራት ኣለዎ። ኣነ እውን ዓደይ ኣፍቀረ፣ ግን ብዙሕ ክዕረ ስለ ዘለዎ ነገራት ስለ ዘሎ ኣነ ኸዓ ንዓይ ሰማማዓኒ ስለ ዘይከኣለ ገዲፈ እየ ወፂአ ዓዲ ኢልካ ከተረድኦም ምስ ትፍትን እውን ሓንሳብ ርድኡኻ እዮም። መብዛሕትኡ እዋን ግን ክቐርቡኻ ኣይደልዩን እዮም። That's why ካ ትርኢ ሕጂ ንኣብነት ከም በዓል YPFDJ ዓዲምናዮም ኢና፣ ኣብዚስ ዓዲመዮም እየ። ግን መልሲ ኸማን ኣይህቡኻን እዮም። ሕጂ እንታይ እዩ እቲ ነገር? እቲ ዋንነት ናይ ኤርትራውነት ድሌት ኣለዎም። እቲ ሕቶ ግን ናይ ብሓቂ ዝፈልጥዎ ዘለዉ፣ እቲ ኩነታት ኣብ ኤርትራ ዘሎ ዝፈልጥዎ ዘለዉ ምስ ትብለኒ ኣይፈልጥዎን እዮም ክብለካ ይኽእል መብዛሕትኡ። Alright. እዚ ኣብዚ ከዓ እቲ ፍልልይ። ኣብዚ ጸገም ናይ ቤተሰብ ዘሎ ዶ መስለካ? ቋንቋ ዘይምምሃሮም፣ ታሪኾም ዘይምምሃሮም ሓደ ኢምፓክት ዝምጽእ ዶ መስለካ? ምክንያቱ እቶም ኣብዚ ተወሊዶም ዝዓበዩ ገሊኦም ፈጺሞም ትግርኛ ኣይዛረቡን እዮም። እቲ ቋንቋ እኮ ጸገም ኣይብሎን እየ። ግን እቲ ሓደ እቲ ቋንቋ ተዝምሃርዎ ጽቡቕ እንዲ፣ ባህልኻን ቋንቋኻን ምፍላጥ። ግን እቲ ንሓደ ሰብ ሲ ዋላ በቲ ቋንቋ ተዘይረዲእካዮ ዋላ ብእንግሊሽ ተረድኦ። እቶም ኣብዚ ዘለና ምስኦም ክንዘራረብ ንፍትን ዘለና ንዕድሞም ዘለና እዚ ነቲ ንሶም ዝዛረብዎ ዘለዉ ቋንቋ ንፈልጦ ኢና። ምናልባት ኣውትስማርት ክገብሩና ክእሉ ይኾኑ በቲ ፐርፌክሽን፣ ግን፣ ከረድኦም ዝኽእል ሚንስ ዓቕሚ ኣሎ። True. እቲ ጸገም ግን እንታይ እዩ? ሓደ ኣብቲ ሳይድ ናይቲ መንግስቲ እንድሕር ሒዞም ሓንሳብ ነታ ሳይድ ምስ ሓዝዋ፣ ዋላ ኣብ ከምዚ ዲስከሽን ኢንጌጅ ክገብሩ ኣይዕድሞምን ኣሎ እቲ ዘሎ ስርዓት። ከይተቐርብዎም ዝዓይነቱ መልእኽቲ እዩ ዝመሓላለፈሎም ዘሎ መስለኒ። ምክንያቱ ኣነ ፈቲነ እየ ቅድሚ ሕጂ። ቅድሚ እዚ መበል 25 ዓመት ናይዚ ዓመት እዚ ምስ ቮይስ ኦፍ ኣሜሪካ ኮላቦሬት ጌርካ ከመይ ጌርካ መንእሰይ ካብ ክልቲኡ ባይታ ተምጽእ እሞ፣ ኣብ ኤርትራ ዝነበረ ዝወፀን እቲ ደገ ተወሊዱ ዝዓበየን ደጋፊ ናይቲ መንግስቲ ዘሎን ብሓንሳብ ኮፍ ኣቢልካ ከመይ ጌርካ ኣብ ዲስከሽን ተቕርቦም። ሕጂ ከምኡ ጌርና ሰሪሕና፣ ሰሪሕና ነዞም ኣብዚ ኦክላንድ ዝነበሩ ነዊሕ ከይድና ተጓዒዝና፣ ሕራይ ንኸብሎም። መወዳእትኡ ዝበልዎ ግን፣ ኣብ ከምዚ ክንሳተፍ ኣይንኽእልን ኢና፣ ምኽንያቱ እቲ ደሲዥን ካብ ልዕሌና እዩ ዝውሰድ፣ እሶም ከዓ ኣየፍቀዱልናን ኢሎም ማለት እዩ። እሺ። ግን ኮሽን ከዓ ክገብሩ ኣለዎም። ከምዚ ክግበር ከሎ ኮሽን ክገብሩ ኣለዎም። ስለምንታይ ኣብዚ ኣሜሪካ እዚ ትሪኦ ኣለኻ፣ ግዜ ናይ ኤሌክሽን እዩ። ኣወዳድርዎም፣ ኮፍ ኣቢሎም ኣወዳድርዎም ወይ ሰምዕዎም። ናይ ፖለቲካ ሰዓት ትድግፍ፣ ናይ ስለምንታይ እናተባሃልካ እዩ ዘሎ ሰብካ ትመርፅ። ያ። ዋላ እዚ ግን እቲ ዘሎ ስርዓት ኣፍቅደሎም የለን። ተኣሲሮም ኣለዉ እየ ዝብል ኣነ ብሓደ ብዓቢ ኣፊቱ። እታ ንኦም ተገድሶም እንታይ እያ? ክረምቲ ክረምቲ ድዩ ገለ ክኸውን ከሎ ኤርትራ በፂሖም ክመፁ ድሌት ኣለዎም። ንሳ ክትክልኦም ኣይደልዩን እዮም። ኣይ ቲንክ በዛ ምኽንያት እዚኣ ባዕሎም ከይኮኑ ዝእሰሩ ዘለዉ። ንምንታይ ከምኡ ዝብለካ ዘለኹ መሲልካ? እቲ መንግስቲ ንሕና ኢና ባዕልና መንገዲ ንህቦ ዘለና። ንምሳሌ 2% ዝበሃል ምኽፋል ኣብ ሓንጎል ናይ መንግስቲ ኤርትራ ኣይነበረን። ኣብ ካናዳ ኣብ ኦታዋ እያ ተላዒላ። እቲ ጸገም ናይ መንግስቲ ኤርትራ ኮፍ ኢልና ምስ ረኣናዮ፣ እዞም ወርልድ ፋይናንስ ሲስተም ለቓሕ ንመንግስቲ ምስ ኤርትራ ምስ ኣበይዎ፣ ኣብ ኦታዋ እንታይ ንግበር ተባሂሉ እሞ 2% ንመፈተኒ ሲ ንሓደ 3 ዓመት ካብ ደሞዝዳ ዘይንህብ ተባሂሉ፣ በዚ ኣነ ሓደ ካብቶም ተሰማምዑ ጀሚርናዮ። ሕጂ ነትልካ they stick it on us ከም ሕጊ ኮይና። እዚ ናይ ዓድኻ መብጻሕ ገለ I don't think ከበር ኣይመወሰደን እቲ መንግስቲ። ባዕሉ እቲ ህዝቢ ዝተፈጥሮ ዘሎ ፍርሒ ከይከውን እየ ዝጠራጠር ኣነ። ከምቲ ኢለስ ከምዚ ክብሉኒ እዮም፣ ከምቲ ገይረስ ከምዚ ክበሃል እየ። ተቓሊስካ ዘምጻእካ ዓዲ እንዳፈራሕካ ክትነብር ዲኻ ከም ዘለኣለም? ድሓር ክዝከር ዘለዎ ከዓ እቲ ዓዲ ክትበጽሕ ዘላ መም ዘምጽኦ ዓዲ እዩ እንተልካ ከዓ እቲ ከርተት ትብል ዘሎ ሓርበኛ ዘምጽኦ ዓዲ ምዃኑ ግምት ከተእትዎ ኣለካ። እቲ መሬት ገዚኤ ገዛ ስርሐ ትብል ዘለኻ ናይ መን መሬት ትሰርሕ ከለኻ መን ደሙ ዘፍሰሰሉ እንተሰውኣሉን ምዃኑ ከዓ እዚ ኣብ ግምት ከተእትዎ ክተብዕ ኣለካ። እዚ ኣይተራእየን። ዝኾነ ኮይኑ፣ ሓው ሜሮን, it was very nice discussing with you. We have covered quite a lot. Now, for conclusion, Lead Eritrea ሓደ, and you expect the future of Eritrea, what is it? ሊድ ኤርትራ ናበይ ክትበጽሕ ትደልያ? መጻኢት ኤርትራ እንታይ ትጽበ? ኣነ ካብቶም ነዛ ሃገር ተሰውኡላ ፍልይ ዝበለ ምንዮት የብለይን። እንታይ እዩ፣ ንሶም ድሌቶም እታ ሃገር ተሰዊኦምላ፣ ልቦም ሂቦም፣ ተበጅዮምላ። ስለምንታይ? ብሩህ መጻኢ ናይ ኤርትራ ስለ ዝረኣዩ፣ ስለ ዘተኮሩ፣ ኣብ ቅድሚት ስለ ዘቐመጥዎ። ልክዕ ኣብ ሊድ ኤርትራ ድማ ንኡ ኢና ንሓልም። እቲ ብሩህ መጻኢ ናይ ኤርትራ ኣብ ቅድሜና ኣሎ። ግን ነዚ ንኽግበር ድማ እቲ መንእሰይ ክዳሎ ክኽእል ኣለዎ። ኩሉ ክዳሎ ክኽእል ኣለዎ። ብዓብዩ ግን እቲ መንእሰይ ኣብ ሊድ ኤርትራ ከዓ ንኡ ኢና ንገብር ዘለና። መንእሰያት ከመይ ጌርካ ኢምፓወር ትገብር? ከመይ ጌርካ ኣብ ኢንተርናሽናል ስቴጅ ኣትዮም ምስ መራሕቲ እሂን ምሂን ይበሃሉ፣ ኣብ ጎኖም ኮይኖም ይዛረቡ? ከመይ ጌርካ ከምዚ ዓይነት ኮንፈረንስ ኣዳሊኻ ፖሊሲ ትሕንጽጽ? ነቲ ናይ ጽባሕ እታ ብራይት ፊውቸር ወይ እታ ብልጽግቲ ምዕብልቲ ኤርትራ ንኽንበጽሓ። ኣብነት ክበካስ ዱባይ ረኣዩ ሕጂ። 1990 ዝነበረ ዱባይን ሎሚ ዘሎ ዱባይን ሰማይን ምድርን እዩ። ናይ 25 ዓመት ፍረ እዩ ከምዚ ገይርዎ ዘሎ ዱባይ። ኣብ ኤርትራ ድማ 25 ዓመት ዋላ እኳ ተሓለፈ፣ መበል 50 ዓመት እውን ክመጽእ እዩ። 25 ዓመት ድሕሪ ሕጂ ክመጽእ እዩ። ነዚ ተኪርና ኢና ከዓ ኣብ ሊግ ኤርትራ እዚ ወይ ኣብዚ መሪሕ ኤርትራ ንሰርሕ ዘለና። 25፣ ካብ ሕጂ 25 ኤርትራ እንታይ ክትመስል ድሌትና ኣብቲ ሎሚ ንገብሮ ስራሕ እዩ ዝምርኮስ ንብል ኣለና። ስለዚ ንበገስ፣ ስራሕ ይጽበየና ኣሎ። ዓቢ ስራሕ ይጽበየና ዘሎ። ሕራይ ክሳብ ሎሚ ተበጽሐ ብቐሊል ክረአ የብሉን። ኣብዚ ሰዓት እዚ ግን ዓቢ ሽግር ኣብ ቅድሜና ኣሎ። ሰብ ይወጻና ኣሎ፣ ሰብ ይጠፍኣና ኣሎ። ስደት መፍትሒ ኣይኮነን። ኣነ ግን ተሰዲደ ኣለኹ። ምኽንያቱ ንሳ ትሕሸኒ ካብ ኣብቲ ዓዲ ኮፍ ክብል። ስለዚ ግን ንቐይሮ ኢና ንብል ዘለና። ክንቅይሮ እንድሕር ኮይና ከዓ ንምጻእ፣ ኮፍ ንበል፣ እሂን ምሂን ንበሃሃል። ነቲ ጌጋና ከም ጌጋ ጌርና እዚ ጌጋ እዩ ንዓርዮ ንበል። ነቲ ጽቡቕና ከዓ ሓንጎፋይ ንበሎ። ኣብዚ ሰዓት እዚ ግን እቲ ጌጋ ዓብዩ ኣሎ። ጌጋ በዚሑ ኣሎ። ብመሰላት ወዲ ሰብ መጺእካ ድዩ? ብስደት መጺእካ ድያ? እቲ ጌጋ በዚሑ ኣሎ። ወይ እቲ ክዕረ ዘለዎ ነገራት በዚሑ ኣሎ። ስለዚ ግዜ ኣንጻርና እዩ። ምኽንያቱ፣ እንተ ዓንተበይ ዝበልክዎ፣ ሓደ እንኮ ናይ ሓደ ሶሳይቲ ወይ ናይ ሓደ ሃገር ምዕባለ እቲ ኣብ ፋሚሊ እዩ ዝምርኮስ። ኤርትራዊት ስድራ ቤት ኣብ ስድራ ቤት እዩ ዝምርኮስ። ዝኾነት ኤርትራዊት ስድራ ቤት ሎሚ ግን እንድሕር ርኢኻ ተበታቲና እያ ዘላ። እዚ ክጠፍኣና ኣሎ፣ እጎዮ ከዓ ዘሎ። ስለዚ ብዙሕ ስራሕ ይጽበየና ኣሎ። ነዚ ኢና ከዓ ንገብር ዘለና ኣብ ሊግ ኤርትራ ወይ መሪሕ ኤርትራ። እሺ። እዚኣ ክለካ ፈቱናዝን፣ ሰማዕቲ ስኒትና ሬድዮን ከየመስገንኩኹም ከዓ ንኩልኹም ነቶም ዝወፍኹምን ዝሰማዕኩኹምን፣ ከየመስገንኩ ክሓልፍ ኣይደልን። ክቡራን ሰማዕትና፣ before we finish our show, let's talk again about this highlight about events for Eritrea, 25 years of independence, human rights, migration and road to democracy, Saturday, September 24, 2016, 10 AM to 6 PM. University of San Francisco, McLaren Conference Center, 2130 Fulton Street, San Francisco, CA 94117. Event is open to the public, which means to anyone, whether it be support, whether it be opposition of the government, whether it be non-Eritrean, it doesn't matter, you just come and participate. Migration and the state of Eritrea in refugee in neighboring countries and how to improve resettlement. For sure, this is one of the best topic. I got someone on the line. Hello, መን ክብል? ኣነ ሕድራይ። መርሓባ ካፖ። ያ፣ ብጣዕሚ ጽቡቕ ሜሮን መልሴ የመስግኖ። ንስኻ እውን ንዕኡ ምቕራብካ። ግን ሜሮን ክሳብ ክንደይ ብዘይካ ብኢንተርነት ምቅላሕ ስኒ ኣብ ቤይ ኤርያ ኣብ እዚ መንእሰያት ኤርትራውያን ዝውዕልዎ ኣብ ቤተክርስትያናት፣ ኣብ መስጊዳት ዝኣመሰለ ቦታስ፣ እንተ ብሊፍሌት ገለስ ኣቕሪብካዮ ዲኻ? እዛ ዝጠቐስካያ ባርባራ ሊ ኸ ተትዕድማ ከመይ ጽቡቕ ነይሩ? ንሳ ትሰምዕ ድምፂ ናይ ሰብ ሞኒ፣ ንሳ ኸዓ ተትዕድማ ከመይ ጽቡቕ ነይሩ? ሜሮን? እወ፣ ንባርባራ ሊ ኦፊስ፣ ኢንቪቴሽን ሰዲድናሎም ኢና፣ ፎሎ ኣፕ ጌርና ኢና። ጌና ጽባሕ፣ ሰሙን እውን ኣላትና፣ እዛ ትመጽእ ዘላ ካብ ብሶኒ ጀሚርካ ካብ ጽባሕ፣ ጽሕፋ ከማን ከይረሳዕኩ ፎሎ ኣፕ ክገብር እየ። እቲ ጸገም እንታይ ቀዳም ምዃኑ ሓደ ግን፣ ግድን ከዓ ናትና ኮንስቲቱዌንት ስለ ዝኾኑ ክሳተፍዎ ኣለዎም ማለት እዩ። ካልእ ከም ዝበልካዮ ቤተክርስትያናት ኣብ ሓደ ሓደ ከይደ ኣብ ገሊኡ ግን እንታይ ኮይኑ መሲልካ ከይድካ ክትዕድል ቁሩብ ናይ ቤተክርስትያን ነገር ስለ ዝኾነ፣ ፐርሚሽን ክትሓትት ኣለካ። ፐርሚሽን ክትሓትት ከዓ ነቲ ሓደ ትድውለሉ፣ ነቲ ፓብሊክ ሪሌሽን፣ እሱ ንብለካ፣ ነቲ ፓብሊክ ሪሌሽን ረኸቦ ብለካ፣ ቴሌፎን ብለካ፣ ንስኻ ነው ትድወለሉ፣ ንሱ ከዓ ብለካ፣ ዋ፣ ከመይ ገይሩ ናባይ የምፅኦ? ባዕሉ ዘይውድኦ፣ ከመይ ኣነ ከም ዘይውድኦ ትፈልጥ እንዲኻ? ነቲ ደውለሉ ብለካ፣ ከምዚ ክትብል ግዜኻ ጠፍእ። ኣነ ከዓ ተምሃራይ እየ። ኣብ መወዳእታ ሰሚስተር ኣለኹ። ዓመይ ድሩት እዩ። ሂበዮም ከማን ክመጽእ ደስ ምበለኒ። ግን ኣብዚ ባራት፣ ኣብዚ ሬስቶራንታት ኣብ ኩሉ ዘርጊሐዮ ኣለኹ። ኣብ ሶሻል ሚድያ ኣብ ኩሉ ይዝርግሖ ኣለኹ። እዚ ናይ መንእሰያት ዲኻ ክትብል፣ እዚ ናይ ቤይ ኤርያ ዲኻ ክትብል፣ ነዘን ናይ ቤይ ኤርያ ኮሚኒቲታት፣ ናይ ሳንታ ክላራ ኮሚኒቲ፣ ናይ ቤይ ኤርያ፣ ናይ ኦክላንድ ኮሚኒቲ፣ ቤይ ኤርያ ኤሪትሪያን ፎር ዲሞክራቲክ ቼንጅ ዲኻ ክትብል፣ ነዞም ህግደፍ ናይ ቤይ ኤርያ፣ ንYPFDJ ናይ ቤይ ኤርያ፣ እዚ ኤሪትሪያን ኮሚኒቲ ናይ ህግደፍ፣ እዘን ዩኒቨርሲታት፣ እቲ ዩኒቨርሲቲ ኦፍ ሳን ፍራንሲስኮ፣ እዚ ኩሉ ግን ፕሮፌሽናሊ እቲ ብኢሜይል ዝስበ ዘሎ ነቲ ሰብ ነግሮ ኣሎ ድዩ ይነግሮ የለን፣ ኣነ ኮንትሮል የብለይን። ኖ፣ ኖ፣ ኦኬ። ጽቡቅ፣ ኣነ ግን እንታይ እቲ፣ ገሊኡ ኢሜይል ዘይከታተል፣ እዚ ናይ፣ ዘየንብብ። ዘይከታተል ስኒ፣ እንድሕር ጌርካ ከም ዝበልካዮ እንድሕር ኣብቲ ቤት ምግብታትን እንዳ ሻሂታትን ጌርካ ጽቡቅ እዩ። እዋ። እቲ ሊፍለታት እንድሕር ተጠቂዑ ኣሎ ጽቡቅ እዩ። ምኽንያቱ ብዙሕ ሰብ ኣብቲ ቴሌግራፍ ሲሪስኒ መዓት ሓበሻ ኢኻ ትርኢ። ንሱ እንድሕር ሰሚዕዎ፣ ብፍላይ እዞም ዓበይትን ናእሽቱን ክቡራት ምሁራት ኤርትራውያን ቀሪብካዮም ዘለዉ፣ ነቶም ኣብ ሃይ ስኩል ዘለዉ ይኹን ኣብ ዩኒቨርሲቲ፣ ተምሃሮ ዘለዉ ጽቡቅ ኣብነት ስለ ዝኾነ፣ እዋ። ፍልጠቶም መታን ክሰፍሕ ኣገዳሲ ጎስጓስ። ኤኒወይ፣ ኣነ ብወገነይ ክተሓባበር እየ፣ ዋላ ብቴሌፎናትን ብገለን፣ እዚ፣ ክዋፈር እየ እዛ ሰሙን እዚኣ ተሓጋገዘካ እየ። Right on. Right on, ሕዝራይ። Thank you. ናይ ብሓቂ እናመስገንኩ እየ። ልክዕ እዚ ዝበልካዮ ዲኻ፣ እቲ ህዝቢ እንተዘይመፅዩ፣ እንተዘይተሳቲፎ ትርጉም የብሉን። ያ። ግን፣ ኣነ እቲ ዝከኣለኒ እገብር ኣለኹ። ንክንደይ ሰባት እውን ንሓትት ኣለኹ፣ በጃኹም ከም ዝግበሩ፣ ከም ዝግበሩ። ኣብ ኩሉ ከዓ እቲ ምስታፍ ጥራይ ዘይኮነ፣ ዋላ እቲ ባጀት እውን ሓደ ካብቲ ዓብዪ ሽግር ዘሎ እዩ። ከምዚ እቲ ኣብ ሳን ፍራንሲስኮ ተገይሩ ከማን ኣይፍለጥን እዩ። ምስ ሓቶም ኣለኹ ነቶም ኣብዚ ካብ ቀደም ተሰደዱ። ኣብ ርእሲኡ ከዓ እቶም ዝመፁ ዘለዉ ውሕሉላት ሰባት እዮም። ነቲ ኤርትራዊ ዘድሕንዎ ዘሎ ብህይወቱ፣ ነታ ህይወት ኤርትራዊ ዘድሕኑ ዘለዉ ኣካላት እዮም። እዚኦም መፅኦም ከለዉ እንድሕር ዘይውዒልና፣ ኦኬ፣ ኣይደለም፣ መን መፂና እሞ ክንውዕል? ግዜ ኣኺላሃና ሕጂ። ኧረ። Alright, thank you. Thank you, ሕድራይ። Thank you, Meron. As I was saying, please, join the event on Saturday, September 24, 2016, 10 a.m. to 6 p.m. at University of San Francisco McLaren Conference Center. Event is open for public. There are a lot of scholars talking about Eritrea, migration of refugee, human rights, and route to democracy, and they also need your impact to come. So if we give ordinary people a chance to gather together and speak, I am 100% sure they bring extraordinary things to the public. So let both of us, all of us, join the event. For this, Meron, I thank you. ኣድላይ እንተ ደኣ ኮይኑ፣ ድሕሪ እቲ ኢቨንት ክንቀርብን ከይንቐርብን ክድውለልካ እየ። ስለዚ ጽቡቕ ምሸት። የቐንየለይ ናይ ብሓቂ እዝራ፣ ኣብዚ ፕሮግራምካ መንእሰያት ኣምጺእካ ከምዚ ባይታ ክትፈጥረልና ምኽኣልካ ከየመስገንኩ ክሓልፍ ኣይደልን። ከምኡ እውን ነቲ ሰማዓይ ግዜኡ ሂቡ፣ ክሰምዓናን፣ ክሓትትን፣ ኣድቫይስ ክህብን፣ ሪኢኻ መንእሰይ ኣድቫይስ ኣድልዮ እዩ። ስለዚ፣ ናይ ብሓቂ ዕድለኛ እየ ብፍላይ ኣነ፣ I hope ድማ እዚ ሒዝካዮ ዘለኻ ፕሮግራም እውን ንኻልኦት መንእሰያት ከምዚ ዕድል ተዝፈጥር እውን ጽቡቕ ነይሩ። የቐንየለይ ክብለካ እፈቱ። ከምኡ እውን ነቶም፣ ኮንትሪቢዩት ዝገበሩ ወይ ዶኔት ዝገበሩ ከየመስገንክዎም ክሓልፍ ኣይደልን። የቐንየለይ። Thank you. Have a good evening. You too. Thank you. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። Our listeners, effective immediately today, we are not broadcasting anymore by meskerem.net, so you can follow us through sinitna.com or at ckdu.ca. Our calling number is unchanged, 902-494-487, every Sunday from 2 to 5, or 1 Eastern to 4. And next follows RR Smooth, one of the best DJs on R&B and hip hop and reggae in the city. We'll see you next Sunday. Thank you. ገረቢኻ ወኪል ንባይቶ ምስሊ ሃገር፣ ሃገር ዝወለሎ። ገረቢኻ ወኪል ንባይቶ ምስሊ ሃገር፣ ሃገር ዝወለሎ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በዚ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር።